ኦኬ፣ ክንጅምር ንኽእል ኢና። ጀምሪ። ኣድሚን ይብቃኒ ኣለኻ ዲኻ ንዓይ? ያ። ሰላም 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 ብሉፃት ኣብ ሙሉእ ዓለም ዘለኹም ኣሕዋትና፣ ሕጂ ምሳና ሓቢርኩም ዘለኹም፣ ቀፂልኩም እውን ነዚ ዘሎ ፕሮግራምና ትከታተሉ ኣሕዋት፣ ብቀዳማይ ከምቲ ቃል ዝኣተናዮ ሰሪሕና ነርና ቪድዮ። ብዝኾነ ናይ ቴክኒክ ጉዳይ ንሱ ክንዝርግሖ ኣይከኣልና። ነገሩ እቲ ሓሳብ ኣብ ውሽጥና እዩ ዘሎ። በሃልቲ እውን ንሕና ኢና። ዘለና መልእኽቲ ከነመሓላልፍ ሕጂ እውን መሊስና ብፅብቕ ዝበለን ጥርንፍ ዝበለን መገዲ ሕጂ ንዝርግሕ ኣለና። ቀዳማይሲ መሊእኩም ነርኩም፣ እንታይ ደኣ ኮንኩም ኢኹም ኢልኩም ብዙሓት ሓቲትኩም ኣለኹም። ጃስት ናይ ቴክኒክ ሽግር፣ ኤዲት ክንገብሮ ደሊና ነርና። ኣብቲ መጀመርታ ዝነበረ 45 ደቂቕ ቦሪንግ እዩ ነይሩ። ምክንያቱ ክንፅበ ክንፅበ ክንብል ንዕኡ ክንቆራርፅ፣ ሕጂ እቲ መሊስና ኣፕሎድ ክንገብሮ ኢንተርነት ኣይቀነየንን ኣነ። ስለዚ ምንውሑ ዘይተረፎ ድሓን ሕጂ እውን ከምዚኣ ጌርና ዘይንመልእ ኢልና መፂና ኣለና። ብዝኾነ እቲ ሓሳብ ግን ንሱ እዩ። እቲ ቅድሚ ሕጂ ክንብሎ ዝሓሰብና ኢና ሕጂ እውን ንብሎ ዘለና ማለት እዩ። ስለዚ ኣብዚ ዘለኹሞ ሰላም፣ ጥዕና፣ ኣሳልጦ፣ ብኩሉ ናይ ፈጣሪ ሰላምን ፅቡቅ ናይ ፆም ቅንያት ክኾነልኩም እንዳተመነኹ፣ ሎሚ ምሸት ከዓ ብሓንሳብ ከነምሲ ኢና ብዛዕባ እቲ ኣጋጢሙና ዘሎ ኩነታት ናይ ክንከዶ ዝፀናሕና ጉዕዞ ብዛዕባኡ ኢና ክንዘራረብ። ሙሴ ሓውና እውን ምሳና ኣሎ፣ ነቢያት ሓፍትና እውን ምሳና ኣላ። እዚኦም እውን ኣዝዮም ብሉፃት፣ ብኩሉ ተጊሆም ነቲ ኮሚኒቲ ብደይ ሳንቲም ቀይሕ ብደይ ክፍሊት ብንፁህ ልቢ ከማይ ኢለ እየ ደኣምን ከገልግሉ ዝፀንሑ እዮም። ስለዚ ብሓንሳብ ከነምሲ ኢና። ሰላም በሉና ኣሕዋት ኩላኻትኩም። ቪድዮ ወሊዐ ኣነ እውን ሓሳበይ ክህብ እየ፣ ወላ ኣነ እውን ንቪድዮ ፈቃደኛ ኣይኮንኩን ግን ሕቶይ ክሓትት እየ ትብሉ ፍሪ እዩ። ብዝተኻለኩም መጠን ከዓኒ ብፍላይ ኣብ ግሩፓት ዘለኩም እቶም መኻይዲ ዝነበርና ብሓንሳብ፣ ወላ ፐርሰናል ናታትኩም ኮንታክት እንተልዮም ከዓኒ ክኸዱ ዝፀንሑ ምሳና ኣሕዋት ማለት እዩ። እዚ ሊንክ እዚ ሼር ክትብልዎም ከዓ ብትሕትና ይሓትት። ሴላ ናባኻ ከብሎ፣ ሰላም በለና። ድሕሪኡ ከዓ ናብ ደቦ ከይድ ማለት እዩ። ኦኬ፣ ኦልራይት። ብመጀመርያ ኩላትኩም ከመይ ቀኒኹም? ደሓን ደለኹም? መብዛሕትና እኮ ንፋለጥ ኢና፣ ጋሻ ሰብ ኣይኮንኩን ዝርኢ ዘለኹ። እዚ መደብ ስኬጁል ዝተገብረሉ ምኽንያት ያው ዮርዳኖስ ቁሩብ ተንኪፋቶ፣ ኩላህና ግን ኣጋይሽ ኣይኮናን፣ ኣብ ካልእ ስራሓት ብዙሕ ኢና ንፋለጥ። ሕጂ ንዝኾነ ነገር ከዓ ክትዘራረብ እዩ ዘለካ። ዋላ ሕማቕ ዝሓለፍካዮ ይኹን ዋላ ፅቡቕ ዝሓለፍካዮ መቸም ምዝራብ እቲ ዝበለፀ እዩ። ሕጂ እቲ ንሕና ንፈልጦ፣ ዝተሞከርናዮ፣ ዝተምሃርናዮ፣ ኣብ ህይወትና እውን ዘጓነፈና ንዑ ኢና ኦፐን ኮይና ክንዘራረብ። Which is ዝኾነ ሰብ ክኸውን ይኽእል እዩ። ኦፐን ኮይና ንዛረበሉ መደብ እዩ ክኸውን። ኣብዚ ግን ሕጂ ኣጋንኖ ይኹን ፀለመ ይኹን ዘይተገብረ ከም ዝተገብረ ወይ ዓቐን ዝሓለፈ ፅላኣት ጌርካ ምዝራብ ኣነ ብወገነይ ኣይድግፎን እየ፣ ንኸምኡ ከዓ ኣይደልዮን እየ። ከምኡ ክዛረብ ፍፁም ሕልናይ እውን ኣየፍቀደለይን እዩ። እቲ ዝፈልጦ ግን ወላ ሓንቲ ኣይበቅቕን እየ። እቲ ኣነ ዝሓለፍክዎ መድረኽ ኩሉ ክዛረብ ብምንም ተኣምር ዘፍርሓኒ እውን የብለይን፣ እንታይ ኮይነ ክፈርሕ? ስለዚ ሓደ ንሕና ኣብ ከመይ ደረጃ ወዲቕና ከም ዘለና፣ ስለምንታይ ወዲቕና፣ ካበይ ጀሚርና ኣብዚ ኩሉ ወዲቕናዮ ዘለና። ካልኣይ ከዓ ሰብ ነዚ ንሕና ዝሓለፍናዮ ጉዕዞ ከዓ ክመሃረሉ ኣለዎ። ምክንያቱ እዚ ሓደገኛ ሓደገኛ ዝበሃል ስራሕ ደኣ እዩ ዝበሃል እምበር ሓደገኛ ምትላል እዩ። ሕጂ ሰብ እውን ክመሃር ከም ዘለዎ፣ መን ይንገርካ ዝወዓለ እዩ ዝበሃል። ሓቀይ፣ እቶም ኣብኡ ዝወዓለ ክነግረካ ከሎ ሰንስ ኣለዎ፣ ፋክት የምፅኣልካ እዩ፣ ተሓቲቱ እውን ክምልስ ይኽእል እዩ። ኣነ ሕጂ ማንም ሰብ ዋላ ጓና መፂኡ ስራሕ ከመይ ከመይ እዩ ነይሩ፣ ሕጂ ስራሕ ኢልና እሞ ንፀዋዓዮ፣ ብኸመይ ጀሚሩ፣ እንታይ ኣጓኒፎ፣ ኣብ ምንታይ ወዲኡ እንተኢሉኒ ኣብኡ ነይረ እየ ክገልፅ ኣይስከፍን እየ። ዘይነበረ ግን ሰሚዐ ኢሉ ዝዛረብ መመላእታ የብሉን። Which is ኩሉ ግዜ ሰሚዐ ሰሚዐ ጥራይ ክውድእ እምበር ኣብኡ ስለ ዘይነበረ ሰንስ ዝህብ መልእኽቲ እውን ኣየመሓላልፍን እዩ። ስለዚ ኩላህና ከዓ እዩ ዝምልከተና ኣብዚ ዘለና፣ ዋላ ካብዚ ወፃኢ እዞም ኣብዚ ተሳቲፍና ዘለና ላይቭ ጥራይ ዘይኮነስ ካብዚ ወፃኢ እውን ኩላህና ኣብቲ ስራሕ ዝተሳተፍና ንፈልጦ እዩ። ኩላህና ሓላፍነት ኣለና ብግልፂ ክንዛረብ። ምክንያቱ ዘፍርሕ ኣካል የለን። ሕጋዊ ሰብ ኢኻ፣ ኣብ ሕጋዊ ሃገር ኣለኻ፣ ሕጋዊ ገንዘብ ኢኻ ከዓ ይኾነለ ኢልካ ስራሕ መሲልካ ኣዋፊርካዮ። ኣንፎርቹኔትሊ ግን ስካም ኮይኑ ፀኒሑ ማለት እዩ። ስለዚ ነዚ እዩ እቲ ዘእክበና ንሎሚ ምሸት ክብል እየ። Thank you. Thank you. የቐንየልና። Thank you. ለቡ ኣለኽ ዶ? ያ ኣለኹ። I hope እዚ ናተይ ዌልካም። ኔት ፅቡቅ ክህሉ። ኩሉ ግዜ የርድየ ኔት ናተይ ኩሉ ግዜ ክዛረብ ከለኹ ብጣዕሚ እዩ ዘሰክፈኒ። ገዛይ ፅቡቅ ኣሎ። ፅቡቅ ክህሉ እዩ። ሕጂ እንታይ እዩ፣ ንሕና ስለ ዝፀላእናዮም ኣይኮናን፣ ወላ ሓንቲ ፅልኢት ውልቃዊ ፅልኢት የብልናን። ብፍላይ ኣነ ከም ነቢያት ብጣዕሚ ዝፈትዎም ሰባት እዮም። ካብ ማለት ኩልኩም ትፈልጡኒ ኢኹም። ንተስፋይ ተኽለ ልዕለይ ዝፈትዎ ይብሉ፣ ንእንዳ ሚካኤለ ልዕለይ ዝፈትዎም የለን። ግን እቲ ሓቂ ሓቂ ስለ ዝኾነ ሓቂ ክንዛረብ ኢና ማለት እዩ። ሓቂ ተዛሪብና ከዓ ኮንቱ ኣይክተርፍን እዩ። ንኩሉ መዓልቲ ኣለዎ እዩ ማለት እዩ። ሕጂ ገለገለ ሰባት ኣለዉ ከምዚ ዝፀላእናዮም መሲሉ ክስታይ ዝገብሩ ሰባት፣ ሞራልካ ዘውድቑኻ፣ ኣብ ጎድኒ ህዝቢ ደው ዘይብሉ፣ ንነብሶም ዘይኾኑ ትርፋታት ብዛዕባ ህዝቢ ክትዛረብ ተሰሚዖምኻ እንተኣሽሙ ዝገብሩኻ ሰባት ኣለዉ። ብጣዕሚ እየ ዝሓዝነሎም ንዓኣቶም ማለት እዩ። ንሕና ግን ዝፀላእናዮም ፀሊእናዮም ዘይኮንና ሕቶ ገንዘብና እዩ። ገንዘብ ህዝቢ ኣበይ ኣትዩ፣ ኣበይ ኣሎ ገንዘብና እዩ ሕቶና። ካልእ ዘይነበረ ኣየፀለምናዮምን ዘይነበረ ክንብል ከዓ ይመፃና ነይሩ ድየ። ብቐዳማይ መሊእክና ነርኪ ኢኺ፣ ተዛሪብና ነርና ኢና። ናይ ኣጋጣሚ ጉዳይ ኮይኑ ግን ብገለ ኣጋጣሚ እውን ኣይተውርድዮ ኢለኪ ነይረ። ኣነ ዝጎደለ ነገራት እውን ስለ ዝነበሮ ንዓኹም እውን ከምቲ ትብልዮ ዘለኺ ስለ ዝኾነ ብዙሕ ሰብ ከማን ርእይዎ ነይሩ እዩ። I hope ሕጂ ከዓ ፅቡቕ ነገር ክኸውን ማለት እዩ። እዚኣ ወደሓንኩም፣ እዚኣ ከም መእተዊት። በቃ thank you። ስለዚ ክንቅፅል ኢና። ኣነ ንሙሴን ሙሴ ኣብ ጉሩብካ ዘየውረድካ ረሲዕካዮ ዲኻ ዙም ዋላስ እንታይ? እዋ ያ። ዲሞክራሲ ሙሴ መንግስቲ ዲሞክራሲ ኣለካ እንድዩ። ክንሓተካ ትቕበል ኢኻ ሕቶ ኢለ። እዋ እዋ ኣይዘከርኩዎን ኣይዘከርኩዎን፣ ሶሪ። ደሓን ኣነ ክሰድዮ ደሓን እያ። ክንደይ ህዝቢ ማለት ኩሉ ነገር ወቓሕ ክኸውን ኣለዎ። ኩሉ ሰብ ክፈልጥ ክኽእል ኣለዎ። እዚ ዮርዲ ተሓባቢእካ ዝግበር ነገር ዘይኮነ ሪሊ ከምዚ ምሸሎ ከም ናይ ዲክታተር ስራሕ ክህልወና የብሉን። ኩሉ ሰብ ክፈልጦ ክኽእል ኣለዎ እዚ ሓቂ እዚ። ንሕና ንሕሱ ይኮናን ዘለና፣ ዘይነበረ ይኮናን ንዛረብ ዘለና። እቲ ዘሎ ዝነበረን ስለ ዝኾነ ብሰንኪ መን እዩ እዚ 17,000 ህዝቢ ወይ እዚ 10,000 ህዝቢ ኤርትራ ግዳይ ኮይኑ ንዛረበሉ ዘለና? ሓቂ ደኣ እምበር ሓሶት ኣይኮነን። ስለዚ ኩሉ ሰብ ክፈልጦ፣ እቲ ዝኣተወ ይእቶ፣ ዘይኣተወ ከዓ ናቱ ጉዳይ እዩ። ካብ ብውሽጢ ትሒም ትሒም ግን ኣቲኻ ዘለካ ጉዳይ ክትገልፅ ፅቡቅ ኮይኑ ይስምዓኒ። ብኸምኡ እየ ምስ የለ ሓወይ ኩሉ ሰብ ክፈልጦ ስለ ዘለዎ እየ ናብቲ ዙም ናብቲ ግሩፕ ክስደድ ዘለዎ ኣለዎ ዝብለካ ዘለኹ። Thank you. Thank you ነቡ። ስለዚ ክጅምር እየ ኣነ ንበዓል ነዚኦም ክልቲኦም ኣሕዋተይ ደለኒ ዕላል ድዩ ኣብ ቅድሜና ኮንኩም ትሰምዑ ዘለኹም ዲኹም፣ ኩልና ማለት እዩ። ቀዳማይ ነገር እዚ ፅልእን ፍቅርን ዝብልዎ ኣይኮነን ፈፂምካ ማለት እዩ። ምስ ፍቅሪ እውን ኣይተሓሓዝን እዩ፣ ምስ ፅልኢ እውን ኣይተሓሓዝን እዩ። ነፍሲ ወከፍ ሰብ ኣብዚ ዓለም እዚኣ ክረብሕ ኢሉ በብናቱ መገዲ ክኸይድ ፀኒሑ ኣብ ህይወቱ ማለት እዩ። ኣብ ህይወተይ ኣነ ከም ዮርዳ ካብ ኤርትራ ንጀርመን መምፅእየይ ርእሰይ ክልውጥን ክረብሕን እንዴ። ስለዚ ገሊኡ ሰብ ካርፐንተር ክኸውን፣ ገሊኡ ሰብ ቴክኒከር ክኸውን፣ ገሊኡ ሰብ ቢዝነስማን ክኸውን፣ ገሊኡ ነናቱ ዝምባለ። ስለዚ ኣብ ዝምባለይ ከለኹ እየ ኣነ ናብዚ ናይ ክሪፕቶ ዓለም ኣትየ። ስለ ዝኣመንኩሉ ክሪፕቶ ማለት ብመሰረቱ ገንዘብ እዩ። ክሪፕቶ ማለት ገንዘብ እዩ ደኣ እምበር ካረንሲ እዩ እምበር እቲ ክሪፕቶ ዝበሃል ኣይኮነን ስካም ንብሎ ዘለና። ክሪፕቶ ፈቲና ከይፈተና ንኣትዎ ዘለና ናይ ገንዘብ ናይ ባጤራ ዓይነት እዩ። ዲሰንትራላይዝ ዝኾነ ባጤራ እዩ። ካብ ቁፅፅር ሓራ ዝኾነ ስርዓተ ገንዘብ እዩ። ዓለም ናብኡ እያ ማይግሬት ትገብር ደላ። ስለዚ ናይ ግድነት ኢና ክንኣትዎ። ኣነ ብግለይ ኣትየዮ ፀኒሐ ካብ 2017 ጀሚረ ማለት እዩ። ምስ ማንም ሓበሻ እውን ኣይነበረን ሽዑ ኣነ ከፅንዖ ከለኹ። ባይ ዘ ወይ ኣነ ፕሮፌሽናል እየ ተማሂረዮ። እቲ ዝሓለፈ ቪድዮ እውን ከምኡ ኢለ ነጊረኩም ኣለኹ ኣሕዋት። ሕጂ ሰለስቴና እቲ ድበልናዮ ስለ ዝድገም ድሓን ኣይንፅላኣዮ፣ ክንደግሞ ኢና፣ እሱ ኢና ክንደግሞ። ኣብዚ ጉዕዞ እዚ ከለኹ ሕጂ ኣነ ክሪፕቶስ ከፅንዖ ኣለኒ ኢለ ፕሮፌሽናል ኣብዚ ጀርመን ተማሂረዮ፣ እንደገና እውን ገንዘበይ ግዜይን ከፊለ ብዛዕባኡ እኹል ንዓይሲ እኹል ዝኾነ ኣፍልጦ ሒዘ እንዳተንቀሳቐስኩ ከለኹ እየ ኣብዚ ብሕብረት ምስ ኣሕዋት ዝጅምሮ ዘለኹ እዚ ጉዕዞ እዚ ማለት እዩ። ስለዚ ፍቅሪ ስለ ዘለኒ ይኮነን ኣነ ምሳኻትኩም ሓቢረ፣ ሕጂ እውን ፅልኢ ስለ ዘለኒ ይኮንኩን ዝዛረብ ዘለኹ። ኩልኩም እቶም ሕጂ ፀኒሕኩም ትሰምዕዎ ነዚ ማለት እዩ። ረብሓይን ረብሓኩምን እዚ ደኣ እሞኒ ልክዕ ከምዚ ሓምሻይ ክፍሊ ተኾንካ ሻድሻይ ክፍሊ ሻብዓይ ሻምናይ ኣብ ሓደ ክላስ ኮንካ ትመሃር። ስለ ተፋቐር ዲኻ ኣብታ ክላስ ትውዕል ወይ ስለ ተፋቐር ዲኻ ኣብቲ ናይ ስራሕ ቦታ ዓውዲ ብሓንሳብ ትውዕል ኣይኮነን። ኩልኻ ህይወትካ ክትመርሕ ህይወት ኣብ ሓደ ቦታ ስለ ዘቐመጠትካ እዩ ማለት እዩ። ስለዚ ንሕና ካብ ኩልና ሕጂ እውን ከምዚ ንበይንና ተማኺርና ብፍልይ ዝበለ ሕማቕ ሞቲቭ ጌርኩም ከይትወስድዎ። ኣነ ንሙሴ ከም ሙሴ እየ ዝፈልጦ፣ ከም ሓወይ፣ ከም ኤርትራዊ፣ ከም መምህር ኣብቲ ናይ ዝነበርናዮ ጉዕዞ ዲስፕሊንድ ኮይኑ ንሰብ ክሕግዝን ክረድእን ከማይ ላዕልን ታሕትን ክብል እየ ዝፈልጦ። ነቡ ከዓ ከምኡ ማለት እዩ። ኣብ ስዑድ ዓረብ ኮይና ኣደ ቆልዑ ከላ ሃገራዊ ኣገልግሎት እውን ኣለዎ ኣብ ኤርትራ፣ ደቃ ምሽክነይቲ ማለት እዩ። ክብድ በለ እዩ ኣብ ሃገር ዓረብ ኮንካ ማዕረ ማዕረ እቲ ኤሮጳ ደሎ፣ ማዕረ ማዕረ እቲ ኣሜሪካ ደሎ፣ ካናዳ ደሎ ሰብ ክትጎይ ኣነ ብጣዕሚ እየ ዘድንቓ። ድሓር ታለንት ኣለዋ፣ ጸጋ ኣለዋ። ነቦ ኣፋ እንድሕር ከፊታ ተእምን እያ። ኣእሚና ከዓኒ በቃ ቲም ሊደር ኮይና ማለት እዩ። ንሰብ ንዑ ደኣ ንብላዕ፣ ንዑ ደኣ ንስተ እንዳበለት ለይትን ቀትርን ብዙሕ ትሰርሕ ከም ዝነበረት፣ ኣዝያ ብዙሕ ዋጋ ከም ዝኸፈለት፣ ኣብ ካልእ ካልእ ኣብቲ ቀጺሉ ዝመጽእ ዝነበረ እውን ማዕረ ማዕሬና እንዳጎየየት፣ ማዕረ ማዕሬና ክብል ከለኩ ሕጂ ኣነ ኣብ ኮምፈርት ዓዲ እየ ዘለኹ፣ ኣብ ጀርመን፣ ኣብ ስዑዲ ኮንኩን ዘለኹ ነው። ሕጂ ብዝያዳ በሊጻ ጸብለል ኢላ ክሪኣ ከለኹ ኣዝየ እየ ዝድነቕ ነይረ። ስለዚ ኣብኡ ይፈልጦም እዞም ኣሕዋት እዚኦም። ሕጂ ከዓ ዋ እንታይ እዩ ዝግበር ዘሎ? ንሕና ወራዙት ኢና፣ ደቂ ወራዙት ኢና። ወለድና ማዕረ ቅትለት ማዕረ ዓቢ ነገር ኣብ ህይወት ኣጋጢሙ ከማን ብምዝታይ ብምልዛብ ንኽበድቲ ሽግራቶም ማለት እዩ። ንኣሜሪካ እንዳኸዱ ንኤሮጳውያን እንዳኸዱ ይኮኑን ሽግሮም ዝፈትሑ ነይሮም ማለት እዩ። ጀነሬሽን ኣባና ክበፅሕ ከሎ ድላዘቡ ወለዲ፣ ድማኸሩ ወለዲ፣ እቲ ሓደ ክዕንቀፍ ከሎ እቲ ሓደ እንዳኣተስኦ፣ ሰብ ከማን ተቃቲሉ ከይተረፈ ኮፍ ኢሎም ሽግሮም ድፈትሑ፣ ነቲ ደሎ ናይ ጸልማት ሃዋሁ ናብ ዝገደደ ነገር ንኸይከይድ፣ ነቲ ሞት ከይተረፈ ደም ከይተረፈ ተፋሲሱ ሰብ ብምልዛብ ዝፈትሑ ወለዲኦም ወሊዶምና። ካብኦም ኢና መፂና ንሕና። ብዙሕ እኳ ደይንፈትዎ ኣመፃፅኣ እንተሃለወና፣ ካብቲ ሓደ ረዚንን ብሉፅን ዝብሎ ግን ኣነ ኮሚኒቲ፣ ሶሳይቲ ወይ ከዓ ሕብረተሰብ ወይ ከዓ ሃገር ክትበሃል ከለካ ወይ ሓደ ቋንቋ ክትላበስ ከለካ ኣብ ግዜ ጸልማትን ኣብ ግዜ ብርሃንን ኣብ ግዜ ሓጎስን ኣብ ግዜ ጓህን ብሓደ ኮንካ እትሰርሓሉ እትረዳድኣሉ ሓደ ዓይነት ቋንቋ ይሂቡካ ፈጣሪ። ሕጂ ኣነ ከዓ ዋው ኤርትራውያን ተረኺቦም ነዚ ዝፈልጡ ኢለ ማለት ንመጀመርታ ግዜ ኣብ ኢንተርነት እየ ኣነ ዝፈልጦ ተስፋይ ተኽለ ናተይ ዳውንላይን ዝሓተትካኒ ኣለካ ኣብ ካናዳ ሳሚ ኣብ ክሪፕቶ ኣዚኻ ኣፍልጦ ዘለካ ሰብ ኢኻ። ብዙሕ ብታሕቲ ታሕቲ ገይሮም ሰባት ከም ዝስሕቡ ስካመርስ ዘለዉ ዝኾኑ ሰባት እውን ከም ዘለዉ ነጊርካኒ ነርካ። ኣነ ብግለይ ኣይፈልጦን እየ ተስፋይ ተኽለ ነበር ኣይፈልጦን እየ። ግላዊ ይኮን ፍልጠትና ምስ ተስፋይ ተኽለ። መሶብ ፊዮር ዝበሃል ስራሓት መፂኡ ከሎ እቲ ክጋዋሕ ከሎ ኣብ ዩቲዩብ ኣብኡ እየ ረኺበዮ። በዛ ስልኪ እዚኣ ከዓ ተወከሱኒ ምስ በለ ካብኡ ትሒዝና ተተሓሒዝና ንሰርሕ ፀኒሕና ማለት እዩ። ስለዚ ንህይወተይ ክልውጥ ላዕሊ ታሕቲ እንዳበልኩ ከለኹ ንናተይ ድሪም ወይ ከዓ ንናተይ ሕልሚ ዝምልስ ጉዕዞ ኮይኑ ረኺበዮ። ቀዳማይ ነገር ኣነ ዝኣምነሉ ከም ዮርዳ ኣትየዮ ዘለኹ ዓለም እውን ማለት እዩ ብሕብረት ዝዓበዩ ሃገር እዮም ኣደኒቖም ዘለዉ ኣብ ቲም ዝኣምኑ ብሓባር በቃ ሱዛመን ድብሉ ብሓንሳብ ኮንካ ብሓንሳብ ናይ መስርሖም ዓወት ከዓ ይሪኦን ይቐንእን ስለ ዝፀናሕኩ ዋው ንመጀመርታ ግዜ ኤርትራውያን ከምዚ ብሓባር ሓቢርና ክንሰርሕ ጀሚርና ብዝብል ናይ ተራፒ ትምህርተይ ገዲፈ፣ ተምሃሪት ተራፒ እየ ነይረ። ናይ ተራፒ ትምህርተይ ገዲፈ ፈልጣ ኢኽን ኣብኡ ምሳይ ዝነበርክን ኣሕዋት ማለት እዩ። ሱቅ ኢለ እንዳኸፈልኩሉ እቲ ዝመሃረሉ ዝነበርኩ ቤት ትምህርቲ ጉዱዕ ህዝቢ ስለ ዝረኣኹ፣ ህሱይ ህዝቢ ስለ ዝረኣኹ፣ ኣነ ንእሽተይ ዶ ትኸውን እያ እታ ፍልጠት፣ ፍልጠት ሰኒቀዮ ስለ ዝፀናሕኩ፣ ኣብ ርእሰይ ብዙሕ ሰሪሐ ስለ ዝፀናሕኩ፣ ለይትታተይ መዓልትታተይ ገንዘበይ ዝኸፈልኩሉ ኣፍልጦ ስለ ዝነበረ፣ ካብ መጀመርታ ኣትሒዝካ ማለት እዩ። ነታ ንእሽተይ ዙም ምኽፋት ከማን ንባዕላ፣ ኢሜይል ምኽፋት ከማን ንባዕላ፣ ከመይ ኢና ንገብር፣ ከመይ ኢና ንገብር፣ ካብ ዓለም ሙሉእ፣ እንታይ እሞ ክብለኩም እየ ኣነ፣ ተሰዊኦም ኢልኩም ዶ ተኽብርዎም ኣለኩም ዶ እቶም ስዋኣት? ተሎ ዝስዋእ ሰብ ከ ኣሎ እዩ። ፈጣሪ ጥራሕ ዝፈልጦ ማለት እዩ። በብፅፍሑ ኮይኑ ብዙሕ ካብኣቶም ሓንቲ እየ እንተበልኩ ኣነስ ኣይሓሰኹን ማለት እዩ። ምክንያቱ ዝነበረኒ ፍልጠት፣ ዝነበረኒ ግዜ፣ ዝነበረኒ ህይወት፣ ኣነ ደኣ እሞ ስድራይ እኮ ኣብዚ ዓዲ እዮም ዘለዉ። ብምልኦም ቤተሰበይ ንዓይ ኣሜሪካ ኣለዉ፣ ኤሮጳ ኣለዉ፣ ኣደይ ኣብዚ ኣላ ምሳይ፣ ኣነ ኣይወለድኩን ብስጋ፣ ስለዚ ንዓይ ኢለ ኣይኮንኩን ማለት እዩ። ነቲ ሕብረተሰበይ ግን ማለት እዩ፣ ዋው፣ ካብዚ ኩሉ ድኽነት፣ ካብዚ ንሪኦ ዘለና መሐከሚ ተሳኢኑ፣ ብሓባር ኮንካ ሰኣን ምስራሕ፣ ብሓባር ኮንካ ሰኣን ምዕባይ፣ ገንዘብ ኣዋፅኡ ክንብል ብጎፈንድሚ ዝተፈላለየ ልመና ተፈሊጥና ሲ፣ ሕጅስ ግዜና እያ ፈጣሪ ዝሃበና ግዜ እዚኣ። ናይ ሓቂ ኣነ ኢደይ ሰብሲበ ዘለኒ ኩሉ ደርብየ ክሰርሕ እየ ብምባል ጀሚረዮ ነዚ ጉዕዞ እዚ ማለት እዩ። በዚ ኣጋጣሚ እዚ ትኸትሩኒ ዘለኹም ኣሕዋት፣ ብቲክቶክ ተመጻኹ ኣቲ ሰራቒት እናበልኩ፣ ብፌስቡክ እንተመጻኹ ገንዘብ ሰብ በሊዕክ እናበልኩ፣ ክገይሽ ከለኹ ክትኣቱ እኮ ይፍቀዳን እዩ፣ ኣብዚ ሃገር እዚ ናይ ብዙሓት ገንዘብ ኣደናጊራ ኣላ ትብሉ ዘለኹም፣ መጀመርታ ከይተፈጠርኩ ከለኹ ኣብዛ ዓለም ዝፈልጠኒ ፈጣሪ ሕጂ እውን ኣብዚ ብምንታይ ሞቲቭ ክዳሎ ውዒለ፣ ብምንታይ ምስ ሙሴ ተራኺበ፣ ብምንታይ ምስ ነቢያት ተራኺበ፣ ሕጂ እውን ኩሉ ዝምርምር ኣብ ብርሃን ዝርኢ ፈጣሪ፣ ኣብዚ ግዜ ጾም ኮይነ እየ ዝዛረብ ዘለኹ። ትከትሩኒ ዘለኹም ኣሕዋት፣ እንተ ደኣ ብስርቂ ኮይነ ጀሚረዮ ወይ ናትኩም ሳንቲም ቀያሕ ዝበላዕክዋ እንድሕር ኣላ፣ ክትርእዩኒ ኢኹም። ደሓን ስጉምቲ ከይድኒ፣ ስጉምቲ ኣይክኸይድን እየ ኣነ ማለት እዩ። ስለዚ እዚ መልሲ ክኾነኩም እየ ኣስፊሐ ዝዛረብ ዘለኹ። It's my time፣ ናተይ ታይም ስለ ዝኾነ ሕጂ እዚ በቃ ብኸምኡ ጀሚረዮ። በዚ ሞቲቭ እዚ፣ እቲ ሞቲቨይ ክትፈልጥዎ ስለ ዘለኩም መጀመርታ ማለት እዩ። ጅማሪኡ ናይዚ ጉዕዞ እዚ ንዓይ ብልሕ ዝበልኩ እየ ከም ኣእምሮ፣ በእምሮ ማለት እዩ፣ ኣምነሉ እየ ርእሰይ ማለት እዩ። በላሕ እየ፣ ኣይዓግብን እየ ብዝኾነ፣ ደሓን እዛ ክስታይ እዚኣ ኣላትኒ፣ ደሓን እዚኣ ክስታይ ግብር ኣቢለ፣ ወላ ኣብ ዝኾነ ሜክዶናልድ ስራሕ ኣቢለ፣ እዚ ፅሬት ስራሕ ኣቢለ ዝብል ዓይነት ሰብ ኣይኮንኩን። ኣነ ሚሽን ኣለና ኣብዛ ዓለም። ንብዙሓት ከዓ ሌጋሲ፣ ኣነ እንተደይወለድኩ ኣብዛ ዓለም ተወሊዶም ዘለዉ ደቀይ ብዙሓት እዮም። ስምዕዎ፣ ካብ 2017 ኣትሒዘ ኣነ ኣብ ሚድያ ክመፅእ ከለኹ ቆልዑ ከዕቢ እየ። ስኡናት፣ ስንኩላን፣ ኣረግቶት፣ ካብዚ ምድሪ እዚ ደቆም ሰዊኦም ማይ ከፊቱ ደስትዮም ዘይብሎም፣ እንዳ ዓበይቲ ክንሰርሕ ብሓንሳብ ኮይና፣ እንዳ ቆልዑ ክንሰርሕ፣ እንዳ ስንኩላን ክንሰርሕ፣ ገለ ክንገብር ድሪማት ሒዘ ድጓዓዝ ሰብ ስለ ዝኾንኩ እየ ኣነ ንተስፋይ ተኽለ ምስ ረኸብክዎ፣ ምስ ኮሚኒቲ ምስ ኣፋለጠኒ፣ መሶብ ፊዮሪ፣ ድሕሪኡ ሰቨን ጀን፣ ድሕሪኡ ሃይፐር ፋንድ እንዳበለ ምስ መፀ፣ ኣብቲ ቅድሚት ማለት እዩ፣ ኣብቲ ቅድሚት ብማይንድሰት ኣይትበሉ፣ ብማዕዳ ኣይትበሉ፣ ብምትብባዕ ኣይትበሉ፣ ብቴክኒክ ኣይትበሉ፣ ያ የርዲ ቁሩብ ወፂኺ ፀኒሕኪ። እወ፣ ይቕሬታ። ስለዚ በዚ ነገር እዚ እዩ ተጀሚሩ። ምክንያቱ መጀመርታ ብዛዕባ ዝኾነ ይኹን ነገር ክንዛረብ እንድሕር ኮይና፣ ትማሊ ዶ ይፀናሕኩምን? ብቐዳማይ የንብቦ ነይረ፣ እቲ ናይ ሙሴ ዝዛረቦ ዝነበረ ስታይ ማለት እዩ። እሱ ምስ ተማኺሩ ዝኸዶ ዝፀንሖ መገዲ ድዩ፣ ሕጂ ተረዲእዎ ዶ፣ ርድኢት ድዩ ሒዙ ናብ ሕብረተሰብ ክመፅእ ከሎ ብዙሕ ደንጎላታት ይድርበ ነይሩ። It's okay፣ ምድርባዩ ይተርፎን ድዩ፣ ግን ተመሰረትና ግን ረአይዎ ማለት እዩ። 1000 ዝኾኑ ሰባት ሓደ ዓይነት ልቢ ሒዝና መፂና ክብል ኣይኽእልን እዩ። ኣብ ሓደ ገዛ ከማን ልብና በበይኑ። ካብ ሓደ ማህፀን ዝወፃና ከማን ኣይፈልጥን ኣሕዋተይ እንታይ ከም ሞቲቮም፣ ናተይ እንታይ ሞቲቭ ኣለኒ። ኣብ ሓደ ፋሚሊ ኮንኩም ከማን ኣብ ዓለም ሙሉእ ትነብሩ ዘለኹም ኣሕዋትና፣ ኣብ ደቅኹም ከማን ካብ ማህፀንኩም ዝወፁ፣ ካብ ከርስኹም ዝወፁ፣ ካብ ኣብራኽኩም ዝወፁ ከማን ኤቭሪባዲ ስለ ርእሱ ጥራሕ እዩ ዝሕተት። ስለዚ ኣነ ስለ ርእሰይ ክሕተት እንድሕር ኮይነ፣ መሰረተይ ኣነ ንህዝበይ ከገልግል እየ ወፂእ። መጀመርታ ርእሰይ ክልውጥ። ኣይፈትዎን እየ ዝደለኽዎ ናብራ ኣነ። ካብዚ ንላዕሊ እዩ ዝግብኣኒ ኢለ ዝኣምን ሰብ እየ። ስሊኡ ከዓ እየ ተማሂረ። ስሊኡ እየ ክሪፕቶ ኣፅኒዐ። ስሊኡ እየ ለይትን ቀትርን መፅሓፍቲ ኣንቢበ። ግዜይ ሰዊኤ ቀዲመኩም ከዓ ፀኒሐ ነቶም ንዓይ ትፈልጡኒ ሰባት ብፍላይ ማለት እዩ። ብኣይ ድተሓገዝኩም፣ ገንዘብኩም ናባይ ድሰደድኩም፣ ኣነ ክሪፕቶ ዝቀየርኩልኩም፣ ዋሌታት ዝኸፍተልኩም ዝነበርኩ፣ ትራንስኣክሽን ብምልኡ ዕድመ ንብሎክቸይን ማለት እዩ። ኩሉ ካብ ናብ ዝስደድ ዝነበረ ማለት እዩ። እንታይ ስለ ዝኾነ እንተይልኩም ኣፅኒዐ ፀኒሐ፣ ያ ተማሂረ ፀኒሐ፣ ያ ፅቡቅ ልቢ ከዓ ፀኒሑኒ ድሕግዝ ማለት እዩ። ስለዚ ፅን ኢልኩም ስምዕዎ ነዚ መደብ ክብለኩም ይፈቱ። ድሕሪኡ ዘሎ መልእኽተይ ድማ ነቶም መሳርሕተይ ዝፀናሕኩም፣ ህዝቢ ተባሊዑ ኣዝዩ ከቢድ ኩነታት ኮይኑ ብሚልዮናት ዝኣክል ገንዘብ ጠፊኡ፣ ሰብ ብፋጮ ሰትዩ ርሃፅ ደም ርሂፁ ዝኣከቦ ገንዘቡ፣ ጥሮትኡ ኮስቲሩ ዝኣከባ፣ ሰሪሑ ዝኣከባ፣ ብተፈላለየ ነገር ሓፂሩ እዚ ፅባሐ እዩ መፃኢ እዩ ኢሉ ዝኣከቦ ገንዘቡ፣ ተስፍኡ፣ ህይወቱ ኣሚኑኩም ካባይ ጀሚርካ ማለት እዩ። ተስፋይ ተኽለ ኣነ ንዓኻ እንደ ሒዘ ጀሚረዮ ነዚ ጉዕዞ እዚ። ቅድሚኡ ምስ ካልኦት ዓሌት እየ ዝሰርሕ ነይረ ኣነ። ካብታ ንዓኻ ዝፈለጥኩኻ ሰዓት ግን እቲ ኣምላኽ ኣምሊኸካ ኣኽቢረካ፣ ኣምሊኸካ ክብል ከለኹ ምምላኽ እኳ ኣየምለኽኩኻን፣ ኣኽቢረካ ማለት እዩ። ትሕቲ ኣምላኽ ርእየካ ማለት እዚ ሲ ዋ ደቂ እስራኤል ደኣስ ደይ ንሙሴ ዝተኣዚዞሞ እንድዮም? ሙሴ እኮ ፍሉይ ዝኾነ ሰብ እኮ ኣይነበረን፣ ግን ብምእዛዞም እዩ ንሱ ንሙሴ ሂብዎም እሞ እዚ ደለና ሕስረት ናይ ስእነት፣ እዚ ደለና ውርደት፣ እዚ ሞሮኮ የዋርደኒ ኣብቲ ሓደ ስራሕ፣ ኣብቲ ሓደ ዩጎዝላቭያ፣ ኣብቲ ሓደ ቱርኪ፣ ኣብቲ ሓደ ገለ፣ ብዙሕ መከራ ዝሓለፍኩ ጓል እየ ኣነ። ብብዙሕ ናይ ስራሕ ውርደት ዝሓለፍኩ፣ ብብዙሕ ስእነት፣ ብዙሕ ኣብ መፅሓፈይ ክፅሕፎ እየ ፅባሕ ንግሆ። ኣነ ከማን ከምዚ ዝሓለፍኩ ንፍዕቲ እየ እንዳበልኩ ንርእሰይሲ ካልእ ሰብ ደኣ ከመይ ኣሎ ማለት እዩ። ስለዚ እዚስ ጭራሽ ናይ ድኽነት ውርደትና ክቕንጥጠልና ዝመፀ ኣምላኽ ዝሃበና መራሒ እዩ ኢለ ኣሚነካ ህይወተይ ጁባይ ብድሕሪኡ ከዓ ጁባ ካልኦት ህይወት ካልኦት ሒዘ ተበጊሰ፣ ኣብዚ ከቢድ ዝኾነ ኩነታት ግን ጥልመት ኣርኢኻ ተስፋይ ተኽለ ማለት እዩ። እስፔሻሊ ንዓኻ ናይቶም ካልኦት እኳ እቶም ኣብኡ ዘለዉ ኣይፈልጠኩምን እየ እውን ብመሰረቱ ኣብኡ እየ ረኪበኩም። ምንም እውን ንዓኻትኩም ዝኾን እዞም ኣሕዋት ዘለዎም መልእኽቲ ኣይፈልጥን እየ ኣነ። ንዓኹም ዝኾን መልእኽቲ ይብለይን ኣነ። ብፍላይ ንስኻ ግን ማለት እዩ ተስፋይ ተኽለ ኣጀማምራይ እዚ ኮይኑ ቅንዕናይ፣ መንፈዓተይ፣ ዴዲኬሽን ናተይ፣ እቲ ዲተርማይን ምዃነይ፣ እቲ ምእዛዘይ፣ እቲ ኦቢድየንሰይ ብምሉኡ ተጠቒምካሉ ሂበካ ኮሚኒቲ ትመርሕ ነርካ። ብሽሓት ዝቁፀሩ ሰባት ገሊኦም ብሙሴ፣ ገሊኦም ብነቡ፣ ገሊኦም ብኣይ፣ ገሊኦም በቲ ሓደ፣ ገሊኦም በቲ ሓደ። ፐርሰናሊ ሰብ እንዳፋሕፋሕካ ኣይኮንካን። ገዛ ገዛ ሰብ ኣቲኻ ረኪብካዮ፣ እቲ ኩሉ ዘኽበረካ ህዝቢ፣ እቲ ኩሉ እልል ዝበለልካ ሰብ፣ እቲ ኩሉ ንዓኻ ከም መራሒ ናይ ክሪፕቶ፣ መራሒ ናይ ፋይናንስ ገይሩ ዝኩሉ ዘኽበረካ ህዝቢ፣ ዝተፈላለየ ሰብ ሰዓተይ፣ ቴሌፎነይ፣ በንዚነይ፣ ህይወተይ፣ ግዜይ፣ ኣደይ ራሕሪሐ፣ እታ ንእስነተይ፣ እታ እንኮ ንእስነተይ ማለት እዩ። ኣይምለስን እዩ። 4 ዓመት ሕጂ ማንም ሰብ ንዓይ ግዜ ክመልሰለይ ኣይኽእል እዩ። ጓል ክንድዚ ነይረ ሕጂ 4 ዓመት 5 ዓመት መሊአ ኣለኹ ኣብዚ መገዲ እዚ ምስ መፃኹ መስዋእቲ ገይረዮ። ምክንያቱ ዓቢ ነገር ይርኢ ስለ ዝነበርኩ። ኮይኑ ዶ ምፍራስ ድሕሪ ምፍራስ፣ ምፍራስ ድሕሪ ምፍራስ ኮይኑ እንዳገናሕካኒ ብውሽጢ ከመይ ጌርካ ትጃጅዊ? ንምንታይ ከምኡ ትብሊ? ሕጂ ከዓ ከምዚ ኣሎ፣ ሕጂ ከዓ በዚ ክመፅእ እዩ። እስኺ እንድሕር ጃጂኺ ደኣ ከመይ ክኸውን? እስኺ እንድሕር ከምዚ ዋ ኢለ ንቕንዕናይ እናተጠራጠርኩ፣ ንእምነተይ እናተጠራጠርኩ፣ ዋ ዮርዳ ንምንታይ ህይወት ጃጅዊ ሓቂ እኳ እዩ፣ ንምንታይ ደይትኣምኒ፣ ንምንታይ ከምዚ ደይተብል እንዳበልኩ ማለት እዩ። ኣብ ዝጀመርካዮ ፕሮጀክትታት ኣሚነካ ክሳብ ሃይፐርቨርስ ማለት እዩ። ድሕሪኡ ተፈላሊና ኢና። ጠሊምካኒ ተስፋይ ተኽለ። ንዓይ ክትጠልመኒ ከለኻ ብሚልዮን ዝቁፀር ገንዘብ ኢኻ ጠሊምካ ዘለኻ ማለት እዩ። ምክንያቱ ከምቲ ዝበልኩኻ ኣድሒን ትበሃል ኣላ ሓንቲ ዝፈትዋ ሓፍተይ ምሽክነይቲ፣ ከሲራ ቅድሚ ሕጂ ካልእ ነገር ኣጆኺ ኣነ ኣለኹ ምስ በልኩዋ፣ እውይ ብትግርኛ ትዛረብ ሓፍተይ ረኺበ 300 ወላ ክጅምር እየ ኢላ፣ ብዙሕ ተሕዝነኒ ሰብ ኣላ። ንሳ እያ እቲ ዝተሓተ ዝጀመረት ኣብዚ ናተይ ኮሚኒቲ ማለት እዩ። ክሳብ 250,000 ክሳብ ፍርቂ ሚልዮን ገንዘብ ዘእተወሉ ኣብ ናተይ ዳውንላይን ማለት እዩ። ሓያል ዳውንላይን ነይሩኒ። ከመይ ኢለ ስቕ ክብል ኢልካ ትፅበ? ወቀቲሉ ዘሎ ኣብዚ ሕብረተሰብ እዚ እኮ ስቕ በሊ፣ ስቕ በሊ፣ ኖ፣ ዋ፣ ዮርዳ ስቕ በሊ፣ ኖ፣ ኖ፣ ነውሪ፣ ስቕ በሊ፣ ዋ፣ ነቡ ተተዛረበት፣ ስቕ በሊ፣ ስቕ በል፣ ስቕ በሊ፣ ኣይንብልን፣ ኣይብልን እየ ስቕ ኣነ፣ ኣይብልን እየ፣ ኣይብልን እየ። ኣጎኒ ስቓይ ኣለዎ ህዝበይ። ብመገደይ ጉዕዞ ጀሚሩ፣ ንዓይ ኣሚኑ፣ ጅቡኡ ጓሕጒሑ፣ መመሊሱ፣ ሕጂ ከዓ ኣዋህሊለ ኣለኹ ዮርዳ፣ ሕጂ ከዓ ሓንቲ ኣካውንት ክኸፍት እየ፣ ሕጂ ከዓ ንወዲ ሓፍተይ፣ ሕጂ ከዓ ዘመደይ ኣሎ ኣብ ኤርትራ ድኻ፣ ሕጂ ከዓ ንክስቶ፣ ሕጂ ከዓ ንክስቶ እንዳበለ ንዓይ ኣሚኑ ኣጆኹም ኣጆኹም ኣእትዉ ኣእትዉ እንዳበልኩ ዘእተኽዎ ህዝቢ ፀገም ምስ ኣጋጠሞ እሱ ግደፎ፣ ድቃስ የብለይን ኣነ፣ እግዚኣብሔር ብዝፈልጦ ማለት እዩ፣ ድቃስ የብለይን። ካብኡ ሓሊፉ ድማ ኣነ ይፅረር ኣለኹ፣ ይኽሰስ ኣለኹ፣ ኣቲ ሰራቂት ይበሃል ኣለኹ። ትማል ትማል ከይተረፈ ኣነ ይፈልጣ እየ፣ ናተይ ሰከንድ ዳውንላይን እያ፣ ናተይ ዳውንላይን ከማን ኣይኮነትን። ፖስታይ ክፍት ምስ ኣበልኩ ትማሊ ናይ ጠበቃ ክሲ መፂኒ፣ ተኸሲሰ፣ ተስፋይ ተኽለ ማለት እዩ። ኦኬ፣ ተኸሲሰ ኣለኹ። ወሲድክለኺ 1500 ምለስላ ናይዛ ዓሚለይ፣ ትመልስዮ እቲ 1500 ተባሂለ ማዕረ ናብ ፕራይቨት ህይወተይ መፂኡ፣ መውፅእን መእተውን ስኢነ እናሃለኹ ንስኻ ጠሊምካኒ ማለት እዩ ተስፋይ። ንዓይ ክትጠልም ከለኻ ከዓ ነዚ ኩሉ ብመገደይ ዝመፀ ዳውንላይን ጠሊምካዮ ኣለኻ። ምክንያቱ ትማሊ ንዓኻ ሰሚዐ እየ ኣነ ኣትየ። ብኣየር ኣይኮነን ሰብ ከም ቆፅሊ ተበቲኑ መፂዎ እዚ ኦፖርቹኒቲ እዚ። ካባኻ እዩ መፂኡ ተስፋይ። ተስፋይ ማለት ንክሪፕቶ ዘምፃኻ፣ ነዚ ሕብረተሰብ እዚ ድጃጀወ ነነይ ዝበለ ኣጆኹም እንዳበልካ፣ ብሩህ መፃኢና እንዳበልካ፣ እሙናት ቁኑዓት ፅኑዓት ንኹን እንዳበልካ፣ ፀልማት እንተሎ ከማን ክንምክቶ ኢና ክንብድሆ ኢና እንዳበልካ፣ ኣበይ ደኣ ኣሎ እዚ ኩሉ ቃላትካ ሕጂ? ንምንታይ ሃዲምካ? ንምንታይ ተሓቢእካ? ንምንታይ ሃዲምካ? ንምንታይ ተሓቢእካ? እንድሕር ከምዚ ንሕና ኣነ ክብሎ ዝፀናሕኩ፣ ኣሕዋተይ ከዓ ነናቶም ክብሉ እዮም። ከምዚ ኣነ ዝብሎ ዘለኹ እንድሕር ኮንካ ንስኻ እውን ብቕንዕና ጀሚርካዮ እቲ መገዲ፣ እንተኾንካ ካብ ሚድያ ተሓቢእካ፣ እንተኾንካ ቀንፂልካ ካብዞም ንሓንሳብ ባዕልኻ ነቶም ባዕልኻ ክትረኽበና ዘይከኣልካ ካብ ብኢደ ዙር እንዳገበርካ፣ ንምንታይ ቀቀንፂልካ ቀቀንፂልካ ነዚ ኩሉ መዓይትኻ ጉሒፍካ ደርቢኻዮ? ንምንታይ ተሓቢእካ? እዚ ፀም ንፀመሉ ዘለና መድሃኔ ኣለም ዝቕነ እዚ ማለት እዩ። ግደፍዎም፣ ነቶም ደቀ መዛሙርቱ ክቐትልዎም ምስ መፁ ብቐዳማይ እውን ኢለያ ነይረ እዚኣ ማለት እዩ። ግደፍዎም፣ ንመን ትደልዩ ኣለኹም? ንዓይ ዲኹም ደሊኹም? ኣነ እየ ኢሉ። ሊደር፣ ናይ ሊደር ካራክተር ኣነ ካብ ክራይስት እየ ተማሂረዮ። ሊደር ንንእሱ ኣይነብር ድዩ? ከምኡ ኢኻ እውን ትብለና ነርካ። ንሕና ጊልያኹም ኢና፣ ንሕና ጊልያ ኢና፣ ንሕና ኣገልገልቲ ኢና፣ ባሮት ኢና ንሕና ናትኩም ትብለና ነርካ ማለት እዩ። ከምኡ ኢልካ እውን ንዓና ነቶም ናይ ሊደርስ ዝበሃል ኣብቲ ሊደርሽፕ ከምኡ ኢልካ ትምህረና ነርካ። ሊደርሽፕ ኢለ ከዓ ኣነ ከዓኒ ሰባት ኣሽሓት ዝሓፍስሉ ዘለዉ ትምህርትታት ማለት እዩ ብነፃ ነቲ ሕብረተሰብ ካብ 2019፣ 20፣ 21፣ 22፣ 23፣ ኦኬ፣ 24 እውን ሓንቲ ይገበርኩ። እዚ ኩሉ ዓመታት ማለት እዩ ክንደይ ገንዘብ ምገበርኩ ብኡ? ብግለይ ቢትኮይን ይገዝእ ነይረ ተድኸውን ክንደይ ገንዘብ ምገበርኩ? ተፀሊምኪ ዲኺ ዮርዳ በይንኺ ቢትኮይን ትገዝኢ? ተፀሊምኩም ዲኹም ቢትኮይን ትገዝኡ? ኖ ኖ። እዚ መዓልታዊ ኣታዊ ዝመፀኩም ዘሎ ፅባሕ ኣርባዕተ ሓሙሽተ ቢትኮይን ክትገዝእሉ ትኽእሉ ኢኹም። ሕጂ ነዚ ንብለኩም ዘለና ጥራሕ ግበሩ እንዳበልካ ነዚ ኩሉ ሰብ በብግሉ ኣብ ዋሌቱ ከይንምህሮ፣ ቢትኮይኑ ከይገዝእ፣ ካልእ ኮይናቱ ከይገዝእ። ሽዑ ክንደይ ነይራ? ከባቢ 8000፣ 10,000 ነይራ ቢትኮይን። 70,000 ሂት ገይራ ሕጂ። ብዜሮ ተሪፍና። ብምሉእ ህዝቢ ብዜሮ ተሪፉ በቢትኮይኑ ገዚኡ ነይሩ ተድኸውን። ሕጂ መርብዒ ግራም ድዩ፣ ፈፍርቂ ግራም ድዩ፣ መምልእቲ ቢትኮይን ድዩ ገዚኡ ነይሩ ተድኸውን፣ እዚ ኩሉ ሰብ ምሃብተመ ሕጂ ማለት እዩ። ስለዚ ንምንታይ ኣብዚ መገዲ እዚ ክሒድካኒ እዩ ናብዚ ሚድያ እዚ ደውፀኒ ዘሎ? ሕጂ ብድሕሪ ሕጂ እውን ክወፅእ እየ። ምክንያቱ ኣነ ናይ ሚድያ ሰብ እየ፣ ኣነ ኢንፍሉዌንሰር እየ፣ ኣነ ዩቲዩበር እየ፣ ኣነ ቲክቶከር እየ፣ ኣነ መልእኽቲ ዘለኒ ንህዝቢ እዩ። ዘበነ ሚድያ ስለ ዝኾነ ከዓ ካብ ሚድያ ክጠፍእ ኣይክእልን እየ። ዝህሉ እየ ኣብ ሚድያ። ነዚ ፀርፊ እዚ፣ ነዚ ዘለፋ እዚ ክስከሞ ስለ ዘይከኣልኩ ሓቢአ ፀኒሐ ማለት እዩ። ሜይቢ ብግሊ ምሳኻ ኮይና እንተፈታሕናዮ። ሊደርሽፕ ኩሉ ግዜ ሊደርሽፕ እዩ። መሪሕነት መሪሕነት እዩ። ሓንሳብ መሪሕነት፣ ሓንሳብ ድሑርነት ኣይኮነን። መሪሕነት ኩሉ ግዜ ነቲ ተፈጢሩ ዘሎ ነገር ዘህድእ፣ እቲ ሊደርሽፕ ይቕረ ክሓትት እንተልይዎ ኮይኑ ይቕረ ክሓትት፣ እቲ ሊደርሽፕ ብሕጂ ተስፋ ኣሎ ተኮይኑ ተስፋ ኣሎ ክብል፣ እቲ ሊደርሽፕ ብምሉኡ ተኣኪቡ ዘሎ ኣክቱኤል ዝኾነ ኩነታት፣ ሕጂ ዝኸውን ዘሎ ኩነታት ብዛዕባ እቲ ጉዳይ ክነግር 24 ሰዓት ተጊሁ ክሰርሕ ዝግብኦ ዝነበረ ግሩፕ እዩ። ኣበይ ሃዲሙ ሕጂ እቲ ሊደርሽፕ ዝበሃል? ኣነ እኳ ኣይፈልጥን ድየ ሊደርሽፕ ዝበሃል? ኣይነበረን እውን ኣይነበረን። ድሓን ብዙሕ ኣብኡ ብዙሕ ኣይዛረብን ሕጂ ኣነ ፐርሰናል ንዓኻ ስለ ዝኾነ መልእኽተይ ማለት እዩ። ንዓኻ እዩ መልእኽተይ ይብለካ ኣለኹ። እስኻ እሙናት ቅኑዓት ፅኑዓት ንኹን ኢልካ ዝመሃርካዮ ህዝቢ ንዓኻ ኣሚነ ድማ ኣነ ብሚልዮናት ዝቁፀር ሰብ ገንዘብ ኣእትዩ ናብዚ ካምፓኒ እዚ ፕሮጀክት ድሕሪ ፕሮጀክት፣ ፕሮጀክት ድሕሪ ፕሮጀክት እንዳምፃኻ ኣብ መንጎ ክቃወመካ ጀሚረ ኣነ። ደፊእካ ኣውፂኻኒ፣ ልኢኽካ በታ ኣብኡ ደላ ኣቴንሽን ሲከር ናርሲሲስት ዝኾነ ቢሄቪየር ዘለዋ ናርሲሲስት እያ እታ ሳሊት ትበሃል ኣብኡ ደላ ብሓፂሩ። መን እያ ኢሉ እንድሕር ክትፍምስ እንድሕር ደሊ ኮላ በዚ ፈምስ ይግድሰንን እዩ። ፀገም ዘለዋ ጌርካ ልኢልካ ከዓኒ መሓሪ ኣምፂ ገንዘብ ኢልካ ክትጥቀመለይ ፀኒሕካ ብኩሉ መገዲ ልኢልካ ከዓኒ ቀንፂልካ ካብቲ ዙም ንዓይ ማለት እዩ። ኣካለይ ግን ኣብኡ ኣለዉ ገንዘቦም ዘውፈሩ መሻኪን ማለት እዩ። ካብታ 300 ሒዛ ክሳብ እቲ ፍርቂ ሚልዮን ዘእተወ ሰብ ንዓይ ይምልከተኒ እዩ። ምክንያቱ ኣነ ናቶም ኣፕላይን ስለ ዝኾንኩ። ስለዚ ኣይንፈልጥን ኢና። ገንዘብና ንዓኺ ኢና ሂብና ከተባሂላ ይኽሰስ ስለ ዘለኹ ንዓኻ መልእኽቲ ኣለኒ ጠሊምካ እብለካ ኣለኹ ተስፋይ ተኽለ። እንድሕር ዕጡቕ ኮንካ ነዚ መገዲ እዚ ንስኻ ብቕንዕና እንድሕር ጀሚርካዮ ነርካ ኮንካ 24 hours ኣብዚ ሚድያ ክትህሉ ነይሩካ። ቻነል ኣለካ መርከብ ተስፋ። ትማሊ ምሽ ቲቢሲ ትምህረሉ ነርካ። ትማሊ ምሽ ብዙሕ ነገር ትገብረሉ ነርካ። እዚ ጸልማት እዚ፣ እዚ ንሓድሕድካ ተባላዕ እኮ እዩ ደሎ። ተስፋይ ተባላዕ ከም ደሎ ፈሊጥካ ኣለኻ ዶ? ባላዕ እኮ እዩ ደሎ ሰብ ካብ መሶብ ፊዮሮ ኣትሒዙ። ክብርና ተቐንጢጡ፣ ተነዓዒቕና፣ ተባኢስና፣ ተጸሊእና፣ ሰሪቕና ዘይንፈልጥ ሰረቕቲ ተባሂልና፣ ሓሲና ዘይንፈልጥ ሓሰውቲ ተባሂልና፣ ሎቕሚጽና ዘይንፈልጥ ሎቆምጽ ተባሂልና፣ እስካም ጌርና ዘይንፈልጥ እስካመርስ ተባሂልና። ከመይ ጌርካ ስኻ ጠንጢንካና ትሕባእ? ኣበይ ኣለኻ ተስፋይ ተኽለ እብለካ ኣለኹ ኣነ። ኣብጽሑሉ፣ ከተብጽሑሉ ኢኹም ከዓ ሕጂ። ወፂአ ኣለኹ ካብ ሎሚ ምሸት ኣትሒዘ፣ ብድሕሪ ሕጂ እውን ክወፅእ እየ። ናይ መውፅኢ እየ ምኽንያት ሎ መዓልቲ እዚ እዩ። ኣበይ ኣሎ እቲ ሊደርሽፕ ዝበሃል ማይንድሰት ክምህር ዝፀንሐ? ኣብ ግዜ ሽግር እዚኣ ንስሪ፣ እዚ እዩ ኣንበሳ፣ እዚ እዩ ነብሪ ኢሉ ብተፈላለየ ነገር እዚ ኢኹም ንስኹም ክትብሉ ዝፀናሕኩም ኣበይ ኣለኻ? ንስኻን እቶም ንስኻ ትኣምነሎም ከዓ እንተልዮም ኣይፈልጥን እዩ ማለት እዩ። ካብዚ ዝገድድ ክሕደት፣ ካብዚ ዝገድድ ጥልመት፣ ካብዚ ዝገድድ ከቢድ ግዜ፣ መሪር ግዜ፣ ታሽዓይ ዙርያ እየ ኣነ ሃገራዊ ኣገልግሎት ዝኸበደ ግዜ ኣብ ህይወተይ እሱ ነይሩ። ሞት ናይ ሓወይ ኣጋጢሙኒ ነይሩ። ዝኸበደ ግዜ እሱ ነይሩ። ዘፍቀርክዎ ሰብ ኣብ ህይወተይ ጠሊሙኒ ተፈቲሐ። ዝኸበደ ግዜ እሱ ነይሩ። ዝመረረ፣ ዝመረረ፣ ዝመረረ ኣብ ህይወተይ ኤክስፐሪየንስ ዝገበርክዎ እንተኮይኑ ግን ሕጂ እዚ እዩ። ውሰደኒ እንዶ ዝበልክዎ ንኣምላኽ ግዜ ኣሎ ኣብዚ ቅነ እዚ። ምክንያቱ ሰባት ህይወቶም ተመሰቃቂሉ፣ ህይወቶም ተመሰቃቂሉ፣ ገንዘቦም ጠፊእዎ። ሰብ 250,000፣ ሰብ 60,000፣ ሰብ 50,000፣ ሰብ 100,000፣ ሰብ 500,000 ህይወቶም ተመሰቃቂሉ ብመገደይ ዝኣተዉ ኣሚኖም መሻኪን ማለት እዩ። ስለዚ እቲ ቅድም ስኳ ባዕለይ ዝገበርኮ እዩ። ሳዋ ተኸድኩ ጉበእ እዩ። ሓወይ ተዓረፈኒ ናይ ፈጣሪ ጉዳይ እዩ። ኣፍቂረ ተተጠለምኩ። እቲኦም ከበድቲ ከበድቲ ዝበሃሉ ኤክስፐሪየንስ ገይረዮም እየ። ኣብ ህይወተይ እውን ብዙሕ ነገር ብስንክልና ናይ እግረይ እውን ክንደይ ዳርጋ 10 ዓመት ዝኾን በትሪ እሱ እውን ናይ ፈጣሪ እዩ። እዚ ግን ኣብ ደይፈልጦ ጣጣ እየ ኣትየ ኣነ። ናይ ሰባት ህይወት እየ ኳሕኲሐ ኣመሰቃቂለ። ናይ ሰባት ህይወት እየ ካብ ብርሃን ናብ ጸልማት ኣእትየዮ። ስለዚ እሞ ንስኺ ደኣ መምህር እንዲኺ ነይርኪ፣ ትምህርዮ ዘይነበርክን ንሰብ ብግዜ ሽግር ክሓልፍ፣ ትምህርዮ ዘይነበርክን ደኣ ትማሊ እንድሕር ኢልካኒ፣ ኦፍ ኮርስ ኣብኡ እየ ዘለኹ። እሞ እቲ ንስኻ ትፈልጦ ኩሉ ሰብ ይፈልጦ ማለት ድዩ? እቲ ኣነ ዝፈልጦ ኩሉ ሰብ ይፈልጦ ማለት ድዩ? እቲ ኣነ ከም ምንም ኣይቆጽሮን እየ፣ ሰብ ጠጠው እንተኢሉ ጽባሕ ንግሆ ካልእ ከጥሪ እዩ ድብሎ፣ ኩሉ ሰብ ይፈልጦ ድዩ? ዘይትምህሮ ደኣ ጠጠው ኢልካ። እቲ ሊደርሽፕ ደኣ ጠጠው ኢሉ ሕጂ ነዚ ሕብረተሰብ እዚ ዘየመሓላልፎ እቲ ክእለቱ፣ እቲ ብቕዓቱ፣ እቲ ኣብኡ ምድፍፋእ ናይ መድረኽ ኮይኑ ትደፋፍእሉ ዝነበርኩም ዙም፣ ትደፋፍእሉ ዝነበርኩም መድረኽ፣ ሓደ ልዕሊ ሓደ በሊጹ ክረአ ትመናጠልሉ ዝነበርኩም መድረኽ ኣበይ ደኣ ኣሎ ሕጂ ህዝቢ እንዳበኸየ? ሰብ ኡይ እንዳበለ፣ ዋእ፣ ገሊኡ እኮ መጠወሪ ስድርኡ ስኢኑ ኣሎ። ገሊኡ እኮ ኣብ ሓዳሩ ቅልውላው ኣትይዎ ኣሎ። ብዙሕ ብዙሕ ኣሎ ዘይጽብጸብ ሰብ ኤክስፐሪየንስ ዝገብሮ ዘሎ መሪር ኩነታት ማለት እዩ። ስለዚ ኣብ ዘይፈልጦ ጣጣ ኣትየ ንዓይ ኣብ መገዲ ስለ ዝደርበኻኒ፣ እንደገና ኩነታት ከይከታተል ድማ ደፊእካ ኣውፂኻኒ ካብቲ፣ ኣልሜኖ ተሓቢኤ ከማን ኣብቲ ቴሌግራም ድዩ ኣብቲ ዙም ድዩ እንታይ ኣሎ ፈልጥ፣ ዓባይ መምህር ነይረ ኣብኡ፣ ዓባይ ሊደር ነይረ ኣብኡ፣ ደፊእካ ልኢኽካ ኣውፂኻኒ ንዓይ ቀንፂልካኒ ማለት እዩ። ግደፍ ክብለካ ምጀመርኩ ማለት እዩ። ትፈልጥ ኢኻ ብካልእ ካልእ እውን ንስኻ ምሕረት ክትሓትትን ይቕሬታ ክትሓትት፣ ኢቭን ብፐርሰን ማለት እዩ። ብፐርሰን ንዓይ ፐርሰናሊ ይቕሬታ ክትሓተኒ ዘለካ ነገር ኣሎ። ትፈልጥ ኢኻ። ጁን ብለካ ኣለኹ ማለት እዩ። ድሓር ከዓ ብግሩፕ፣ ድሓር ከዓ ብሕብረተሰብ ደረጃ፣ ድሓር ከዓ ንሙሉእ እቲ ክቡር ህዝቢ ኤርትራ፣ ክቡር ፍጥረት ናይ እግዚኣብሔር ዝኾነ ህዝቢ ንስኻ መሪሕካና ይቕረ በሉልና ክትብል ይግባኣካ ማለት እዩ። ንስኻ ግን ሃዲምካ፣ ሃዲምካ እኳ ምናልባት ሕማቕ ቃል ተኾነ ጠሊምካ ኣለኻ ብለካ ኣለኹ። ካብ ጥልመት ዝኸፍእ ነገር የለን። ሓቀኛ እንድሕር ኮንካ፣ መራሒ እንድሕር ኮንካ፣ ውፃእ ነዚ ሕብረተሰብ እዚ በጃኹንና ንገረና፣ ንምንታይ ኣጀሚርካ ናብቲ መገዲ ንገረና፣ ኣበይ ትፈልጦ ንሳምሪ ንገረና። እዞም ኩሎም ቀለልቲ ሰባት ድዮም መሲሎም? ሃይፐር ክብለኩም ከለኹ ንስኹም ከ ከም ኖርማል ሰባት ድዮም ዝመስልኩም ዘለዉ ትብለና ነርካ። ኣይንፈልጦምን ኢና ንሕና፣ ኣነ ኣይፈልጦምን እየ። ስለዚ መላኣዮ እቲ ፊልም ማለት እዩ፣ መላኣዮ እቲ ተሪፉ ዘሎ ፓርት ገብሮ ዘለካ ነገር። እሶም ክሒዶምን ኣለዉ፣ እሶም ጠሊሞምን ኣለዉ፣ እሶም ተኸሲሶም ኣለዉ። እስኻ ናትካ ጉዳይ፣ ናይ መራሒ ጉዳይ ግበር ነዚ ሕብረተሰብ እዚ። ንስኻ ገዲፍካኒ ሃዲምካ፣ ንዓይ ግን ይፅረፍ ኣለኹ፣ ዝኸድክዎ ይህረም ኣለኹ፣ ደንጎላ ይድርበየኒ ኣሎ፣ ክንቀሳቀስ ኣይከኣልኩን። ስለዚ ናባኻ እዩ እቲ መደብ ከይድ ኣሎ። ሊደርሽፕ ኣሎ ትብሎ እንተሊኻ ከዓኒ፣ ቀዳማይ ነገር ናይ ሊደርሽፕ ኳሊቲ ዶ ክነግረካ፣ ናይ ሊደር ኳሊቲ ዶ ክነግረካ፣ ይቕሬታ ምሕታት። ሶሪ፣ ይቕሬታ፣ ኣነ ኣይመሰለንን ከምኡ። ይቕሬታ ስለቲ ተፈጢሩ። ሓንቲ መዓልቲ ከማን ዊዝድሮ ክትገብሩላ ዝግባኣኩም ገንዘብኩም ሓንቲ መዓልቲ ከማን ዲለይ እንድሕር ገይሩ እቲ መገዲ፣ ስለዛ ሎመዓልቲ ዊዝድሮ ዘይገበርኩምዋ ጥራሕ ከማን ኣታዊኹም ሎመዓልቲ ጠጠው ስለ ዝበለ ጥራሕ ይቕሬታ ይሓትት ኣለኹ ክትብል ይግባኣካ። ኣይኮን ዶ ሰብ ሓሚሙ፣ ኤንዛይቲ፣ ጭንቀት፣ ፍርሒ ብዛዕባ መጻኢኡ፣ ብዙሕ ቅልውላው እዩ ዘሎ። ኣይኮን ዶ እዚ ነገር እዚ ሃፕን ገይሩ ኣብ ጥዕንኡ? ገሊኡ ልቡ ዝሓመመ ሰብ ኣሎ፣ ገሊኡ ብዝሒ ደም ዝገበረ ሰብ ኣሎ፣ ገሊኡ ሽኮር ዝገበረ ሰብ ኣሎ፣ ገሊኡ ኣብ ሓዳሩ ለይትን ቀትርን ነውፂ ዘምፀ ሰብ ኣሎ፣ ገሊኡ ዝጥወር ከማን ዝሰኣነ ሰብ ኣሎ። ብዙሕ ብዙሕ ባዕሉ ይዛረበሉ ኩሉ ሰብ። ኣነ I wish ኩሉ ሰብ ክዛረብ ብሓሳቡ ወናን እንተዝኸውን። እዚ ኩሉ እንዳፈለጥካ ንምንታይ ተሲእካ ይቕረ ዘይትሓትት? ኣበይ ኣለኻ ብለካ ኣሎ። ኣይሓድግን እየ ኣነ ድሕሪ ሕጂ። ማንም ሰብ ሕቶ ንዝሓተተኒ ክምልስ ክወፅእ እየ ኣብዚ ሚድያ። ኣነ ግን መሰረቱ ህዝበይ ክሕግዝ ኢለ ወፅየ፣ ቅድሚ ህዝበይ ከዓ ርእሰይ ክልውጥ ኢለ ነዚ ጉዕዞ ጀሚረ። ኩልኩም ትሰምዑ ኣለኹም። ናይ መወዳእታ ሕጂ ንኣሕዋተይ ክቦም እዚኣ ተዛሪበ ማለት እዩ። ኩልኩም ብመገደይ ዝመፃኹም መጀመርታ ማለት እዩ፣ መጀመርታ ብኣይ ዝመፃኹም፣ ብኣይ ብዮርዳ ብኣፈይ ማለት እዩ። ብገዛኹም ኣትየ ድዩ፣ መፅኤኩም ኣብ ቦታኹም ድዩ፣ ብስልኪ ድዩ፣ ብገለ ድዩ፣ ሓደ ሰብ ንዓይ ክሳብ ሕጂ ዮርዳ ኣበይ ኣሎ ገንዘበይ ዝበለኒ ሰብ የለን። ስለ ውርዝይናኹም ኣጆኺ ኣይትጨነቂ፣ ህልም ይበል ይጥፋእ፣ ትጭነቂ ኣለኹ ብዙሕ፣ ኮፍ ኢልክን ዝኣበድክናኒ ኣለኽን። ክሳብ እዛ ትማሊ ሰሉስ ማለት እዩ፣ ክሳብ እዛ ትማሊ ረቡዕ ማለት እዩ። ኣዒንተይ ሓቢጡ ኣብ ክንደይ ምድቃቑ ኣዒንተይ ሓቢጡ ብዝኸድክዎ እንዳነባዕኩ ብዝኸድክዎ እንዳበኸኹ ከምዚ ዓይነት መሪር ግዜ ኣሕሊፈ ኣይፈልጥን እየ ኣነ ኢለ ሓቂ ክነግረኩም ከለኹ ኩልኩም ጥዕና ከተጠንቀቂ ዮርዳ። ንዓይ ሞስም ከተብልዐኒ ኢልኪ ኣጀሚርክኒ። ዋ ንምንታይ ከምኡ ትሓስቢ? ማዕረቲ 250,000 ዘእተወ ሓወይሲ ማለት እዩ፣ በዓል ሓዳር እዩ፣ ኣቦ ሓሙሽተ ቆልዑት እዩ፣ ኢትዮጵያዊ እዩ። እንዳደወለ ኩሉ ግዜ ማለት እዩ። ኣነ ድምፁ ምስማዕ ስኢነ ይበኪ፣ ንሱ ተጠንቀቂ ዮርዳ ህይወትሽን ምሪ እባክሽ፣ ይሄ እኮ ገንዘብ ነው፣ ኧረ ሰው ነው ክቡር እንዳበለኒ ክሳብ ሕጂ ማለት እዩ። ኣዝየ እየ ዘመስግነኩምን መሊሰ ድማ ኣብ ቅድሚ እግዚኣብሔር፣ ኣብ ቅድሚ ኣብ፣ ኣብ ቅድሚ ወልዲ፣ ኣብ ቅድሚ መንፈስ ቅዱስ፣ ኣብ ቅድሚ እቶም በቲ ትኣምንዎ ኣምላኽ ምሕረት ይሓተኩም ኣለኹ። ይቕረ በሉለይ፣ ይቕረ በሉለይ። ተማሂረሉ ኣለኹ፣ ተቐፂዐሉ ኣለኹ። ኢድ ኣምላኽ ትሓምለኒ ኣላ። ኣነ ይቕረ በሉለይ ይብል ኣለኹ። ሊደር እዩ፣ ንምንታይ ከምኡ ዘይገብር እየ ምሽ ትብል ዘለኹ? ኣነ ይቕረ ይሓትት ኣለኹ። ኣብ ዘይፈልጦ ስለ ዘእተኹ። ፐርሰናል ከዓ ይሰምዖ ስለ ዝኾንኩ፣ እቲ ናብራኹም ኣብ ውሽጥኹም ኣትየ ኩሉ ህይወትኩም ከዓ ስለ ዝፈልጥ፣ ነቶም ናተይ ፈርስት ዳውንላይን ይቕረ በሉለይ እብል ኣለኹ ኣነ። ደጊመ ካብዚ ንላዕሊ እንታይ ኢኹም? ይቕረ በሉለይ። ፅባሕ ካልእ መዓልቲ እያ፣ ኣይፈልጥን እግዚኣብሔር ካንቲ ከም ዝገብር። ይቕረ በሉለይ ይብል ኣለኹ። ናይ መወዳእታ እቶም ብትሕቲ ዳውንላይነይ ድመፃኹም ተፀዋዊዕኩም ማለት እዩ። በዚ ቫይብ እዚ ዘለኹም፣ በዚ ፖዚቲቭ እዚ ቫይብ ዘለኹም ይቐንየለይ፣ ክብረት ሃበለይ። ንዓኹም እውን ግን፣ ንዓኹም እውን ይቕረ በሉለይ። እቶም ወሲድኪ ገንዘብና ብፌስቡክ ክወፅእ ከለኹ፣ ክገይሽ ከለኹ፣ ኤርፖርት ኣለኹ፣ ኣብ ኢትዮጵያ ኣለኹ፣ ኣብ ክስታይ ኣለኹ፣ ረኤኹም ሎም መዓልቲ ከዓ በዚ ኣትየ፣ ሎም መዓልቲ ከዓ በዚ ወፅየ ኢለ፣ ቁም ነገር ሓዘል ዝኾነ ህይወተይ ክመርሕ ናይ ሚድያ ሰብ ስለ ዝኾንኩ ምንቅስቃስ ትፈልጡኒ ዘለኹም። ሕጂ ኸ ገንዘብ ሰሪቕካ፣ ሕጂ ኸ እንታይ ደሊኺ? ሕጂ ኸ ናበይ ደሊኺ? ሕጂ ኸ እንታይ ክትደግሚ ደሊኺ? ሕጂ ኸ እንታይ ክትውስኺ ደሊኺ ትብሉኒ ዘለኹም ከዓ በጃኹም ካብ ርእሰይ ውረዱ። ኣነ ዝፈልጦ ነገር የብለይ። ኣነ ኣይኮንኩን ኣምፅኤኩም። ትሓቱ ተሊኩም ዕድል ንኸፍተልኩም ኣለና። ሙሴ እውን ናሓለ ምሳና ሎም ምሸት እግዚኣብሔር የኽብሮ፣ እቲ ዘሎ መገዲ ክሕብረኩም እዩ። ተሓባቢርና ንክሰስ፣ ሓባቢርና ንሕተት፣ ሓባቢርና ገንዘብና ኣበይ ኣሎ ንበል፣ ቁም ነገር ዘለዎ ናይ ሰብኣይ ስራሕ ንስራሕ፣ ተሓባቢርና ከም ኣቦታትና እንታይ ንግበር ንበሃሃል ደኣ እምበር፣ ነብስና ንዓይ ዘለኩም ጽልኢ እሞ ተዝመውት ከሎ መዓልቲ ኣብ ሳንዱቕ ኣላ እንተትበሃሉ እንታይ ኢኹም ትረኽቡ? እንታይ ትረኽቡ እስከ? ኣነ ከይደ ካብዛ ዓለም ዓሪፋ ዮርዳ ሪፕ ክትጽሕፉለይ ዲኹም? ኣለኹ ብህይወት ክንቀሳቐስ እየ። ክትርእዩኒ ኢኹም ኣብ ሚድያ፣ ክትርእዩኒ ኢኹም፣ ክበልዕ ክትርእዩኒ ኢኹም፣ ክሰቲ ክትርእዩ። ኣነ ግን ብገንዘብኩም ኣይኮንኩን ዝንቀሳቐስ ዘለኹ፣ ብናትኩም ገንዘብ ኣይኮንኩን ኣነ ድነብር ዘለኹ። ብደንቢ ካብ ሕጂ ጀሚረ ኣነ እቲ ፐርሰናሊ ትራንስኣክሽን ዝገብሮ ዝነበርኩም እንድሕር ደሊኹም ከማን ማለት እዩ ከርእየኩም ይኽእል እየ። ኣነ ኣብቲ ዝለዓለ ደረጃ እየ በፂሐ ነይረ። ኦኬ፣ ኣብቲ ዝለዓለ ደረጃ ክበፅሕ ከለኹ ኣነ ይፈልጥ ነይረ ኣለኹ። ሎማዓንቲ ሓደ ሰብ ብ200 ይጅምር፣ ሓደ ሰብ ብ200,000 ይጅምር፣ ሓደ ብ50,000 ይጅምር፣ ሓደ ብ60,000 ይጅምር። ኣነ ይፈልጥ እየ ነይረ። ባዕሉ ይዓቢ ነይሩ እቲ ነገር ማለት እዩ። እንታይ ግን ይገብር ነይረ ኣነ? ክሳብ ፍርቂ ሚልዮን ትኸውን እዛ ኣካውንተይ ኣይሕዛን እየ፣ ኣይትንክፋን እየ። ኣነ ላግዠሪ ህይወት እየ ክነብር ዝደሊ። ስለዚ ንኩሉ ሰብ ነቲ ኣነ ዝሕግዞ ዝነበርኩ ሰብ ሪባይ ግበሩ እየ ዝብሎም ነይረ። ሪኢንቨስት ማለት ከም ትፈልጥዎ ሪባይ ትፈልጥዎ ኢኹም ማለት እዩ። ነቶም ዘይትፈልጥዎ ትሰምዑ እንደለኹም ከዓ ሪኢንቨስት ንግበሮ። ምክንያቱ ታይምስ ፎር እዩ ዝኾነልና ዘሎ ገንዘብና፣ ቢዝነስ ማይንድድ። ስለዚ ኣይነውፃዮ ገንዘብና። 1,000 ኣውፂኹም 4,000 ትኸስሩ ኣለኩም ማለት እዩ። እሱ እንዲኣ ጀሚሩና። ከመይ ጌርና ኣብቲ መንጎ ደኣ እሞ ክንክሕድ ደኣ እሞ ሻዕ እኳ ሓፃር እያ እኮ ነይራ እታ ግዜ። ሎማዓንቲ ኣርባዕተ ዕፅፊ ክኾነለይ ኢለ ኣእትየሲ ከመይ ገይረ ድሕሪ 3 ወርሒ ወይ ድሕሪ 5 ወርሒ እሞ ካልእ ሓሳብ ክሓስብ ወይ ከዓ ከምኡ ክምህሮ ነቲ ትሕተይ ዘሎ። ኣጆኹም ኣብቲ ንብፃሕ ክትበፅሑ ኢኹም። 600 መዓልቲ ከዓ ኣልሜኖ ንፀበ ኢልና፣ ምክንያቱ 600 ደይስ ኢሎምና ስለ ዝነበሩ ማለት እዩ። ኣይተውፅኡ ይብል ነይረ። ንባዕለይ ከዓ ይመልሶ ነይረ እቲ ገንዘብ ናብኡ ማለት እዩ። ክትመፀኒ ከላ ንመዓልቲ ይመልሳ ነይረ። እምነት ዝፈልጥ ኣነ ብላክ ኤንድ ዋይት እየ ኣነ ከም ዮርዳ ማለት እዩ። ኣብ ግለይ ኣብ ኩሉ ነገረይ ሰውያ እዚኣ እንድሕር ተባሂለ ኣማኒት እየ ኣነ። ንኣምላኽ ካብ ንእስነተይ ኣትሒዘ ተኸቲለዮ ይኣምኖ ጥራሕ እየ። ብዙሕ ጓሓፍ ኣሎ ዶ ብሂወት ክዝሓልፍ ከይድኩም ንእወ ኣሎ። እንታይ ግን ደኣ እንተኢልኩም ኣብ ስእነት ኣለኹ ዶ? እው ስእነት ኣለኹ፣ ግን ይኣምኖ ንኣምላኽ። ምእማን ጥራሕ እየ ዝፈልጥ ኣነ። ሃይፐር ኢሎምኒ ኣሚነ፣ መሶብ ፍዮር ኢሎምኒ ኣሚነ። ይኣምን ስለ ዝነበርኩ ኣርባዕተ ዕፅፊ ክኾነልኪ ኢሎምኒ ይመልሰሎም ነይረ ገንዘቦም። ገንዘብ ከዓ ኣይኮነን ነይሩ፣ ቁፅሪ እዩ ነይሩ ክነግረኩም ማለት ቁፅሪ እዩ ነይሩ። It was just a number። ናምበር እዮም ደርእዩኒ ነይሮም ንዓይ ኣብቲ ክኸፍቶ ከለኹ እቲ ኣካውንተይ እቲ ናምበር 8,000 ኮይኑ ብሉኒ፣ 20,000 በፂሑ ክብሉኒ፣ 50 በፂሑ ክብሉኒ፣ 100 በፂሑ ክብሉኒ፣ ኣነ ናምበር እየ ዝርኢ ነይረ ማለት። ኣየውፃእኩ፣ ማኪና ይገዛእኩ፣ ማኪና ይገዛእኩ፣ ገዛ ይገዛእኩ፣ ናብራይ ኣይቀየርኩ፣ ህይወተይ ኣይቀየርኩ፣ ሳሎነይ ኣይቀየርኩ፣ ጫማይ ኣይቀየርኩ፣ ምንም ኣይገበርኩ። ነደይ ወርቂ ገይረላ ኢለ ተዛሪበ ሓደ ግዜ፣ ናይ ተስፋይ ተኽለ ገንዘብ እዩ ነግሮ። 8,000 ድየን 10,000 ከውፀል ኢለ ዝሓሰብኩ ናቱ ሰዲደዮ ነይረ ሽዑ ግዜ። ቁሩብ ኣውፂኤ ሕጂ ሲ ኣደይ ተፀሊእዋ ነይሩስ ንእሽተይ ከማን ብሂወታ ከላ ገለ ክገብረላ ኢለ ሓሲበ፣ እሰን ከማን ኣይወፃት ተሪፈን ኣብኡ ማለት። ሓቲተዮ ከምዚኣ ኢለ ናብኡ ጠጠው ኢለና ንለዋ እሞ እዚ ሁ ማለት ሓደ ዋሌት እዩ፣ ብኡ ቢልና ኢና ነውፅኦ ነርና እቲ ክወፅእ ዘለዎ ገንዘብ ብኡ ቢልና ካብኡ ከዓ ንሰዶ ነርና ማለት እዩ። ደሓን ኖ ኣጆኺ ምስ መፀ ትህብኒ ክንደይ እዩ ዘድልየኪ ዘሎ ኢሉኒ 5,000 ኢለዮ ንዱባይ ናብ ሓንቲ ሓፍተይ ሰዲዱ ማለት እዩ። ሰዲድዎ እንተን 5,000 ናይ 5,000 ወርቂ ከዓ ገይረላ ነደይ ኢለ ከዓ ኣብ ዩቲዩብ ሰሪሐዮ ኣለኹ። ኣየልገሶን እየ ከማን እቲ ቪድዮ ማለት እዩ። ኣይከፈልክዎን ከማን እቲ ዕዳ። እቲ ገንዘብ ናይ ተስፋይ ተኽለ እዩ። ሓንቲ ሓፍተይ ኣለኺ ባዕልኺ ዝገዛእክለይ ኣይበላዕክን ከይትብሊ በሊዕክየን ዮርዳ ኢልክኒ። ኣይበላዕኩን ኣነ። ናይ ተስፋይ ተኽለ ገንዘብ እዩ እሱ። 5,000 ሰዲደልኪ ዝገዛእክለይ ወርቂ ዕዳይ ኣይከፈልኩን ክሳብ ሕጂ። ኣይወፀን እቲ ገንዘብ ብኡ ገይሩ ጠፊኡ። ስለዚ ምንም ኣይቀየርኩን ኣነ ትርእዩኒ ኣለኹም። ካዮ መገዲ ኣበይ ኣለካ ብለካ ኣለኹ። ሊደርሽፕ ትብሎ ዝነበርካ እንታይ እዩ ኳሊቲ ናይ ሊደርሽፕ ንዓኻ ሓተካ ኣለኹ። ነቶም ናተይ ብመገደይ ዝመፃኹም ይቕሬታ ይሓተኩም ኣለኹ። ኣብ ዘይትፈልጥዎ ነገር ስለ ዘእተኹኩም ነቶም ዘይትፈልጡኒ ብመገዲ ካልኦት መፂኹም ኣጆኹም ደሓን ኣጆኺ ደሓን ዮርዳ ትብሉ ዘለኹም እግዚኣብሔር ይኽብርኩም። ንዓኹም እውን ይቕሬታ ይሓተኩም ኣለኹ። ነቶም ብመገድኹም ባዕልኩም መፂኹም ክንስኹም ግን ናባይ መፂኹም ኣእምሮይ ተጠቒምኩምሉ፣ ባንክታተይ ተጠቒምኩምሉ፣ ፅርግያ ናይ ኣእምሮይ ተጠቒምኩምሉ፣ ክሪፕቶ ምቕያር፣ ዋሌት ምኽፋት፣ እንታይ እዩ ዋሌት፣ እንታይ እዩ ክሪፕቶ፣ እንታይ እዩ ገለ ክትብሉኒ ንኩልኩምን ንኩልክንን ክሕግዝ ፀኒሐ። ብሰንኪ ሰናይ ግብረይ ትፀፍዓንን ትፀፍዑንን ዘለኹም ከዓኒ ጃስት ኣፍኩም ክፈቱ፣ ንክትከስብዎ ዘለኩም ፍለጡ። መገዲ ነርእየኩም ኣለና። ቪድዮኹም ከፊትኩም ንምንታይ ጀሚርኩምዎ እዚ መገዲ እዚ ሓላፍነት ውሰድሉ። ብሓንሳብ ኮይና ንመያየጥ፣ እንታይ ክንገብር ከም ዘለና ከዓ ንሕተት እምበር ኣብ ኣንጎሎ ኮርነር ናይ ሚድያታት ፀፀኒሕኩም ብዝኸድክዎ ክትዕንቅፉኒ ኣይትኽእሉን ኢኹም። ኣነ ክነብር እየ ብድሕሪ ሕጂ እውን ዝኣምነሉ ቢዝነስ እውን ክሰርሕ እየ። እዚኣ ክብል ኢለ እየ መፅየ ዘለኹ። ብምሉእ ዝተረፈ ግዜ ንሙሴን ንነቢያትን ሂቦም ኣለኹ። እዚ እዩ መልእኽተይ። ኣነ ፀኒሐ ክመፆ ዘለኒ እንተልዩ ከዓ ኣለኹ ማለት እዩ። ቴንኪዩ ስለ ትዕግስትኹም። የቐንየለይ፣ ክብረት ሃበለይ። እንድዒ መዓልትታት ተንዛረበሉ ከማን እዚ ዝውዳእ ኣይኮነን፣ ግን ሶሪ ኣነ ሕቶ ኮይነ፣ መን ክቕፅል ካባኹም ኣሕዋት ካብ ክልቴኹም ኣለኹም ዶ? ንሙሴ ሃብዮ። ኣለኹ የርድዮ ሽኮር። ኣብ ክስታይ እየ ፀኒሐ፣ ኣከ እየ ፀኒሐ ኣብቲ ውሽጢ። ሙሴ ኣለኻ ትኾንካ እሞ ክትቅፅል ንስኻ። እዋ፣ ንስኻ እውን ከም ጌርካ ክንቅፅሎ ስለ ንኽእል ዮርዲ፣ ግዜና ስለ ዝኾነ ክንቅፅሎ ንኽእል ኢና ዮርዲ፣ ተመሊስና። ኣራይ። ሙሴ ሃብዮ እሞ ሕፅር ኣቢሉ የብል ድሕሪኡ ኣነ ከምኡ እንዳበለ ክስተንግዶ። እወ ታይምና እንድያ ደሓን፣ እቶ ካልእ ሰብ እውን ንክንደይ ፀርኩም ኮፍ ኢሉ ሰዓት ክርኢ ውዕል ኣሎ፣ ደሓን እዩ፣ ምንም ኣይኮነን። እዚ ከቢዱ ዘሎ ህይወት ስለ ዝኾነ ተነውሐ እውን ወላ ሓንቲ ፀገም የብሉ። ሰብ ዘለዎ ይንገፍ። ሙሴላ ኣለኻ ዶ? እወ ኣለኹ። ቴንኪዩ ዮርዳኖስ፣ ቴንኪዩ ኩላትኩም። ዮርዳኖስ ከምዚ ኩላትና ክንሰምዓ ዝፀናሕና እቲ ናታ ኤክስፒሪየንስ ወይ እውን ኣብ ውሽጣ ዘሎ ኩነታት እያ ክትገልፀልና ፀኒሓ፣ which is ፅቡቕ እዩ። ኦፕን ኮይንካ ምዝራብ ንባዕሉ ይነፍሰልካ እዩ። እቲ ሓቂ ከዓ ትፈልጦ። And then ዝኾነ ሕጂ ከምዚ ንኣብነት ዮርዳኖስ ክንሰምዓ ፀኒሕና፣ ንዓ ቻለንጅ ክገብር ዝኽእል ብመርትዖ ጌርካ ንዓ ቻለንጅ ክትገብራ ትኽእል ተኾንካ ከዓ መፂኻ ምዝራብ እዩ፣ ካልእ ኣይኮነን። ሶ ኣነ ዘለኒ ሓሳብ ይኹን ወይ ተመክሮ ኣብ ብዙሕ ነገር እኮ ተዛሪበ ኣለኹ መስለኒ ቅድሚ ሕጂ። ከም ምፍላጥ ኣብ ዘለና ንፋለጥ ኢና። ኣብ ካልእ ዘለኹም እውን ምናልባሽ ዘይክትፈልጡኒ ትኽእሉ ኢኹም። ሽመይ ከምዚ ትርእይዎ ዘለኹም ሙሴ፣ ኣብ ዩኬ ለንደን እየ ዘለኹ። ኣብ ስራሕ እዚ ከዓ ካብቶም መጀመርያ ዝነበሩ እየ። ዘለኒ ኣብ ስራሕ እዚ ተመክሮ ከዓ ያው ኣብ መጀመርያ ኣትየ ስለ ዝነበርኩ ብዙሕ ብዙሕ እንዳረኣና ብዙሕ እንዳፈለጥና ኢና መፂና። ሕጂ ብዓቕሚ ገንዘብ ኩሉ ሰብ ከሲሩ እዩ። ብዓቕሚ ተመክሮ ግን ብምሉኡ ሃብቲሙ እዩ። ተመክሮ ኣብዚ ዝተቐስመሲ ኣብ ማንም ዩኒቨርሲቲ ከድካ ከማን ኣይተቐስሞን ኢኻ። ሶ እስከ ሓንቲ ኣነ ከብርሃ ዝደሊ፣ ቅድሚ ሕጂ እውን ተዛሪበላ፣ ሕጂ እውን ክደግማ ዝደሊ፣ እዚ ስራሕ እዚ ኮነ ኢልካ ድዩ ተጀሚሩ ወይስ እሶም ንባዕሎም፣ ብፍላይ ዮርዳኖስ ክትጠቕስዮ ጸኒሕኪ፣ እቲ ቀንዲ ሓላፍነታዊ ኮይኑ መጺኡ ዘሎ ሰብ ወይ ነዚ ሕብረተሰብ ነዚ ስራሕ እዚ ዘምጻሉ ዘላለዮ፣ which is ተስፋይ ተኽለ እዩ። ሕጂ ኮነ ኢሉ ድዩ ኢንቴንሽናሊ ንምጥቃዕቲ ነዚ ሕብረተሰብ ድዩ እዚ ነገር ዝምጽእዎ ወይስ እሱ ብገርህ ምጽእዎ ከማና እሱ ንባዕሉ ተጠሊሙ ትብል ሓደ ሓሳብ ተምጽእ ኢኻ፣ መካትዒ ኣርእስቲ ተምጽእ እሞ ኩላህና በብናትና ኣንግል ክንሪኦ ኢና ናይ ግድን። ኣነ እውን ናተይ ከርኢ እየ፣ ናተይ ከብርሃልኩም እየ። ገሊኹም ከኣ ናይ ባዕልኹም ርእይቶ ኣለኩም። ኣብ ዝኾነ ርእይቶ ናይ ሰብ ኣይትቃወምን ኢኻ። Which is ምስኡ ትሰማማዕ ተኾንካ ጽቡቕ፣ ኣይትሰማማዕኻን ንስኻ ብኻልእ ትሪኦ ኣለኻ፣ which is ናትካ መሰልካ እዩ ማለት እዩ። ሕጂ እዚኣ እስከ ሕጽር ኣቢለ ክገልጻ እየ። ተስፋይሲ ኢንቴንሽናል ዘምጽኦ ነዚ ሕብረተሰብ ንምጥቃዕ ዘምጽኦ ሓንቲ ስራሕ ኣይኮን፣ ብዙሓት እንድዩ፣ ብዙሕ ስራሕ ናይ ክሪፕቶ ካረንሲ ንመጥቃዕቲ ድዩ ዋላስ ብዘይፍላጥ እዩ እንተኢለ፣ ናተይ መልሲ ሙሉእ ሙሉእ ኢንቴንሽናሊ ዘምጽኦ ነገር እዩ እዚ ስራሕ እዚ። ነዚ ሕብረተሰብሲ ንመጥቃዕቲ ዘምጽኦ ነገር እዩ። እዚ ኸኣ ከም መረዳእታ ዘምጻልኩም ከኣ ብዙሕ ኤቪደንስ ከምጻልኩም እየ። መጀመርያ ነገር እዚ ዓይነት ስራሕ ነዚ ሕብረተሰብና ደረጅኡ እውን ኣይኮነን። From the basic ተማሂርዎ ኣይኮነን ኣብ ስራሕ ኣትዩ። ኣብዚ ስራሕ እዚ ዝፈልጥ ሰብ እንዳፈለጠ ኣትዩ፣ ዳህሲስኩም ሲ ሓደ ሰብ ወይ ክልተ ሰብ እንተረኸብኩም እምበር ብምሉኡ ተተሓሒዝካ ብእምነት ጥራይ መፅዩ። ኣብ ዘይንፈልጦ ሓድሽ ርኢናዮ ንፈልጥ፣ ተጠቒምናሉ ንፈልጥ ሓድሽ ነገር ኢና ኣቲና። ሕጂ ከምዚ ነዚ ሕብረተሰብ ከምዚ ዓይነት ስራሕ ተምፃሉ እውን ከቢድ እዩ። Which is ክንደይ ስራሕ የምፅኡ ተስፋይ። እንድሕር ደኣ ብገርሂ ኮነን ክንብል ተኮይና ሲ ኣነ ዝፈልጠን ጥራይ ሲ እዚ ናይ ኔትወርክ ስራሕ እየ። ኩሉ ናይ መሶፊየር ዝበሃል ኣምፅኡ ነዚ ሕብረተሰብና፣ ብድሕሪኡ ሰቨንጀን ዝበሃል ኣምፅኡ፣ ብድሕሪኡ ሃይፐርቨር ዝበሃል ኣምፅኡ፣ ብድሕሪኡ ማቪ ዝበሃል ኣምፅኡ። እዚ ኩሉ ናይ ኦንላይን ናይ ምስ ክሪፕቶካረንሲ ዝተሓሓዝ ናይ ፖንዚ ስኪም ስራሕ እዩ ዝፅብፅበልኩም ዘለኹ። ማቪ ምስ ኣምፀ ብድሕሪ ቪዲሉክ ዝበሃል መፅኡ፣ ብድሕሪኡ VAV፣ ቨንድ፣ BTCC፣ ቡመራንግ፣ ስቲል ኮንቲኒ። ክንደይ ቆፂርኩም? ሓደ ሰብሲ ብገርሆ ክንድዚ ፕላትፎርም ናብ ሕብረተሰብ ከምፅእ ይኽእል? እሞ ከዓ ካብ ዝሓሸ ናብ ዝበለፀ ንኸይድ ኣለና። ሰብ ይኸስር ኣሎ፣ ዓኑ ኣሎ። ዘውፅኦ ገንዘብ፣ ዘእተዎ ገንዘብ ኣየውፅእን እዩ። እሱ ግን ንነብሱ ድዩ ዝገልፃ ዘሎ ዋላ ንሕብረተሰብ ኢኻ ትብል? ካብ ዝሓሸስ ናብ ዝበለፀ ንኸይድ ኣለና። ሕጂ እዚ ብምንም ተኣምር ብገርሂ ክመፅእ ኣይክእልን እዩ ከምዚ ዓይነት ኣካይዳ። ኩሉ ከዓ ኮላፕስ ኮይኑ። እንዲያውም TBC ዝበሃል ነይሩ ዝረሳዕክዎ ከማን፣ ከም TBC፣ TBC ትበሃል ናይ ክሪፕቶካረንሲ እያ። ከምኣ ገይሩ ዝሰበኸላ የለን። ኣብቲ ናቱ ዩቲዩብ ቻነል፣ which is ልዕሊ 60 70 ቪድዮታት ብዛዕባኡ ዝመሃሮ ፃዕኖ ነይሩ። ክሳብ TBC ኣብ ዱባይ ሪል ስቴት ፍርቂ ፍርቂ ካሽ ኤንድ TBC ጌርካ ዝግዝኣሉ ዕድል መፂኡ ኣሎ ዝበለሉ ኣጋጣሚ ነይሩ። ጫፍ ጫፍ ወርኪበ ነይረ ኣነ ከምኡ ክብል ከሎ። ከምዚ ኢሉ ወላ ሓንቲ ሕጂ ኣይዝክሮን እዩ ብዛዕባኡ። እቲ ቪድዮታት ሕጂ ከም ዘይሰበኸሉ ንዑ ከኣልዮ። Which is እሱ ስማርት እየ በሃላይ እዩ። ንስማርት ግን ስማርት ኣሎ፣ ንሓያል ከዓ ሓያል ከም ዘሎ ግን በዚ ኣጋጣሚ ክፈልጥ ኣለዎ። ሕጂ ክንምንታይ ፕላትፎርም ኣምፅኡ? ብምንም ተኣምር ካብዛ ኩለን ዝጠቐስኩልኩም ንሕብረተሰብ ሓንቲ ተርብሕ የላን። ንዕኡን ነቶም ዓሳኽሩ ዙርያኦም ዘለዉ ዝበልዕሉ ኣጋጣሚ ኣሎ። ምክንያቱ እዚ ኩሉ ሕብረተሰብ ክኣቱ ከሎ ናይ ሕብረተሰብ ገንዘብ እዮም ዝበልዑ ዘለዉ። ሕጂ ሕሰቦ፣ እዚ ክንድዚ ፕላትፎርም ክመፅእ ከሎ ናይ ጥዕና ኣይኮነን፣ ናይ ገርህኻ ኣይኮነን። ካልእ እታ ብዙሕ ሰብ ዝኸሰረላ ስራሕ ሃይፐርቨርስ ትበሃል እያ። ኣብ ሃይፐርቨርስ ሕጂ ረእይዎ። መጀመርያ ሓደ ሰብ ንምንታይ ገንዘብ ከእቱ ከሎ እንዳፈለጠ ስለምንታይ ዓገብ ዘይብል? ሓደ ሰብ ክሪፕቶ ይፈልጥ፣ ኣገዛዝኡ ይፈልጥ፣ ኣሻይጥኡ ይፈልጥ፣ ናበይ የእትዎ ናበይ የውፅኦ እንድሕር ዘይፈልጥ፣ ተመሃር፣ መምሃሪ ቁሩብ ከምዚ ጌርካ ተበገስ ኢኻ ክትብሎ እምበር፣ 200,000፣ 100,000፣ 150,000 ሓደ ብውልቁ ከእቱ ከሎ ከመይ ዓገብ ዘይትብሎ? ዓገብ ትብሎ ኢኻ። ኦኬ፣ ክሰርሕ ክዓቢ ትሪኦ ግን ኣይፈልጥን እዩ። እንደገና እንታይ ይመፅእ ከዓ ኣይትፈልጥን ኢኻ ፅባሕ ንግሆ። ስለዚ እዚ ገንዘብ እዚ እኮ መዋሉ ዘጥረዮ ክኸውን ስለ ዝኽእል ብሓንሳእ ክንድዚ እሞ ከዓ ንሳልሳይ ኣካል ክንድዚ ክወሃብ ከሎ ክኣቱ ከሎ ኖ ዓገብ ብውሕድ ጀምር ኣፎርድ ትገብሮ። ኣብ ኢንቨስትመንት ኩሉ ግዜ ብዛዕባ ሪስክ ናይ ግድን ኢኻ ክትዛረብ ዘለካ፣ ከም ዘሎ ከዓ ክትፈልጥ ኣለካ። እንደገና ሪስክ እንድሕር ኣሎ ሽዑ ምስኡ እንታይ ተታሒዙ ዝመፅእ ኣፎርድ ትገብሮ ገንዘብ ጥራይ ኢንቨስት ግበር። እዚ እቲ ጥዑይ ኣማኻሪ ከምዚ ኢሉ እዩ ዘማኽረካ። ኣብኡ ዝነበረ ዘረባ እቶም ዝነበርኩም ብፍላይ ወይ እውን እቶም ዝነበርና ንስበኾ ነበርና። ሕጂ ኦነስትሊ ንምዝራብ ንሕና ንባዕልና ኣብኡ ከለና ነዚ ነገር እዚ ኣይንሓስብ ነርና፣ which is ዓሻ እምነት ኢና ኣሚና። ግን እሱ ተመክሮ ኣለዎ፣ ልዕሊ 10 ዓመት በዚ ስራሕ እዚ ሓሊፈ ኣሎ ዝብለና ዝነበረ ሰብ። ስለዚ ሓደ ሰብ ክንድዚ ኣፎርድ ክገብሮ ዘይክእል ገንዘብ ከእቱ ከሎ ኖ ኣይግባእን። ብቁሩብ እቶ እንዳተማሃርካ ከዓ እንዳተሞከርካ ከዓ እቲ ረእዮ እቲ ጉዕዞ ኢኻ ትብሎ እምበር ንዓኻ ኣሚኑ ክንድዚ ከእቱ ከሎ ከመይ እዚ ሲ ኢንቴንሽናል ክትብሎ ዘየኽእለካ ብፍላጥ እምበር። ምክንያቱ ካብዚ ሰብ እዚ ንዕኡ ኮሚሽን ዝመፀኩም ማእለያ የብሉን። እሱ እዩ ዝረኣዮ ዘሎ። ካልእ ንምፃእ ከዓ ሕጂ ሰብ ገንዘብ እቲ ኢንቨስት ገይሩ ሲ ሪዋርድ እንድሕር ወሃብ ኣሎ፣ ሪዋርድ ስለምንታይ ከውፅኦ ዘይክእል? ክንዲ ከነውፅእ፣ እቲ ሕብረተሰብ ክንዲ ዘውፅእ፣ ኣውፅኡ፣ ገንዘብኩም ኣውፅኡ። እንተገደደ እኮ ኢኒሻል እታ ዘውፈርካያ ከማን ቀልጢፍካ ተውፅኣ። እዚ ክንዲ ዝመሃር እቲ ሰብ ተመሊስካ ሪኢንቨስት ሪባይ ግበሩ ጥራይ ኢልካ ፀቒጥካ ነዚ ክትምህር፣ which is እዚ ብፍላጥ እምበር ብዘይፍላጥ ክትብሎ ካብ ዘየኽእለካ ነጥቢ እዩ። ነዚ ስራሕ እዚ ከዓ ጋሻ ኣይኮነን ንሱ፣ እፈልጥ እዩ። ናይ ኔትወርክ ሲ ፅባሕ ንግሆ እቲ መስራቲ እኮ ምሳኻ ርክብ የብሉን። እንታይ ይሓስብ ኣሎ፣ እንታይ ፕላኑ ክሳብ ክንደይ ይኸይድ ስለ ዘይትፈልጦ፣ ዝኾነ ክጓነፍ ኢልካ ትብል ኢኻ። ስለዚ ገንዘብ ንምውፃእ ኢኻ ክትፅዕር ዘለካ። ኦኬ፣ እዚ ካልእ ከዓ ነጥቢ ዝመፅእ ኣሎ። ኣብኡ ዝነበረ ስብከታት እዩ ሕጂ፣ ብፍላይ ኣብ በዓል ሃይፐርቨርስ ዝነበረ። መቸም እቶም መጀመርያ ዝኣተኹም ከምዚ ከማይ ዝደጋግማ ዘረባ ነይራ። ኣነ ነዚ ስራሕ እዚ ኢልና ካብ ኣፉ ንሰምዖ ነበርኩ እዩ። ነዚ ስራሕ እዚ ከፅንዖ ጥራይ 4-5 ወርሒ ወሲድለይ። ኣፅኒዐ፣ መርሚረ፣ ንዓይን ሕብረተሰብን ክጠቅም ይኽእል ኢለ ኣምፅኤ ኢልና። እዚ ኢሉ ክነሱ፣ እዚ ኢሉ ክነሱ ሕጂ ረእይዎ። እንታይ የፅንዕ ነይሩ? 4-5 ወርሒ ነቲ ስራሕ እንድሕር የፅንዖ ነይሩ፣ እቲ ንስበኾ ነበርና፣ እቶም ኮፋውንደርስ፣ እቶም ቀንዲ መስረቲ፣ ኩሉ እቲ ኤኮሲስተም፣ እቲ ግሩፕ፣ ሃይፐርቴክ ግሩፕ ዝበሃል፣ ማዕረ ክንደይ ዓርሞሽሽ ካምፓኒ እንዳተባሃልከ ኣጋንኖ ነይሩ። ሕጂ እቲ ናይ ውልቁ እውን ዝውስኸሉ ኣጋንኖ። እዚ ዝተዓደለ እምበር ዝተወልደ ዘይረኽቦ ስራሕ እዩ ይብለና። እሙናት ቁኑዓት ፅኑዓት ይብል ኣብኡ ብዙሕ። ሕጂ እንድሕር ደኣ ከፅንዕ ቅድሚ ምእታዉ ክንድዚ ግዜ የፅንዖ እንተነይሩ፣ ካብቲ ዝገርመኩም ሲ ብምሉእ እቲ ዝተባህለ ንሕና ንሰምዖ ነበርና ብእዝንና ሲ ብምሉእ ሓሶት ኮይኑ። ሕጂ እዚ ብፍላጥ እዩ መፂኡ እምበር ብዘይፍላጥ ክትብሎ ኣይትኽእልን ኢኻ። ኣብ መወዳእታ ዝገረመኒ ግን ካብቲ ኢንቴንሽናል ልዕሊ ኩሉ ዘበለኒ ግን ንምንታይ ሕብረተሰብ ሓንሳእ እንድሕር ከሲሩ ኣብ ከምዚ ዓውዲ ብፍላይ ስቶፕ ኢኻ ትገብር? እዚ ክሳራ እዚ ብኸመይ ነምልሶ፣ ብኸመይ ሃንድል ንገብሮ፣ ብኸመይ ንኸዶ ኢልካ ኢኻ መፍትሒታት ትደሊ እምበር ንዕኡ ከም ዘለዎ ገዲፍካ ኣብ ርእሲ ርእሲ ካልእ ሓድሽ ሓድሽ ገንዘብ ዝኣትወሉ ፕላትፎርም ኣይተምፅእን ኢኻ። ንዕኡ ግን ከም ንርስዖ እዩ ገይሩ። በቃ እሱ ይፅናሕ እሞ ከም ዘለዎ ካብኡ ዝበለፀ በዚ ኣሎ። ካብ ዝሓሸ ናብ ዝበለፀ ንኸይድ ኣለና። መውፅኢ ተኣፉ ያሳ። ስለዚ ብድሕሪኡ ክንደይ ኣምፂእሉ ነዚ ሕብረተሰብ? ከም ይሄ እቲ ዝኸሰርናዮ ቀሊሉ። ሕራይ እስከ ብድሕሪኡ ከማን ኣምፅኡ። ኣብኡ ኸ ሕብረተሰብ ረቢሑ? ኖ። ኣብኡ ዝተኣትወ መብፅዓ ንባዕሉ ኩሉ ፈሺሉ። ብድሕሪኡ የምፅእ ዝተኣትወ መብፅዓ ብምሉእ። ሕጂ ኣብ ሃይፐርቨርስ ዝነበርና ብፍላይ ሃይፐርቨርስ ኦልሬዲ ጠጠው ከም ዝበለት ሙሉእ ሙሉእ ምስ ተረጋገፀ ሓንቲ ቃል መብፅዓ ተኣትያ ንኩሉ ሰብ ሓላፍነት ወሲዱ ዝተዛረባ እያ። ንሳ ከዓ እንታይ እያ? እዚ ስራሕ እዚ ጠጠው ኢሉ ኩላህና ንሪኦ ኣለና። ኣነ ግን ምስቶም ኮርፖሬት ቲም ተረዳዲኤ ተዘራሪበ ካብኦም ዝረኸብኩ ሓበሬታ ኢሉ ኩሉ ሰብ ገንዘቡ ከም ዘይከስር ቃል ኣትዩ። ገንዘቡ ማለት ተን ዘውፈረን ተን 1x ገንዘብ ተን ኢኒሻል ገንዘብ ክምለሳየን ነዚአን ዝኸስረን ሰባት ዝኸስር ሰብ የለን የረጋግፀልኩም ኢለና። ከምኣ ምስ በለ ብድሕሪኡ ብዛዕባ እዛ ዘረባ እዚኣ ተዛሪቡ ይፈልጥኒ። ዋ ሓላፍነት ወሲዱ ይዛረብ ኣሎ። ክምልኦ ኣለዎ። ካበይ ኣምፂእዎ እቲ ምንጪ? ስለምንታይ ከ ዘይተመልሰሉ? ሕጂ ተስፋይ ተኽለ ኢንቴንሽናሊ ነዚ ሕብረተሰብ ከጥቅዕ ከም ዝመፀ ካልእ መረጋገፂ ካብ ድሕሪኡ ኣነ ዝረኣኽዎ ኣሎ። ኣብዚ ዳሕራይ BTCC ሳቶሺ ዝበሃል ብዙሕ እንዲ መፅዩ። ብፍላይ ኣብ ሳቶሺ ዝበሃል ስራሕ ዝኣተኹም ትፈልጥዎ ኢኹም፣ ትፈልጥዎ ዘረባ ክነግረኩም እየ። ልክዕ ምዛ ናይ ሃይፐርቨርስ ትተኣሳሰር። ሕጂ ንዛንታ እውን እንዳደገሞ እዩ ዝኸይድ ነይሩ። እቲ ሳቶሺ ንባዕሉ ጠጠው ምስ በለ ጫውጫው ኮይኑ ኩሉ ሰብ፣ ምክንያቱ ማእለያ ዘይብሉ ሰብ እዩ ከዓ ኣብኡ ኣትዩ፣ ገንዘብ እውን ብዙሕ ኣትዩ፣ which is ተመሳሳሊ ከምዚ ናይ ሃይፐርቨርስ ገንዘብ ኮይኑ። ሽዑ ብዙሕ እቲ ናይ ሓሶት መብፅዓታት ገለ ኣቱ። ኣብ መወዳእታ ግን እንታይ ኢልዎም? ኣነ ሕጂ እቲ ሳምሊ መስራቲ ዝበሃል ተሰዊሩስ ኣብ ክንድኡ ናቱ ኮ-ኣሲስታንት ዝነበረ ሓደ ወዲ ስሪላንካ ድዩ ወላ ፓኪስታን ኣይፈልጦን፣ ሻቨዝ ዝብልዎ ኣለዉ። ምስኡ ተራዳዲና ኣብ ምርዳእ በፂሕና። እዚ ከዓ እቲ ፅቡቕ ነገር ኢሉ፣ በቃ ሰብ ከዓ ኣብዚኣ ገንዘቡ ውሑስ፣ እቲ ሪዘርቭድ ገንዘብ ውሑስ ከም ዘሎ ኣረጋጊፀ ኣለኹ። ስለዚ ኢልዎም፣ ሓሙሽተ ሰባት ነናይ ኮሚኒቲና ሊደር ዘበልና ነቲ ገንዘብ ብሓንሳእ ውክልና ጌርና ክንሕዞ፣ ኣብ ሓሙሽተና ኣክሰስ ክህልወና፣ ዋንነት ክህልወና ኣብ ስምምዕ በፂሕና ኣለና። ስለዚ ኣብ ዝሓፀረ ግዜ ንዱባይ ክኸይደ፣ ኣብ ዱባይ ከይድና ኣብ ቅድሚ ሎየር ብሕጊ ክንፈራረም ኢና ናይ ሓሙሽተ ዋንነት ከም ዘሎ። ኣብ ሳቶሺ ዝተሳተፍኩም ሰባት ነዛ ዘረባ ትዝክርዋ ኣይትዝክርዋን? ልክዕ እታ 1x ገንዘብ ናይ ሃይፐርቨርስ ክትምለሰኩም እያ ጋራንቲ ዝበላ ኣብዚኣ ደጊምዋ። እዚ ሰብ እዚ ኢንቴንሽናሊ ኣይኮነን ክትብልኒ ትኽእል ዮርዳኖስ። ርእዮ እቲ ዛንታ ተመሳሳሊ እዩ። እቲ ሪዘርቭድ ገንዘብ ኣሎ፣ ተሰማሚዕና ኣለና። ኣብ ዱባይ ኣብ ቅድሚ ሎየር ከይድና ክንፈራረም ኢና። ኣሎ ገንዘብኩም እኮ ዝብሎም ዘሎ። እዛ ዘረባ መዓስ ኢልዋ? ዓሚ ኦጉስት። ክንደይ ዋርሒ ሓሊፉ ኣሎ? ንዱባይ ምኻድ የለንስ እታ ዘረባ እውን ብኡ ገይራ ዝዝክራ ሰብ የለን። መን ክሓቶ? ከይተሓቶ እኮ ኩሉ ኣክሰስ ተዓፅዩ እዩ። መን ክሓትት? እቶም ሳቶሺ ዝተሳተፍኩም ነዛ ሕቶ ሓቲትኩማ፣ ገንዘብና ከምዚ ኢልካ ዘረጋገፅካልና ሲ ኣበይ ኣሎ? ክትሓትት ኣይፍቀደካን እዩ፣ ክትሓቶ እውን ዕድል ኣይህበካን እዩ። ዛንታ ግን ደጊምዎ፣ እቲ ምትላል ደጊምዎ። Here you go። እዚ ሰብ እዚ ንዕንወት እዩ ተበጊሱ። ኣብሶሉትሊ ንዕንወት እዩ ተበጊሱ። እሱ ጥራይ ዘይኮኑ ከምኣቶም ከምኡ ኔትወርከርስ ስካመርስ ከ ኣለዉ እዮም። በዓል ሚኪኤለ ካብኡ ዘይሰንፍ ዓቢ ስካመር እዩ። ሚኪኤለ ደበሳይ፣ በዓል ዮሴፍ ፍጡር፣ በዓል የማነ ተክለማርያም ንበዓል፣ በዓል ክብሮም ዝበሃል ኣሜሪካ ቺካጎ ዘሎ። እዛ ሳሊት ሳሙኤል ዝብልዋ which is ላይሰንስድ ዝኾነት እያ። ናይ ስካመርሲ ላይሰንስድ እየ ዝብላ ንዓ። ኣይ ከምዚ I don't know፣ ቀይዲ በተኽ ዝኾነት ስካመር እያ ከማን ክብላ ደፍር። እዚኦም ኩለቶም ኣዝዮም ኣዝዮም መታለልቲ እዮም። ኣብ ከምዚ ዓውዲ ጥራዮም ካብ ዝሰርሑ ናይ ከምዚ ካብ ፕሮፌሽናል እዮም። ብፍላይ ግን እዚ ተስፋይ ተኽለ ኣዝዩ ኣዝዩ ሓደገኛ ሰብ እዩ ካብ ዝረኣኽዎ ኣነ። ሕጂ እንታይ እዩ ብድሕሪኡ ንእሽተይ ክዛረበሉ ዝደሊ፣ ነቲ ዘረባ 10 ግዜ ምድጋም ኣብ ሜድያታት ገለ መውፂእካ ዘይኮነ፣ ብፍላይ እቶም ኣብኡ ዝነበርኩም ንዓኹም ኣይሕድሰኩም እዩ። ኣነ ዝዛረቦ፣ ነቢያት ትዛረብ፣ ዮርዳኖስ፣ ንዓኹም ሓድሽ ኣይኮነን። ጀስት ኦፐን ኮይና ምዝራብ ስለ ዝደለናዮ እንተዘይኮይኑ። ሕጂ እንታይ ክንገብር ንኽእል፣ እንታይ ዕድል ኣለና ኢኻ ክትብል ዘለካ። ስለዚ ንሕና እቲ ወሪዱ ዘሎ ብምሉኡ ሓሶት ከም ዝኾነ፣ ጠላለት ናብ ሓቂ ዘቕርብ ከማን ወላ ሓንቲ ይትረክብ፣ ብምሉኡ ሓሶት እዩ። ብዕንወት ተኾነ ልዕሊ ማንም የዕኒና እዩ። ሰብ ናይ ኢዱን ናይ እግሩን ነጊፉ ምስ ቤተሰቡ ካይ ዝበኣስ ዘሎ ሕጂ፣ ምስ ኣዕሩኽቱ፣ ምስ ቤተሰቡ እዩ። ምክንያቱ እቲ ስራሕ ሓደገኛ እዩ። ንቤተሰብካ፣ ፋሚሊኻ፣ የዕሩኽትኻ ኢኻ ትዕድም እምበር ማንም ኣብ ጽርግያ ዝረኸብካዮ ሰብ ኣይኮንካን ትዕድም። ስለዚ at the end of the day ኣብ መንጎኻ እቲ ምፍሕፋሕ ክመጽእ፣ ኣብ መንጎ ፋሚሊታት፣ ክንደይ ስድራ ቤታት፣ ክንደይ ሓዳር፣ ክንደይ የዕሩኽቲ በዚ ነገር እዚ ተጠላሊምካ፣ ክንደይ ከዓ ዕዳ ኣትዩ ኣሎ። ሰብ ተዓድዩ እውን ዘእተወ ገንዘብ ኣሎ። ሕጂ ንሳቶም ግን የጋይጹ ኣለዉ። ገንዘብ ሕጂ ሃብቲሞም እዮም የጋይጹ ኣለዉ። ሕጂ እዚ ዝያዳ ከብርሃልኩም ዝደሊ። እዚ ስራሕ እዚ፣ እዚ ሃይፐርቨርስ፣ እቲ ብድሕሪኡ ዘሎ ተመሳሳሊ እንድዩ። ብዛዕባ ሃይፐርቨርስ ዋላ ንዛረብ፣ ናይ ስካም ስራሕ እዩ ካብ መጀመርያ ክሳብ መወዳእታ። እዚ መን ኢንቨስቲጌት ገይሩ ኣረጋጊፅዎ እንድሕር ኢልኩም፣ ናይ US ጋቨርንመንት። ኦረዲ እቲ ዜና ኣብ ዝሓለፈ ብዙሕ ግዜ I think ተዘርጊሑ እዩ፣ ትፈልጥዎ ትኾኑ ኢኹም ዝብል ግምት እዩ ዘለኒ። Just quick ሸር ስክሪን ገይረ ወላ ሓንሳብ ከርእየኩም ክፍትን እየ። እዛ ስክሪን ትረኣየኩም ዘላ ምናልባሽ ኣጋይሽ እንተለኹም ዘይፈለጥኩም ኢለ እምበር መብዛሕትኹም ትፈልጡ ኢኹም። እዚ ናይ US government official website ናይ Criminal Division Department of Justice እዩ ዝብለና ዘሎ። ሕጂ እቲ ክሲ ተመስሪቱስ እቲ ክሲ ኸ ኣብ ፔንዲንግ ኣሎ ኣብ ቤት ፍርዲ፣ ኣብ ናይ ሜሪላንድ ቤት ፍርዲ ዝብል ዘሎ። ኣብዚ እንድሕር ሪኢኹሞ ባልቲሞር ናይ ሜሪላንድ ቤት ፍርዲ ዋላ እቲ ዳኛ ነቲ ጉዳይ ሒዝዎ ዘሎ ኣብዚ ይረኣየኩም እንተሎ። ሕጂ መን እዮም ተኸሰስቲ? ሓደ እቲ ቀንዲ ኮፋውንደር ሳም ዝበሃል፣ ብድሕሪኡ ፕሮሞተርስ ሮኒ ኤንድ ብሬንዳ ይረኣየኩም ኣሎ። ሕጂ ነናቶም ኬዝ ናምበር ኣሎ እዚ። ሕጂ እዚ ስራሕ ሲ ስካም ከም ዝኾነን ኩሉ ብሓሶት ከም ዝተመስረተን ሲ እቲ ዜና እንድሕር ኣንቢብኩሞ ሲ መንግስቲ ኣረጋጊፁ ኣሎ። ሕጂ ዜሮ ፋንድ እዩ። ፋንድ ዘለዎም ትሪልዮንስ ዝኣክል ቢልዮንስ ዝኣክል ፋንድ ኣለዎም። ዜሮ ሓሶት እዩ። መሻርክቲ ካምፓኒታት ክንደይ ኤኮሲስተም ኣለዎም ብላብላ ገለ ዝበሃል ነበረ ኩሉ ሓሶት እዩ። ስለዚ ኢኻ ትብል ሕጂ እኒ በዓል ተስፋይ ተኽለ ዝበልዕዎ ዘለዉ ገንዘብ ዝበልዕዎ ኦልሬዲ ናትና ገንዘብ እዩ። ገንዘብ ናይቲ ኣብ ታሕቲ ዘሎ ኮሚኒቲ። ሕጂ እዚ ናይ ፖንዚ ስኪም ወይ MLM ዝበሃል ሲስተም ድሕር ፈሊጥኩሞ እንታይ እዩ? ኩሉ ግዜ ሓደ ካምፓኒ ፕሮዳክት እንድሕር ዘይብሉ ናብ ፓብሊክ ናብ ዓለም ሙሉእ ዘቕርቦ ወይ ከዓ ሓደ ሶሊድ ዝኾነ ትራንስፓረንት ዝኾነ ካበይ የእትው ምንጪ ኣታዊ ድሕር ዘየርእየካ ተኾይኑ ገንዘብ ካብቲ ትሕቴኻ ዘሎ ጥራይ ዝመፅእ፣ ካብ ካልእ ምስጢር ናይ ገንዘብ ምምፃእ የለን። ስለዚ ተስፋይ ተኽለ እንደን ኣብ ትሕቲኡ ዘለዉ ኩሎም VIP 5 በፂሕና ኢሎም ክንደይ ኣናውንስ ዝገበሩ ኢቭን VIP 4 ንበሎም እዚኦም ኩሎም ኣሽሓት ገንዘብ እዮም። ተስፋይ ተኽለ ካምፓኒ ዘይተእትዎ ገንዘብ ኣነ ይረክብ እየ መዓልታዊ ክሳብ ዝብል ይበፂሑ ነይሩ። ንበዓል ሚካኤለ ደበሳይ ገንዘብ ዓቕልና ፂምልና መቐመጢ ስኢናሉ ኣለና ክሳብ ዝብል ይኮይኑ ነይሩ። ተሰርኒቖም እዮም ብገንዘብ። ስለዚ ፈቲኹም ፀሊኹም ገንዘብ ናይዚ ህዝቢ እዩ። ሕጊ ከዓ ዝበላዕኹመን ገንዘብ ከም ትመልስዎን ክገብረኩም መረጋገፂ ዝተረኺቡ እዩ። ካምፓኒ ካብ ካምፓኒ ዝረኽቦ ነይረ፣ ካምፓኒ ዝህበኒ ኣነ ሰሪሐ ዝረኸብኩ እየ ከይትብል መርትዕ የብልካን። እቲ ካምፓኒ እንታይ ምዃኑ ዝተፈሊጡ። ስለዚ ወልሓደ ወልሓደ ኣማራፂ የለን። ናይ MLM ስራሕ እዩ፣ ናይ ፖንዚ ስኪም እዩ እንድሕር ተባሂልካ እቲ ኣብ ትሕቴኻ ዘሎ ሰብ ናቱ ገንዘብ ጥራይ እዩ እንዳተኸፋፈለ እንዳተኸፋፈለ ዝመፅእ ነይሩ። ስለዚ በዚ ተሓተት እዮም። እዚ ኩሉ ዘጋይፅሉ ዘለዉ ሕጂ ፅባሕ ንግሆ ህይወት ተገላቢጡ እንታይ ከም ዝኾን ክንርኢ ኢና ባዓልና። ግን ፈትዮም ፀሊኦም ናይ ህዝቢ ገንዘብ እዮም ሕጂ በሊዕና ወይ ሃብቲምና ኢሎም ዝጋየፅሉ ዘለዉ። እዚ ከዓ ሕጊ ባዕሉ ሰብ ኣይኮነን፣ ኣነ ኣይኮንኩን፣ ውልቀ ሰብ ገለ ዘይኮነ፣ ሕጊ ዝበልዕዎ ገንዘብ ከመይ ተመሊሶም ከም ዘውፅዎ ኣብ ሕጊ ክራኽበና እዩ። ካልእ ሕጂ ብዛ ዘርኣኹኹም ናይ US ጋቨርንመንት ኣብ ቤት ፍርዲ ጠጠው ኢሉ ዘሎ፣ ባይ ዘ ወይ ኣብኡ ዘየመልከትኩም ሪፖርት ዘይገበርኩም ሪፖርቱ ንግበር ነናይ ውልቅና ማለት እዩ። ምክንያቱ እቲ ቤት ፍርዲ ኩላትኩም ግዳይ ዝኾንኩም ኣመልኩትለይ ጥርዓንኩም ስደዱለይ ዝብል ዘሎ፣ ከምኡ ዘይገበርኩም ስደዱ። ካልእ ግን ኣብኡ ተኸሲሶም ዘሎ ሕጂ ክልተ ፕሮሞተርስ እዮም። እቲ ኮፋውንደር ፍሉጥ እዩ፣ ንግደፎ ሳምሊ ዝበሃል። ኣብ ትሕቲኡ ግን ብሬንዳ ኤንድ ሮድኒ ዝበሃሉ እዚኦም ኣሜሪካውያን እዮም። ኦልሬዲ ኣብ ትሕቲ ቀይዲ እዮም ዘለዉ። ጉዳዮም ኩሉ ተመርሚሩ ምስክርነት ሂቦም እንታይ ዘኽሰሶም ኣዝ ፕሮሞተርስ ማእለያ ዘይብሉ ሚሊዮንስ ናይ ሕብረተሰቦም ኣታሊሎም። ፕሮሞተር ማለት ከዓ ሓሶት ጎስጓስ ነይሩ፣ ሓሶት ሓበሬታ ሂቦም። ተስፋይ ተኽለ እንተዘይጉስጉሰና መን እዩ ገንዘብ ከእቱ? ኣበይ ንፈልጦ? ሳምኒ ትፈልጦ ድዮም? ሃይፐርቨርስ ንፈልጦ ዲና? ኣይንፈልጦ ኢና ኩሉ። እሱ ይምፅኡ፣ እሱ ከዓ ኩሉ ዝህበና ዝነበረ ሓበሬታ ሓሶት እዩ። ስለዚ this is a ገበን። እዚ ኣብ ቅድሚ ፍርዲ ይሕትተካ እዩ። ብሓሶት ትጉስጉስ እንተነርካ እዚኣ ኬዝ እያ ንባዕላ። ስለዚ ኩላህና ሕብረተሰብ ከዓ ተበሊዕና ርእስና ኣዲና ንኸይድ ሰባት ኣይኮንናን። መርትዖ ለቢድና ምስክር በዓልና ኢና። እቲ ስራሕ እውን እንታይ ምዃኑስ ቅድሜና ከዓ መንግስቲ ኦልሬዲ ፈሊጥዎ። ስለዚ መን ኢና፣ እንታይ ብኸመይ ጀሚርና፣ መን እዩ ፕሮሞት ጌርና፣ መን እዩ ሓበሬታ ሂብና፣ መን እዩ ዘተኣሳሰረና ምስ ኩሉ፣ እዚ ኩሉ ገንዘብ ናብ ሮድኒ ዝበሃል እቲ ኣብ ቀይዲ ዘሎ ትራንስፈር ዝተገብረ፣ ትራንስኣክሽን ዝተገብረ ገንዘብ ብመንገዲ መን እዩ? ብመንገዲ መን? መን እዩ ምስኡ ዘራኽበና? መን እዩ ሓበሬታ ዝህበና? እዚ ኩሉ ዳታ ኦልሬዲ ስለ ዘለና እቶም ግዳያት ዝኾንና ኩሉ ናይ ኮሚኒቲና ወፅዓን ክንደይ ኮሚኒቲ ኣለና፣ ክንዲ ምንታይ ገንዘብ ጠፊእና ምስ ንሕጋዊ ኣካል ኣኽባሪ ሕጊ ኣብ US ኦልሬዲ እቲ ጉዳይ ዝጀመርዎ ሰባት ኣለዉ፣ ናብኡ ንምሕባር ማለት እዩ። እዚ ሕጂ ነቲ ክሲ ተመስሪቱ ዘሎ እቲ ሃይፐርቨርስ ዝበሃል ስካም ከም ዝኾነ ሲ ንዕኡ ኣብኡ ፕሮሞት ዝገበረና ክንድዚ ህዝቢ ክንድዚ ገንዘብ ክንህሰ ዘኽኣለና ሰብ እዚ እዩ ኢልካ ሪፖርት ምግባር እያ። ስለዚ በዚ ኣጋጣሚ ኩላትኩም እቶም ኣብ ሃይፐርቨርስ ኪንኡ እውን እሱ ሕጂ መበገሲ እምበር ኪንኡ እውን ዝኣተና ብመንገዲ መን እያ መን እዩ ኩሉ ሕጂ ፍትሒ ንረኽበሉ ግዜ እዩ። ናብ ሕጊ ነቐርበሉ ግዜ እዩ። ሕጂ ርእስና ዙም ይተዓጾ ኣይተዓጾ ሕጂ ፖይንት ይኮነን። ቴሌግራም ይተዓጾ ኣይተዓጾ ፖይንት ይኮነን። ዓቕሞም ድያታ ቴሌግራም ምዕጻው ገይሮማ። ቴሌግራም ግን ምንም ኣይኮነን። ዙም ግን ማለት ንሕና ግን ሕጋውያን ሰብ ኢና። ገንዘብና ሕጋዊ ሰሪሕና ዘምፀናዮ ኣብ ሕጊ ዘለዎ ዓዲ ኢና ዘለና። ስለዚ ኩላህና ናብ ሕጊ ነቐርበሉ ግዜ እዩ እሞ ናይ ኩላህና ምትሕባር ግን የድሊ። ስለዚ ኩላትኩም ኣብዚ ዝብሎ ዘለኹ ነቲ ንዓና ፕሮሞተር ኮይኑ ናብዚ ግዳይ ዘቃልዓና ሰብ ናብ ሕጊ ንምምፃእ ናይ ኩላህና ሓላፍነት ስለ ዝኾነ ኩላህና ከዓ ኢና ክንምንታይ ሊስት ኮሚኒቲ ከም ዘለና ሊስት ኢና ንሕዝ ዘለና። ስለዚ ኩላትኩም እንተኽኢልኩም እቶም ገና ዘይሰደድኩምለይ ሽምን ኢሜይልን መጀመርያ ኣምፁልና ስለ ዝበልቶም ጠበቓታት ኣብ ኣሜሪካ ዘለዉ፣ ምክንያቱ ክንደይ ሰብ ኢኹም ትጠርዑ ዘለኹም ክንፈልጥ ደሊና ኣለና ስለ ዝበሉ ከምኡ ንገብር ኣለና። ናባይ ስደዱለይ እቶም ትፈልጡኒ ወይ ከዓ ናቶም ኣፕላይንኩም ትፈልጥዎም ስደዱሎም፣ ናባይ እውን ከመሓላልፍዎም ሊስት ጌርና ዳታ ሒዝና ክንምንታይ ሰብ ኢና ንዖም ክነመሓላልፈሎም ኢና። I think ሕፅር ዝበለ እዚ ይኸውን። Maybe ካልእ ሰብ እውን ገለ ሕቶታት ክህልዎ ክእል ነሳትፎ። ክኣኽለኒ ንዓይ የቐንየለይ። ሓንቲ ሕቶ ክሓተካ ግን ኣብኡ ክንተሓር ከይትርሳዕ ሲ ኣብዚኣ ክትብላ ዝፀናሕካ ሙሴላ። ክትጅምራ ከለካ እዛ ክሳይስኒ ብትኽክል ሲ ኢንተንሽናሊ ገይርዎ እዚ ነገር ኢልካ ናትካ ትንታነታት ክትህብ ፀኒሕካ። ሕጂ ሓደ ካብቶም ሞቲቬሽናል ስፒከርስ ዝነበረ ድዩ ዓበይቲ ሊደርስ ከማን ሓሊፉ ኣሎ፣ ብሂወት የለን ዝሓለፈ ቅነ ማለት እዩ ሓቀይ፣ እዚ ፒት ዊልያምስ ማለት። ሕጂ ብሂወት ደየለ ሰብ በቃ ከይዱ ተገላጊሉ እንትን ኮይኑ ኮይኑ ማለት እዩ። ሕጂ ሓደ ብሂወት ዘሎ ሰብ ግን እስኻ ብትብዓት ወፂኻ ከም ዝብል ኣለኻ፣ ኣነ ወፂአ ይዛረብ ኣለኹ። ወፂኡ ከዓ ንሱ መልሲ ክህበሉ ተስፋ ይገብር ኣነ ማለት እዩ። ነቲ ኩሉ ንብሎ ዘለና ንጋገ ዲና ኣለና፣ ሓቅና ዲና ኣለና፣ ተቢዕና ንሕና ወፂና ኣለና። ቅድሚ ናብቲ ሕጊ ገለ ምባልካስ ፈቲንካ ዶ ንተስፋይ ተኽለ ክትረኽቦ ከተዘራርቦ ወላ ገለ? ንተስፋይ ተኽለ ንክረኽቦ ንክዘራረቦስ ፈቲንካ ዶ? እወ። ከማይ ገይሩ ዝፈተነ ሰብ ከማን የለን እየ ዝብል። እወ፣ እሳ እየ ክግለጽ ደልየ እያ ማለት እዩ። ካብቲ ክረኽቦ ዘይደሊ ሰብ ንዓይ ኮይኑ ይስማዓኒ። መንቀሊ ኣይርድኣንን እዩ። ባይ ዘ ወይ ነቲ ሕቶኺ ጽቡቅ ገይረ ከብርሃልኪ። ያ፣ ዋላ ሕጂ ገሊ ሰብሲ ንምንታይ እዩ በይኑ ጥራይ ከም ዝዛረብ፣ ምስኡ ክረኽቦ ዘይፍትን፣ ዘይራኸቡ፣ ዘይላዘቡ ክብል ይኽእል እዩ ሰብ። ትኽክል እዩ። ኣነ ሕጂ ኮንኩን ፈቲነ፣ ሕጂ ግዳ ነገራት ተቓሊዑ እንድዩ። ቀደም መንገዲ ጸጋም ክኽየድ ክጅምር ከሎ ካብኡ እየ ነዚ ሰብ እዚ ክረኽቦ እሞ እንታይ ዝግበር ዘሎ፣ ስለምንታይ ከም ዝንኾን ኣለና፣ እዚ ህዝቢ ይህስ ኣሎ ንኽብሎ፣ ብፍላይ ካብቲ ናይ ሃይፐርቨርስ ዝነበረ፣ ኣብቲ ሃይፐርቨርስ ደሓን እዩ፣ ኩላህና እዚ ክመጽእ መጠረሻ ስለ ዘይንሓስብ ነበርና፣ ኮንታክት ነይሩና እዩ። ብድሕሪኡ ግን ንዓይ ጠቕላላ ክረኽበኒ ኣብ ዘይክእለሉ ደረጃ ይብጽሕ። ሓደ መዓልቲ ኮነ ኢለ መልእኽቲ ገዲፈሉ። ተስፋይ ተኽለ ግዜ ሃበኒ ብመደብ ክዛረበካ ደልየ ኣለኹ። ዝዛረበካ ከዓ ብዛዕባ እዚ ስራሕ እዚ ኣነ ንስኻ ንፈልጦ ኢና። ካልእ ዘፋልጥ የብልና፣ ኣብ ስራሕ ጥራይ ኢና። ክረኽበኒ ፈጺሙ ከም ዘይደሊ መልእኽቲ ገዲፍለይ። ኦኬ ኢለዮ። ክትረኽበኒ ፈጺምካ ኣይትደልን ኢኻ? በል ኢለዮ። ኦኬ ኢለዮ። እስኻ ነዚ ህዝቢ እዚ ኮነ ኢልካ ኣብ ህጉም ተእትዎ ኣለኻ፣ ኮነ ኢልካ ተጥቅዖ ኣለኻ። እስኻ ክትህፍትም ህዝቢ እንዳደኸየ፣ ህዝቢ እንዳነቆረ ክኸይድ፣ እዚ መንገዲ እዚ የዋፅኣካ እንድሕር ኮይኑ ነብስኻ ሕሰበሉ። እምበር ንዓይ እኮ ረኺብካኒ ረኺብካኒ ወላ ሓደ ዘይመርከቢኻ ግን ከሎ ግና ነብስኻ ነግረካ ኣሎ ማለት እዩ። ኤኒወይ፣ ከምዚ ምስ በልክዎ፣ ሽዑን ሽዑን ካብ ቴሌግራም፣ ትፈልጥዎ ኢኹም እቲ ናይ ሓባር ዝነበረ ካብኡ ከውፅኣኒ ጀሚሩ። ኣብ ዙም ኣትየ ክሓትት እንተበልኩ ኦልሬዲ ባን ገይሩኒ በቃ ከምዚ ኣቱ። ኣነ ብኩሉ ፈቲነ፣ ብቴሌግራም፣ ዋትሳፕ፣ ኩሉ ፈጺሙ ፈጺሙ ብሎክ ኢና ዓይን። ሳልሳይ ኣካል ካብ ብዙሕ ሰብ እየ ፈቲኖም፣ ንዑ ክሓቶ። ኣነ ኤኒ ታይም ምስ ተስፋይ ህልኽ የብለ ዋላ ውልቃዊ ጽልኢ የብለይን። ኣብዚ ስራሕ እዚ ዝተገብረ ግን ፊት ንፊት ረኺበ ከዛርቦ ብጣዕሚ እየ ዝደሊ። እንዛረቦ ከዓ ብዙሕ እዩ ዘሎ። እሱ ግን ካብቲ ክረኽቦ ኣይደልን እየ ዝበለ ሰብ ንዓይ እዩ ቀዳሚ። ስለዚ ኣንዳ ፈቲነስ ኦልሬዲ ከማንሲ ከም ድሌት ከም ዘለኒ ኩሉ ግዜ ዝዛረብ። እሱ ዘይኮነሲ፣ እሱ ጥራይ ኣይኮነ ንዓይ ሕጂ ብሎክ ገይሩኒ። ኩሎም እቶም ኣብ ዙርያኡ ዘለዉ ዓሳኽር ዶ ንበሎም፣ ብምሎም እዮም ብሎክ ዝገብሩኒ። ብሎክ ዘይገበረኒ ሰብ ዳርጋ የለን እየ ክትብል። እቶም ነብሶም ባዕሎም ዝወቕሱ ዘለዉ፣ እንታይ ከም ዝገበሩ ዝፍለጦም ሲ፣ ሕማቕ ሰብ ብሎክ እዩ ዝገብረካ በቃ። ናቱ ቻለንጅ ክገብር ኣይክእልን እዩ። ሕቶ ሓቲትካ ክምልስ ስለ ዘይክእል፣ በቃ እታ ብሎክ እያ፣ ንኸይትረኽቦስ ብሎክ ይገብረካ። ጅስት ኩሎም እዮም፣ ዋላ ብሳልሳይ ኣካል ፈቲነ። ባይ ዘ ወይ፣ ዋላ ሕጂ ኣቬላብል ኣለኹ። ፍቓደኛ እንተኾይኑ፣ ኣት ኤኒ ታይም ኣቬላብል ኣለኹ፣ ክንዘራረብ እንድሕር ደልዩ። ሕጂ ግን፣ ጀስት ከምዚ ንምዝርራብ እዩ እምበር፣ ኤክስኪዝ ጌርካ ነገራትካ እንድሕር ኣይምለስን እዩ። በቃ፣ ሕጂ፣ ነገራት ኣብ ኢድ መንግስቲ እንዳበፅሐ ስለ ዝኸይድ፣ ዋላ ኤክስኪዝ በል፣ ዋላ ገለ በል፣ ክንዛተ እንተኢሉ፣ ኦኬ፣ ፀገም የብሉን፣ ኣነ ምስ ኩላቶም። ነገራት ግን ሕጂ ንድሕሪት ኣይምለስን እዩ። ምክንያቱ እዚ ኩሉ ኢንቴንሽናል ከም ዝተገብረ ኦልሬዲ ስለ ዝተበፅሐ፣ ሕጊ ጥራይ እዩ ዝፈርደካ። ነገራት ናብ ሕጊ ጥራይ ኢኻ ትወስዶ። ብኸመይ ናብ ሕጊ ንኸይድ፣ ኣብ ሕጊ እንታይ ኢና ንገብር ግን፣ ነቶም ከምኡ ንደሊ ሰባት፣ እቶም ፍትሒ ንደሊ ሰባት ጥራይ ዝምልከት። እቲ ፍትሒ ዘይደሊ፣ which is ኣይምልከቶን እዩ። ስለዚ እሱ ኣነ ክንደይ ግዜ ፈቲነ፣ ሕጂ እውን ኣብ ገለ መፂኡ እንተ ደኣ፣ ዋላ ዝኾነ ሰብሲ ኣነስ ምስኡ ከራኽበኩም ዝብለኒ ሰብ ሕጉስ እየ፣ ሬዲ እየ ዘለኹ። ምክንያቱ ሕልና ኣይወቕሰንን እዩ። እሱ እዩ ዝዓፁ ዘሎ እምበር ኣነ ኣይዓፀኽዎን። ዋላ ካልኦት ኩላቶም ክብለኪ ደሊ። Thank you፣ የረ። Thank you። ወዚኣ ክትፍለጠልካ ደልየ እቲ ስቴፕ ዝተኸደ። ሓደ ግዜ እውን ከምኡ፣ ውሑዳት ኣሕዋት ኮይንና እውን፣ ድምፂ መሊእና ሰሪድናሉ። ምክንያቱ፣ ወላ መፅሓፍ ቅዱስ እንታይ እዩ ዝብል፣ ንጉስ ሲ ሰኣን ኣማኸርቲ ይጠፍእ ይብል። ሃገር ከዓኒ ብብዝሒ መኸርቲ ትድሕን። ብብዝሒ መኸርቲ ማለት እዩ። ኣብ ውሽጢ ሰብ ምኽሪ ኣሎ። ሕጂ፣ ከነማኽሮ ኢልና ንደልየካ ኣለና፣ ከነዘራርበካ። ትማል ትማል ዶ ኣብ ሓንቲ መኣዲ ኮይና ክንበልዕ ኣይፀናሕናን። ሕጂ ከዓ ነዚ ተፈጢሩ ዘሎ ነገር፣ ከነማኽረካ ኢልና፣ ድምፂ ሰዲድና ኢና፣ ኣይተመለሰልና። ብግለይ ከዓ ኣነ እንታይ ይብል መፅሓፍ ቅዱስ ኣይትሓዙለይ፣ ሶሪ፣ እሱ ወረጃ ስለ ዝኾነ ይውከሶ እየ መብዛሕትኡ ግዜ፣ ናይ ሃይማኖት ጉዳይ ኮይኑ ኣይኮነን። ሓውኻ እንተበደለካስ ኢሉ ብግሉ ርኸቦ፣ በይኑ። እንተኣበየካ ሰብ ፀዊዕካ ርኸቦ። እንተኣብዩካ ብድሕሪኡ ግን ከም ኣረም ቁፀሮ ይብል፣ which means፣ ጠቕላላ፣ ዝኾነ ክትገብር ሲ ፍቑድ እዩ ብድሕሪኡ። ሕጂ ኣነ ከዓ እተን ስቴፕ እቲአን ተኸቲለየን ማለት እዩ። በይነይ ደልየካ ኣለኹ ኢለዮ፣ ኣይመለሰለይ። ብድሕሪኡ፣ ናተይ ደሎ ዳውን ላይን ማለት እዩ። ኣብ ማእኸል ድሓን ሽሙ ኣድላይ ኣይኮነን ሕጂ። ከምዚኣን ከምዚኣን ተፈጢራ ኣላ ኢለ ኢን ዲቴይል ነጊረ። እሞ መጀመርታ፣ ብኣፍ ቢል ከፊድዮ፣ ኣነ ከዓ ኤኒ ታይም ሬዲ ኣለኹ ኣብ ማእኸልኩም ኮይነ ክንዘራረብ ኢሉኒ። ኣይመለሰን። ምሳኹም ኮይነ ሓቲተ ኣይመለሰን። That's why ሕጂ ኣብ ሚድያ ወፂአ ዘለኹ ማለት። ትማሊ ዶ ደኣ ከም ዝስብል ነበርክን ትብሉ ሰባት ማለት። ስለዚ እዚኣ ክትፍለጠልና ስለ ዝደለኹ እየ። ያ፣ ጽቡቅ ጌርኪ። ጀስት ሕጽር ዝበለት ኣነ ገለገለ ፊድባክ ዝሪኦ እውን ንባዕለይ ኣሎ። ሕጂ ኣብዚ ምሳና ላይቭ ዘለኹም ወይ እውን ጸኒሕኩም ትከታተልዎ ሰባት በበይኑ ስምዒት እዩ ዝፈጥር። ኩላህና ካብኡ ዘይነበርና ክንከውን ንኽእል ኢና። ጋሻ ኮንካ ክትሰምዖ ከለኻ፣ which is ኩላህና the same ዓይነት ርድኢት የብልናን ኣብ ዝኾነ ጉዳይ፣ እዚ ንፈልጦ ኢና። ሕጂ ኣነ ሓንቲ ዘይትብርሃኒ ጠባይ ኣላ። ንሳ ኸኣ እንታይ እያ? ንኣብነት ኣነ ሙሴ ካብ ዝኾነ መንቀሊ፣ ካብ ዜሮ ተበጊሰ ድየ ወይስ ልዕሊ ሰበይ እንታይ እዩ ከም ዘዛርብ ዘማርረኒ ዘሎ? ንዓይ ኣብ ቀጥታ መጺእኻ ኣብ ክንዲ ምዝራብ፣ ከይድካ ኣብ ድሕሪ መጋረጃ ድዩ ወይ ምስ ካልእ ሰብ ኮይንካ፣ እሱ ንባዕሉ ከምዚ ዶ፣ እሱ ከምዚ እዩ፣ እሱ ከምዚ እዩ ምባል፣ which is ጽቡቕ ኣይኮነን። ኣነ ክሳብታ ዝተረደእትኒ፣ ክሳብታ ዘይተረደእትኒ ዝነበረት ግዜ፣ ከም ሰበይ ብገርህነት ኣትየ ጽቡቕ ኣለኹ እንዳበልኩ እየ ዝኸይድ ነይረ። ሕጂ ኩላትካ፣ ኩሉ ሰብ ከኣ ከምዚ ክንገልጾ ዝጸናሕና፣ ናትካ ናይ ጁባኻ ገንዘብ ዘውጻእካዮ ጥራይ ኣይኮነን ዝሕመካ። ብኣኻ ምኽንያት ብዙሕ ሰባት እዮም መጺኦም ግዳይ ኮይኖም። እዚ ኸኣ ናትካ ገንዘብ ማለት እዩ። ሕጂ ምስ ተረድኣኒ ግን ኢሚድየትሊ እየ ጠጠው ኣቢለ ካብ ከምዚ ዓይነት ስራሕ። እቲ ዝኸፍአ ኸኣ ሰብ ክዓኑ ከሎ ክትሪኦ ከለኻ ብጣዕሚ እዩ ዘቐንዝወካ። ስቲል እቲ መንገዲ ጥፋእሲ ብፍላይ በዓል ቪዲሉክ ዝበሃል መጺኡ ነይሩስ፣ ቪዲሉክ ዳርጋ ክንደይ ወርሒ እያ ጸኒሓ፣ ካብኣ ግን ብተመልከተለይ በሊዕና እቲ መስራቲ ሳምሊ ዝበሃል። በቃ ብተመልከተለይ። ካብዚ ኒኖሲ ግሉጽ እዩ እቲ መንገዱ፣ ኖ? ካብዚ ኒኖ እቲ ሰብ ሕጂ፣ I don't know፣ ዝኸዶ ከማን በዓል ሳቶሺ ዶ በዓል ገለ ዶ ዝቕጸሎ። ግን ገሊኡ ሰብ ጽቡቕ ኣለኹ እናበለ ስኢሉ እዩ ዝኸይድ ነይሩ። ሕጂ የሕዝነካ እዩ። ሕጂ ኣነ ምሳይ ዝኾነ ሰብ ክዘራረብ እንድሕር ደልዩ፣ ከም መብዛሕትኹም ትፈልጡኒ፣ ዋላ ብዋትሳፕ ድዩ ብቴሌግራም ረኺብኩም፣ እዚ ዝበልካዮ ንባዕሉ ጌጋ እዩ። ከም ዘመሓላለፍካዮ መልእኽቲ ሓሶት እዩ። ካበይ ኣምጺእካ? ብኸመይ ከምዚ ትብሎ ኣለኻ? ገለ። ሓንትስ እንታይ እያ? ኣነ ነቶም ጠቐስክዎም ደኣ ጠቒሰዮም ኣለኹ እምበር፣ ዘይጠቐስክዎ ሰብ ሳልሳይ መንጎ ኮይኑ መጺኡ ክዛረብ፣ which is ክትፎክስ እንተ ኢልካ ከምኡ ኢኻ ትገብር። ኣነ ንዓኺ ዮርዳኖስ እንድሕር ተዛሪበክስ፣ መን ኢኻ ንስኻ ንዮርዳኖስ ከምዚ ትብላ ኢሉ ሓደ ሰብ ሳልሳይ ኣካል ተመጺኡ፣ ኖ፣ ዮርዳኖስ እኮ ኣዳልት እያ፣ ባዕላ ዘይትምልሰለይ። ንዓ እንድሕር ኢለ ንስኻ ክትምልሰለይ እምበር፣ ክንዲ ካልእ ሰብ ኮይንካ መጺእካ ክትዛረብ፣ ሕጂ ኣብ ካልእ ሜድያ ንስኻ ጥራይ ትቆጻጸሮ ከድካ ከምኡ ክትብል ፍትሓዊ ኣይኮነን። ኣነ ጌጋ ገይረ፣ ጌጋ ተዛረብ ኣለኹ፣ ጌጋ መልእኽቲ ኣለኒ፣ ጌጋ ቃላት ኣለኒ፣ ወይ ዘይገበርዎ እየ ዝዛረብ ዘለኹ፣ መጺኹም እስከ ንዓይ ሕተቱኒ፣ መጺኹም ንዓይ ኣዛርቡኒ። ኣነ ስለምንታይ ብገስ ይዛረብ ኣለኹ? ዘለኒ ጭብጥታት ተመክሮ ካብ ምሳኹም የካፍለኩም። ሕጂ እኮ ናይ ረታዕን ተረታዕን ኣይኮንናን ንገብሮ ዘለና። እቲ ዝሓለፍናዮ እምበር ኢና ንዛረብ ዘለና። ስለዚ ንዓይሲ ምስ ካልእ ሰብ ኮይንካ ምዝራብ፣ ኖ፣ ንዓይ ንህለኹ እንዶ። ንኮ ንስኻትኩም ከምዚኹም እንድሕር ዘይለኩም እኮ ምልዛብ እዩ። ከምዚ ከምዚ ዝበልካዮ ንባዕሉስ ጌጋ እንተበልካ ጽቡቕ እዩ። ዝኸፍአ ከኣሲ ኣብ ክንዲ እሱ ሕጂ፣ ለሰይ ሕጂ እቲ ዓቢ ስካመር ተስፋይ ተኽለ እንድዩ፣ ብዛዕባኡ እንድሕር ኣነ ይኸሶ ወቐሶ ተለኹ፣ መጺኡ እነመልሰለይ እሱ። He is adult። ክረኽበኒ ከዓ ክእል ይፈልጦ እዩ። ቴሌፎን ይፈልጦ፣ ኣበይ ኣለኹ ይፈልጥ። ብዛዕባ ኩሉ እዚኣ ሲ፣ መጺኡ ይመልሰለይ። ብደንቢ ጌርካ ክሳይ ከተብለና ምደለኹ ደሓር። እዚ ድገጥመና ዘሎ ሲታት ሓደ ሓደ ነገር ካብ ሎሚ ትሒዙ ብዙሕ ነገር ከም ዝጎድል ወይ ከዓ መሊሱ ከም ዝውስኽ ርግፀኛ እየ ኣነ። እዚ ምስ ተዘርግሐ እዚ ቪድዮ። ሕጂ ኣብዚኣ ኣስፊሕካ ክትብለና ዝደለኹካ ነገር ስለ ዘሎ ሙሴላ። ብዛዕባ እዚ ሳልሳይ ኣካል ኣብ መንጎ ኮይኑ ከይስራሕ ብዙሕ ነገር ዝኽልክል ዘሎ ማለት እዩ። ተርከስኻሲ መገዲ ትነግር ኣለኻ፣ እንታይ ክግበር ከም ዘለዎ ኩሉ ስቴፕ ባይ ስቴፕ ማለት እዩ። ድሕሪኡ ድመፅእ ኣታክ ግን ከምዚ መስርዑ መታን ከነትሕዞ ነቡ ኣለኺ ዶ? ነቡ ሓፍተይ ኣስፊሕኪ ሕጂ ናትኪ ቦታ እያ። እዚኣ ሕጂ ከዓ ነቡ ማለት ከዓ ካብ ስዑዲ ዓረብ እንድያ። ስዑዲ ዓረብ ሲ ንርእሲኡ ከማን ሰብ ክነብር ኣዝዩ ከቢድ እዩ፣ ትፈልጡ ኢኹም። ዒቓምኡ እንዳሓደሰ ገለ እንዳገበረ ገለ እንዳገበረ፣ ባይዘወይ ብዙሕ ነገር እየን ዝሓልፋ ኣብኡ ዘለዋ ኣሕዋት። ሓንቲ ካብአን ከይተሓለለት ብዙሕ ነገር ክትጎይ ዝፀንሐት እያ፣ ነቶም ዘይትፈልጥዋ ማለት እዩ። እቶም ትፈልጥዋ ምስኣ ዘለኹም እኳ ኣለኹም ማለት እዩ። ከማን ዝሰርሕ ብዙሕ እዩ ዝነዓቕ ኣብቲ ኮሚኒቲ። እቲ ብጣዕሚ ዝገርም ማለት እዩ። ብጣዕሚ እቲ ዘሕዝነና ኣነ ናይቲ ኮሚኒቲ እቲ እንታይ ድዩ? እቲ ዝሰርሕ ሲ ይነዓቕ፣ ከምዚ ባምቡላ ኮንካ ትስምዖ ማለት እዩ። ሞር እንድሕር ቀሊልካ፣ ሞር እንድሕር ፍሕሹው ኮንካ፣ ሞር እንድሕር ትሕት ኢልካ፣ ንትዕቢት ደኣ መኖ ኣዚ፣ ኩሉ ስገድድ፣ ቀሊል እዩ ንዕኡ ንክትገብሮ፣ ንክትሕባእ፣ ብድሕሪት ንክትሕባእ፣ ንክትሓሚ፣ ብድሕሪት ኮንካ፣ ስኡ ኢልካ ኣማዕዲኻ ጥራሕ ተን ገንዘብ ክመጻ እሞ ሰን ክትወስድ ምጽባይ ቀሊል እዩ። ኣብቲ ቅድሚት ዝረጋረግ ዝሰርሕ ደብል ግን ሞር ይቐልል፣ ሞር ይነዓቕ፣ ሞር፣ ስለዚ ነቢያት እውን ብዙሕ ከምኡ እዩ ኣጋጢምዋ ነይሩ። ነዱ ተቐልቀሊ፣ ብዙሕ ይኹም ዘጋጥመኪ ነይሩ ንዓኺ። ኣብኡ ስለ ዝሰራሕኪ የለን ግዜ ውረዲ፣ ውረዲ፣ ውረዲ እናተባሃልኪ ኣዝዩ ብዙሕ ኮሚኒቲ፣ መስሪትኪ፣ ኣደ ቆልዑ፣ በዓልቲ ሓዳር ከለኺ ብዙሕ ብዙሕ እሞ እስከ ሕጂ ካ ርእስኺ ባዕልኺ ግለጽያ። ናትካ ከምታ ተሰማዓትኪ ሕጂ it's your time። Just፣ እቲ ማይክ ንዓኺ ማለት እዩ ነቢ። Thank you ዮርጌ ማዓረይ፣ thank you፣ ስለ ከምዚ ጌርኪ መጀመርታ ስለ ህዝቢ ክደው ምባልኪ ንዓና ካ ዕድል ዝሃብክና ብልቢ የመስግነኪ። ክትምስገኒ ዝግበአኪ ኢኺ። ምክንያቱ ሰብ በቲ ዝገበሮ ክሬዲት ክወሃብ ግድን እዩ። ኣነ ክሬዲት እየ ድበኪ፣ ምክንያቱ ስለ ህዝቢ ክደው ትብሉ ስለ ዘለኺ ማለት እዩ። ከምዚ ናይ ሙሴ መንግስቲ ኣብ ገንሸል ኮይኑ ንህዝቢ ወፂሉ ዘሎ፣ ኣነ እቲ ሓቂ ሓቂ ኣይደፍኖን እዩ። ሓቂ ክብሎ ዝደሊ እየ ዝብሎ ኩሉ ግዜ። ሓሶት ትበሃል ኣብ ህይወተይ ይዛረብ እየ። እቲ ሓቂ ግን ቶግ እየ ዘብሎ፣ ከምዚ ገይረ የውፅኦ ማለት እዩ። ሕጂ እንታይ እያ ክብል፣ ኣነ ነቢያ ተማረ እየ ዝበሃል ካብ ስዑዲ ዓረብ ማለት እዩ። ካብዚ ሃይቨርቨርስ ጥራይ ዘይኮነሲ ካብ ሰበንጅን ኣትሒዝና ኢና። ቅድሚኡ እውን ነይሩ እዩ መሰፊሪ ንስኻትኩም ዝነበርኩምሉ ግዜ ዮርድየ። ድሕሪኣ ምስ ተባታተንኩም ኢና ንሕና ናብ መገዲ ዕቤት ኣብቲ ናይ መሰፊሪ ነበርኩን ኣጋጣሚ ኣተኹን ኣብቲ መገዲ ዕቤት ዝበሃል ኣትየ ነይረ 4,000 ተበሊዐ። ብድሕሪኡ ሰበንጅን ኢለ ኢላና ምስ ኩልኩም ማለት እዩ። ምስ ብምሉእኩም እስማዕ ኣለኹ ዶ ዮርዲ ሓፍተይ? ዮርዲ ኣለኹ ዶ መስመር? ዮርዲ። ኣለኺ ኸ ነቢያት? መስመር ናተይ ሕማቕ እዩ፣ ማራ እዩ ዘሰክፈኒ። ሕጂ፣ ኣብ ሰመኝን ዝበሃል ኢና ቀንዲ ተላሊና ኩሉና ማለት እዩ፣ ምስ በዓል ተስፋይ ተኽለ፣ ምስ በዓል እንዳ ሚኪ ገለ ብምሉእና ማለት እዩ። ኣብኡ እንኮላይ ከምዚ 50 ቅርሺ ምፂኻስ፣ ትሕቴኻ ሰባት እንተእቲኻስ 60,000 ዶላር ትወስድ ኢኻ እዩ ኢሉ ምፅኡ ነይሩ ተስፋይ ተኽለ ሓውና። 60,000 ኣይኮነን፣ 10 ቅርሺ ይረኣና ናብቲ ናይ ሰሜን ግን እውን ማለት እዩ። ግን ቀሊል ስለ ዝነበረ እቲ ወፃኢ ተውፅኦ ብዙሕ ኣይተገደስናሉን ነርና። ብሓፈሻ ግን ኣነ ድኽነተይ ክቕንጥጥ ኢለ እየ ብህይወት እዚ ኣትየዮ። ኣቕዲመ እውን ንተስፋይ ተኽለ ሓሳባት ናተይ ኣካፊለ እየ ነይረ ቅድሚ ኩሉ ነገር ምግባረይ። ኣነሲ ደው ኢለ ማለት እዩ ከምዚ ፀገም ኣለኒ፣ ኣብ ናይ ብጣዕሚ እየ ብሰብ ዝጥለም ኢለዮ። ኣብ ናይ ካናዳ፣ ጉዳይ ክልተ ሰባት ተፃዊቶምለይ፣ ገንዘበይን ገንዘብ ቤተሰበይን ጠሊሞምኒ። ናይ ካናዳ እሞ ሕጂ ብዝሰራሕ እዚ ክእቱ ብክንደይ ተጀመርኩ ሓይሽ። ብጣዕሚ ፀገም ኣለኒ፣ ሽግር ኣለኒ፣ ሽግረይ ክቐርፍ ደልየ። እቲ ብሰንኪ ናተይ ኣካይዳ፣ ብሰንኪ ዝርህነተይ ዝተበልዑ ኣሕዋተይ ቤተሰበይ ስለ ዘለዉ ናይ ካናዳ ጉዳይ ንዕኦም ንምምላስ ገለ ነገር ክገብር ኣለኒ ኢለዮ። እሞ እንዳ ሚኪ ከምዚ ኣለዉ፣ ብትሕቲ እንዳ ሚኪ እንታይ ግበሪ ኢኺ ገለ ኢሉኒ ማለት እዩ። ብድሕሪኡ ምስ እንዳ ሚኪ እውን ኣብቲ ሰበንጅን ስለ ንፋለጥ፣ ያኤ ኣነ ሽግረይ ክቐርፍ ኢለ ኣብ ትሕቲ እንዳ ሚካኤለ ደበሳይ ኣብ ትሕቲ ክበረት ወልዱ እየ ኣትየ ማለት እዩ። ናይ ሃይበርበርስ ከምዚ ዝረኣኹሞ፣ ንሕና እውን ብዙሕ ኢና በዲልና። ኣነ ብውልቀይ ብመልሓስ ድኻታት እዮም በዓል ተስፋይ ኣብ VIP5 ግሩፕ፣ ኣብ VIP5 በፂሖም። በዓል ክብሮም ምስግና፣ በዓል፣ ብዙሓት ምገለፅና እዚኣ ልምዓት፣ እንዳ ሚካኤለ ደበሳይ ባዕሎም ምስ፣ እዚኣ በዓልቲ ቤቱ ገለ ማለት እዩ። ኩሎም ሕጂ ብመልሓስ ድኻታት፣ ኣነ ካብቶም ሓንቲ ንነብሰይ ብጣዕሚ ዝወቕሳ እየ ማለት እዩ። ብመልሓሰይ እዮም በፂሖሞ ኩሉ። ሃይበርበርሲ ነቶም ትፈልጡኒ ትፈልጡኒ ኢኹም፣ እቶም ዘይትፈልጡኒ ካብ ዘየገድስ ኣነ እየ ነዲቐዮ። ኣነ ካብቶም ሓንቲ ነዳቒት። ጌጋይ ክርድኣኒ፣ በቃ እንታይ እዩ እዚ ኢለ ክጅምር ክዛረቦም ምስ ጀመርኩ ከዓኒ ስጋብ ካብዞም ገለታት በቃ ከምዚ ብድዓታት ገለ ነይሩ ማለት እዩ። ልዕሊ ኩሉ ዝተባላሸወና ነገር እንድሕር ደኣ ትርድእዎ ኮንኩም ምስ ዮርዲ፣ በዓል ሃብቶም ተወልደ ዝበሃሉ ሰባት፣ በዓል ሃይበርበርስ መዓስ ተባላሽ እንተልኩም ማለት እዩ። በዓል እዚ ጀርመን ዘሎ ዲያቆን መን እዩ ክትብልዮ ጓለይ? ረሲዐዮ ከማን ሽሙ ይደኖ። ኤፍሬም፣ ኤፍሬም። ዲያቆን መን እዩ ሽሙ ሃብኒ እስከ? ዲያቆን ኤፍሬም፣ እወ። ዲያቆን ኤፍሬም፣ ከምኡ እውን እዚኣ ምሳሊት፣ ምሳሊት ዝኾነ ውልቃዊ ፅልኢ የብለይን። ኣዝየ እየ ዝፈትዋ። ኣብ ጎኒ ህዝቢ ደው ስለ ዘይበለት ግን ብጣዕሚ ይሓዝነላ። ምክንያቱ ከምቶም ኩን ኢልና ኣብ ላዕሊ ዘስፈርናያ ሰብ፣ ሓንቲ ካብ ኩን ኢልና ኣብ ላዕሊ ዘስፈርናያ ሽም ዝሰለምናያ ባዕልና ኢና። እዚ ክብል ከለኹ ሳሊት በሊዓ ማለት ኣይኮነን። ሳሊት ካብቶም ዳሕሮት ተፀመረትና እያ። እቲ ሓቂ ሓቂ ከዓ ክንፈልጥ ኣለና። ሳሪት ግን ኣብ ጎድኒ ህዝቢ ደው ኣይበለትን። ኣብ ጎድኒ ህዝቢ ዘይኮነት ደው ኢላ፣ ኣብ ጎድኒ ተስፋይ ተኽለ፣ ኣብ ጎድኒ ሰረቕቲ እያ ደው ኢላ። በዓል ንሳ ምስ መጻ ኸዓ እዚ ነገራት እዚ ተባላሽዩ፣ ህዝቢ ፋሕፋሕ ኢሉ ብድዐ ከም ዝገብር፣ ኣብ ልዕሊ ተስፋይ ተኽለ ብሰብ ብድዐ ከም ዝገብር ዝገበርዎ እውን ሓደ ካብዞም ዋርድያታት ጊላታት እዮም ማለት እዩ። ካብዞም ዋርድያታት፣ ብጣዕሚ ዋርድያታት ናቱ ንሳቶም እዮም ናብ ብድዐ እንተኣሽሙ ቢሎም እምበር ድሓን ነይሩ እዩ መጀመርታ። ሕጂ ተስፋይ ተኽለሲ ኣንተ ወይ ትብል ነርካ ምስ ሸላ፣ ተስፋይ ተኽለሲ ኮነ ኢሉ ዶ ኣምፂዎ ይኸውን ስራሕ ዋላስ ኮነ ኢሉ የምፅኦን ትብል ነርካ። ኣብ መጀመርታ ኣነ ካብቶም ከም ኣምላኽ ዘምለኽክዎ ንተስፋይ ተኽለ፣ ተስፋይ ተኽለ ኣቦ ድኻታት እንዳበልኩ መዝሙር ዝዝምር ዝነበርኩ፣ ክንድቅስ ክንትስእ ተስፋይ ተኽለ ንረስዕ ኢለ ስጋብ ክንደይ ተቃውሞታት ዝመፀኒ ዝነበረ ፀርፊ፣ ንምንታይ ኢኺ ከም ኣምላኽ ተምልኽዮ ዝብሉኒ ዝነበሩ ሰባት ነይሮም እዮም ማለት እዩ። ስቲል ናው ስጋብ ሕጂ ፈትዎ እየ ኣነ። ስለ ዝፈትዎ ግን እቲ ሓቂ ክሽፍኖ ኣይክእልን እየ። ተስፋይ ተኽለ ግን ስጋብ መወዳእታ ምሳና ዝስዕብ እዩ ዝመስለኒ ዝነበረ። ስጋብ ዝደሓር ኣይገልጾ ነይረ። ግን ጠሊምና ክሒድና ማለት እዩ። ኩሎም ክሒዶምና ጠሊሞምና ማለት እዩ። እቶም ዝግዕሩ ዝነበሩ ኣበይ ኣለዉ? ኣነ ኣብ ሃይቨርቨርስ ክኣቱ ከለኹ ንተስፋይ ተኽለ ፈሊጠ ደኣ እምበር፣ ንእንዳ ሚካኤለ ፈሊጠ ደኣ እምበር፣ ሳምሉ ወዲ ዜጋይ ኣይኮነ፣ ዋላ ወዲ ሓወቦይ ኣይኮነ፣ ዋላ ወዲ ዓደይ ወይ ኤርትራዊ ኣይኮነ። ፍጹም ኣይንፈልጦን ኢና። ሰብ እዚ ዝርዳእኩም እንተኾይኑ፣ እቶም ርእሲ ዘይብልኩም፣ እቶም ርእሲ ዘይብልኩም ማለት እዩ። ንተስፋይ ተኽለ ፈሊጥና፣ ነቶም ኣብ ትሕቴና ኣብ ልዕሌና ዘለዉ ኤርትራውያን ፈሊጥና ኢና ኣቲና እዩ ዝጉዳይ እዚ። ገንዘብ ኣሕዋትና ባሕጒግና ከዓኒ ሂብናዮም። ንኣብነት ዝርዳእኩም እንድሕር ኮይኑ፣ ትዝክርዎ እንድሕር ኮንኩም፣ እዚ ጻዕዳ እዚ ቃሉ ሂቡ ዘሎ ኣብ ኣሜሪካ ሲ፣ ወላ ሓንቲ ፋውንድ ይነበረና ንሕና ኣብ ሃይቨርቨርስ ኢሉ። ስለዚ ገንዘብና ናብ መን ከይዱ? መን እዩ በሊዕዎ? ልዕሌና ዘለዉ እዮም በሊዖማ። ኣነ ከም ነቢያት ሕጂ ዝርዳእኒ ዘሎ፣ ገንዘበይን ገንዘብ ኣሕዋተይን ገንዘብ ቤተሰበይን ብሚልዮናት ዝተኣከበ ንክበረት ወልዱ እየ ሂበያ። ሓቂ ሓቂ እዩ። በቃ በላዕተይ ይፈልጥ እየ ኣነ። በላዕተይ ናተይ ይፈልጥ መን በሊዕኒ። ክበረት ወልዱ ማለት ሰይቲ ሚካኤለ ደበሰያ። ሓንቲ መዓልቲ ወዲቐ ትንፋሰይ ክትሓልፍ ደልያ ርድኡኒ ኢለዮም፣ ግን 10 ቅርሺ ረዲኦም ይፈልጡኒ እዮም። እሞ ኣገልግሎት ቆልዑት ሒዘ፣ እሞ ህይወተይ ተባላሽዩ፣ ኩሉ ነገራተይ ማለት እዩ። ንዖም ኣሚነ እየ ዝጓዓዝ ነይረ። ያ እንዳ ሚኪ ፍቕሪ፣ ፍቕሪ፣ ፍቕሪ ይብሉ እዮም ብጣዕሚ። ሓደ ካብቶም ፍቕሪ፣ ፍቕሪ ኢሉ ዝዝምር ሚኪ እዩ። ፍቕሪ ክትዝምር ተኾይንካ ግን ንስኻ ሓደ ሰብ እንዳሞተ ከሎ፣ ሓውኻ ሕማቕ ነገር እንዳጋጠሞ ከሎ፣ ንስኻ ማርተሽሽ ገዚእኻ ዋላ ቤተክርስትያን ሰሪሕካ ምኻድ ኣይኮነን። ነቲ ድኻ ሓውካ ከማን ክትሕግዞ ክትክእል ኣለካ ማለት እዩ። ኣነ ብድሕሪኡ እዚ ናይ ድሕሪ ሃይቨርቨርስ እውን ካሕሳ ተባሂሉ መፂኡ። በቃ መዕረፊና ህይወትሲ ሳትሺ እዩ ተባሂሉ። ቪዲልኩን ሳትሽን መዕረፊና ህይወት እዩ ኢሉ ይዝምር ነይሩ ተስፋይ ተኽለ ማለት እዩ። እምበሺ ከማን ኣብኡ መሊሱ እዚ ኩሉ ህዝቢ ተበሊዑ። እዚ ኩሉ ህዝቢ ከዓ መሊስናስ ኣብኡ ብሊዕናዮ ጎስጒስና። ኣነ ክዕድም ከለኹ ንሰብ፣ ንዝኾነ ሰብ ተስፋይ ተኽለ ዙም ኣለዎ፣ ኣብታ ዙም መፂኹም ተሳተፉ፣ ደስ ተይልኩም ትኣትዎ፣ ደስ ተዘይልኩም ትገድፉ እየ ዝብል ነይረ። ንዝኾነ ሰብ መፂኦም ይሳተፉ። ናይ ተስፋይ ተኽለ ኩሉ ኩነታት ምስ ረኣዩ ጥዑይ መሲሉ ስለ ዝቐርብ ነበረ ማለት እዩ። ሰባት ከዓ ግሒጦም እዚ ኩሉ ገንዘብ ገሊኡ ንዱባይ ስደድዎ ብለና፣ ንዱባይ ንሰዶ። ገሊኡ ንኣሜሪካ ናብቲ ኮድ ሂብና ነይሩ፣ ናይቲ ሮድኒ ዲኹም ባዕልኹም ዳዓርኹም ለይቶም እንግሊሽ ስለ ዘይፈልጦም ኣነ ቶም ጸዓዱ ናብኡ እትዎ ኢሎምና፣ ናብኡ ነእትዎ ብመገዲ ቤተሰብ ጌርና ክንደይ ሓሊፉ ማለት እዩ። እዚ ኩሉ ሰብ ተጋሒጡ ግዳይ ኮይኑ። ሕጂ ዘዛረበ ጉዳይ ካብ መጀመርታ ንተስፋይ ተኽለ ቅድሚ ኣብዚ ምብጽሑ ይልምኖ ነይረ ኣነ። ኣነ ዋላ እዚ ከይመጽእ ከሎ ትዝክሩ እንተኾይንኩ ኩሉ ዛረብ ነይረ። እዚ ከም ዝመጽእ ፈሊጠ ኣብ ፕሮ ዝነበረሉ ግዜ ኣነ ገለ ነገር ኣለኒ ገርመኩም። ኣብ ፕሮ ዝበጻሕኩሉ ግዜ ዕቁብ ከም ዕቁብ መሳሊ ሓደ ሳንዱቕ ተተኸፍተልና እሞ ተስፋይ ተኽለ ሓወይ ሕማቕ ኣሎ ጽቡቕ ኣሎ ገንዘብ ኣብ እቶ ተባሂሉ ተዝጸንሕ ንዳሕራይ ዝኾነ ነገር ምኾነ ነይሩ ዝብል ሕቶ ኣቕሪበሉ ነይረ። ትዝክርዎ ኢኹም ኩልኩም ኣብኡ ዝነበርኩም። ኣብ ፕሮ ዝበጻሕኩሉ ግዜ እዩ ነይሩ ኣነ ክሓተኒ ከሎ ማለት እዩ። ደሓን ነቡ እዚ ምስ ኣብ ላዕሊ ደረጃ ምስ በጻሕና ክንበጽሖ ከም ንኽእል ርዱእ ነገር እዩ ዝትብልዮ ዘለኺ ሓቂ እዩ ኢሉኒ ነይሩ። ከምኡ ተባህሊሉ ነይሩ ተዝኸውን እውን ሕጂ ንገለ ግዳያት ዋላ ካልእ ሲትረፍ ነቶም ናይ ሊብያ ድዩ ነቶም ኣብ ሊብያ ድዩ ኢትዮጵያ ውጹዓት ኣሕዋትና ዘለዉ ንዕኦም እውን ምጠቐመ ነይሩ ማለት እዩ። ብድሕሪኡ እውን ኣብዚ ናይ ባቢ ክስታይ ገለ መብጽዓ ዝተኣተወና ነይሩ። መብጽዓ ኣይኮነን፣ ሕማቕ ኣጋጣሚ ኣጋጢሙና ዓመት ዓጺና ምስ ኣበልና ጸዓዱ ናብ ዙም ሒዝዎም ምስ መጸ ሕጂ ከነውጽእ እንዳሓሰብና ከለና ሽዓ ንዓይ ጸሊኦምኒ። ስለምንታይ ኣብ ግብሪ ዘየውዓልዎ ማቢ ስለምንታይ ዝብል ሕቶ ኣቕሪበ። እቲ ጻዕዳ እንታይ እያ ትብል ደላ ኢልዎ ብትግርኛ ስለ ዝዛረብ ነበርኩ። ቤተይ ሳሊት እውን ተርጒማ ኣቕሪባትሉ እያ። ናተይ ሕቶ ዝነበረ ሽዑ ስለምንታይ መብጽዓ ተቐይሩ? እዚ ሰብ ሕጂ ገንዘቡ ከውጽእ እንዳሓሰበ ኣብ 5 ሚኒት ጸዓዱ ሒዝካ ምምጻእ ናብዚ ትርጉም የብሉን ኢለ ነይረ ንተስፋይ። ኩልኩም እውን ትዝክርዎ ኢኹም። በዚኣ ምኽንያት ንዓይ በቃ ክስታይ ገይሮምኒ። ኩሉ ግዜ ከዓኒ እንድሕር ደኣ ልዕሊ እቲ ሰብ ትሰርሕ ኣሊኻ፣ ሞር ልዕሊ እቲ ሰብ እንድሕር ርእሲ ኣልዩካ፣ ብፍላይ ልዕሊ እቶም ምሁራት እዩ ናተይ ርእሲ። ከም ዝተምሃርኩም ሲ ዳርጋ ምሳይ እውን ክትወዳደሩ ትኽእሉ ኢኹም። ዋላ ንዓኺ ዮርዳ ብለኪ ብኣፍ ኩሉ ግዜ። ሕጂ ንሰብ ይንዕቅዎ እዮም ንሳቶም፣ ንዕቀት ንሰብ ኣለዎም። ክቕንፅልዎ ጥራይ እዮም ዝደልዩ። ሕጂ ሓንቲ ተንሽን ዘውፅዋ ክገርመኩም፣ ነቶም ኣዚና ሞር ንሰርሕ ሰባት፣ ስለ ህዝቢ ደው ንብል ሰባት እንታይ ገይሮምና በዓል ኢንጀነር ህብቶም ልዕሊኦም ምዃንና ስለ ዝፈልጡ፣ ኣብ ስርቂ ኢና ልዕሊኦም ዘይኮንና እምበር ኣብቲ ናይ ህዝብና ከም ንከላኸል ልዕሊኦም ምዃንና ምስ ፈለጡ እንታይ ገይሮምና? ኣብ ዙም ዕድል ምሃብ ከሊኦምና፣ ክንዛረብ ተደለና ከም ገለ ፀወገጉ ይብሉ። ብፍላይ ሃብቶም ተወልደ ኣብ ልዕለይ እንታይ ዓይነት ክስታይ እዩ ነይርዎ፣ ብጣዕሚ እዩ ዘተሓሳስበኒ ንዓይ ማለት እዩ። እዚ ጀርመን ዘሎ ከዓ እዚ ዲያቆን ማለት እዩ፣ ዲያቆን እስቲ ዳውን ክንከውን ብዙሕ ግዜ ተፃዒሩ፣ መወዳእታ ከዓ ከምዛ ዝረኣኹማ ሃይበርበርስ ግሩፕ ዓፅዮሞ፣ ብምሉእ ዘሎ ሰብ ንሰብ ከም ዘይረአ ገይሮሞ፣ እቲ ዝድምሰስ እውን ደምሲሶሞ። ክንደይ ሰባት እውን ካባኺ ጀሚሮም ዮርዳ ብሎክ ገይሮምኹ ማለት እዩ። ኣነ ንባዕለይ ብሎክ ከም ዝኾንኪ ከይፈለጥኩ ከለኹ እንታይ ብለኪ ነይረ ዮርዲ፣ ደዊለ ንህዝቢ ጠሊምኪ እየ ኢለኪ ብኣፍኪ፣ ኣብ ኣፍኪ ኢለኪ እየ። ምክንያቱ ኣነ እቲ ዝብሎ ብኣፍ እየ ዝብሎ ንሰብ ቀዲመ። ንህዝቢ ጠሊምኪ እየ ስለምንታይ ምስ በልኩኺ ብሎክ ከም ዝኾንኪ ካብ ዙም እምበይተይ ሳሊት ብሎክ ከም ዝገበረትኪ፣ ኣብ ዙም ኣቲኺ ንፅዮን ሃብኒ ሃብኒ ኢላታ ቀልጢፋ ከም ደዓፀወትኪ ንዓይ ነጊርክኒ ብጣዕሚ ሓዚነ ማለት እዩ። ብጣዕሚ ተሰሚዕኒ። ሕጂ እንታይ እዩ፣ ኣነ ልዕሊ 60,000 ዶላር ተበሊዐ ኣለኹ እዚ ግሩፕ ማለት እዩ ናተይ፣ ካብ ሃይበርቨርስ ኣትሒዝካ ኣብዚ ኣርባዕተ ሓሙሽተ ግሩፕ ማለት እዩ። ናተይ ኣይኮነን ዘሕዝነኒ። ኣብ ትሕተይ ዘሎ ህዝቢ ብሚልዮናት ለፋዕ ኢሉ ገንዘብ ሰሪሑ ዘምፅኦ ርሂፁ ዘምፅኦ ኣትዩ ዘሎ ንመን እየ ሂበዮ? እንዳ ሚኪኤለ። በቃ ሓፃር ትግርኛ። ተስፋይ ተኽለ እውን ኣብ ዝሓለፈ ግዜ ምስ ደወልኩሉ እንታይ ኢሉኒ? ንዓ ምስ ኣሕዋትካ ተረዳዳእ፣ ግደፍ ትጋገ ኣለኻ። ይቕበለኒ ንዓይ፣ ኣነ ዘይናቱ ሂቦኒ። ግደፍ ንዚ ህዝቢ ተረዳዳእዮ። ስለምንታይ ኢኻ ከምዚ ኢልካ ጠፊእኻ? ይቕረታ ሕተት። እቶም ናይ ኣሜሪካ ጸዓዱ ከማን ይቕረታ ዝሓተቱስ ንዓና ኣጋላግለና። ንስኻ ብዘምጻኻዮ ኢና ግዳይ ኮይና ዘለና ንሕና። ሽዱሽተ ሰባት ኣነ፣ ኣያ ኣፎም፣ ቢኒፎር፣ ዮርዳኖስ ሃብተ፣ ሙሴ፣ ከምኡ እውን ልምዓት ኮይንና ሰዲድናልካ ኣለና ብቪድዮ ሪከርድ ሰሚዕካዮ ዶ ኢለዮ። ኣነ ዙም ስለ ዝገብር ኣብቲ ዙም እየ ዝመፀኩም፣ ንስኹም ኢኹም ናባይ ክትመፁ ዝግብኣኩም እምበር ኣነ ኣይኮንኩን ዝመፀኩም። ስለዚ ንእንዳ መንግስቲ ንዓይ ከዓኒ ክትሓትኒ ይግብኣክን ነቡ ንእንዳ ሚካኤለ ደበሳይ ኢኺ ርክብኪ ኩሉ ኢሎምኒ ኢሉኒ ማለት እዩ። ሓቁ እያ፣ ፅቡቅ ኣሎ ደሓን ኣብ ትሕቲ እንዳ ሚኪ ስለ ዝኾንኩ ፀገም የብልን። ምስ እንዳ ሚኪ እዩ ዘረባይ ነይሩ። ዘዛርበና ኣካል ግን ኣይረኸብናን ዘለና ማለት እዩ። ሕጂ እንታይ ኣለዎም? ልዕሊ ኩሉ ነገር ንዕቀት ኣለዎም። ንዕቀት በቃ ንሰብሲ ብጣዕሚ እዩ ንዕቀት ዘለዎም። ሓደ ካብቲ ነገሮም ገንዘብ ስለ ዝበልዑ ኣይኮነን እቲ ዘረባ፣ ነዚ ሕብረተሰብ እዚ ስለ ዝነዓቕዎ ጥራይ እዩ። ንዕቀት ትንዕቀያ ጓሳስ የጥንሰካ ከም ዝበሃል፣ ሓደ መዓልቲ ግን እንተኣሽሙ ከም ዘሎ ከዓ ክፈልጡ ክኽእሉ ኣለዎም። እዚ ኣብ ገንዘብ ህዝቢ ረሃፅ ሰብ እዩ፣ ደም ሰብ እዩ እዚ ገንዘብ እዚ። ፅባሕ ንግሆ ኣብ ነብሶም እንተይ ዘየርከበሎም ኣብ ውላዶም ክረኽቦም እዩ። ብጣዕሚ ሕማቅ ረሃፅ ኣሕዋቶም እዩ። ኣዝዩ እዩ ዘሐዝን ማለት እዩ። ዘሐዝን ጉዳይ እዩ እዚ ጉዳይ እዚ። ትማሊ ትማሊ ኣብ ባንኪ ዝነበረ ገንዘብኩም ኣምፂእኹም ኣብዚ እትውዎ ይበሃል ነይሩ። ሙሴ መንግስተኣብ እውን እኮ ሓደ ኣብ ኣፉ ዝብሎ ሓደ ካብቶም ገበነኛታት ነይሩ ኣብቲ ሰዓት እዩ። ምክንያቱ ይምህረና እዩ ነይሩ። ይምህረና ነይሩ፣ ብከምዚ ብከምዚ ዝብል ነይሩ፣ ከመይ ገይሩ ክሰልዲ ከም ዝወፅእ እውን ንሱ እዩ ርኢና። ኩሉ ይብል ነይሩ እዩ። ኣብታ ዝተረድአትሉ ሰዓት ግን ኦ እዚኣሲ በቃ ግዳይ ክኸውን ኣይደልን ኣብዚ ጉዳይ እዚ ኣብ ጎድኒ ህዝበይ ዶ ክብሎ ኣለኒ ክገድፎ ኣለኒ ኢሉ ከዓ ጌጎታቱ ኣሪሙ ከዓኒ ንሰባት ፀፅቡቁ ይሕብር ነይሩ ማለት እዩ። ሕጂ ንሕና ምስቲ ሰራቂ ዘይኮንና ክንከውን ዝግባኣና ምስቲ ንህዝቢ ደው ዝብልን ስለ ህዝቢ ገንሸል ዝኸውን ሰብ ኢና ደው ክንብል ዝግባኣና። እዚ ሓቂ ሓቂ እዩ። ሙሴ ምስ ተዛረበ እውን ኣነ ንሳሊት ደዊለላ፣ ነኽበረት ወልዱ ደዊለላ፣ ነጊረዮም። ሳሊት ሓደ ካብቲ ደሃበትኒ መልሲ እንታይ እዩ ነይሩ? ንሕና ኣብቲ ደረጃ ናይ ሙሴ ክንወርድ ኣይንደሊና፣ ክንረዳድኦ ኣይንኽእልን ኢና ነቡ ኢላትኒ። ተረዲእኽኒ? ያ ቪድዮ ከይተጥፍእ እየ፣ ደሓን ቪድዮ ከልዕ እየ፣ ፀገም የለን። ካልኣይ እዚ ኣኽበረት ወልዱ ከምኡ ኢለን ዝሓተትክዋ ከዓኒ የርድየ ሽኮር ኣኽበረት ወልዱ ንምንታይ ንሙሴ ዘይትረዳድእዎ ስለምንታይ ምስ በልክዋ ከዓ ኖ ነቡ ንሕናስ ንሙሴ ከማን ክትቃወምዮ ኢና ንፅበ ነርና። ንሙሴስ ክትቃወምዮ ክትዛረብዮ ደኣ እምበር ምስ ሙሴ ኮይንኪ ንዓና ከምዚ ክትገብርና ኣይተፀበናን ኢላትኒ። ምክንያቱ ምስ ሙሴ ብዙሕ ምትህልላኽ ነርና እዩ ቅድሚ ሕጂ። ምስ ሙሴ ብገለ ኣጋጣሚታት ንበኣስ ኢና። ሙሴ ግን ሓቀኛ ስለ ዝኾነ ይፀልኦን እየ። በቲ ዝገበርክዎ ይነቕፈኒ፣ ኣነ ከዓ ነቕፎ። ኣብታ ሓቂ ንህዝቢ ክገንሸል ከሎ ግን ንሙሴ ክፀልኦ ኣይክእልን እየ። ኣብ ጎድኒ እቲ ሓቂ ገንሸል ህዝቢ ዝኸውን ዘሎ እዩ ዝኸውን። ኩሉ ግዜ ሪደር ማለት ባዕሉ ተስፋይ ተኽለ ዝብሎ ዝነበረ ብቓላቱ ሪደር ማለት ንህዝቢ ዝስዋእ ይብል ነይሩ። ንህዝቢ ገንሸል ዝኸውን ይብል ነይሩ። ኣበይ እዩ ዘሎ እቲ ህዝቢ ንህዝቢ ገንሸል ምዃን? ጋብ ዝብላዕ ዝነበረሉ ግዜ ገንዘብ ክበልዑ ከለዉ ምሳና ነይሮም። ሙሉእ ብሙሉእ ኩሉ ነገር ምስ ተዓፀወ ከዓ ተዓፅዮም እዞም ሰባት እዚኦም። ዙም የለ፣ ንሰብ ይቕረታ የለ፣ ንዕቀትን ብድዐን ገይሮም ናይ ውሑዳት ሰባት፣ ናይ ውሑዳት ዝረብሕሉ ገይሮም እስናው ስጋብ ሕጂ እውን ይሰርሑ ኣለዉ እዮም እዞም ሰባት እዚኦም። እቲ ዝገርመኩም ካልእ ስራሕ ማለት እዩ። እንታይ እንታይ ገይሮም ኣለዉ፣ እንታይ እንታይ ሃብቲ ምፅኦም ኣለዉ፣ እንታይ እንታይ ሰሪሖም ኣለዉ፣ እንታይ እንታይ ገዚኦም እውን ንፈልጦ ሓቂ እዩ። እዚ ፍሉጥ እዩ። ሕባእ እንተይ ዘይተደልዩ ፍሉጥ እዩ። ብዙሕ ነገር እዮም ገይሮም። ባዕሎም ብኣፎም እውን ዝዛረብዎ ዝነበሩ እዩ። ሓደ ካብቲ ዘረባ ሓደ ግዜ የሴፍ ፍጡርን፣ ኣነ ዘይርስዓኒ፣ የሴፍ ፍጡርን ምንኪኤለ ደበሳይን ኮይኖም ክምህሩና ከለዉ ሲ እንታይ ኢሎምና? በርባዕተ ትዝክርዎ ትኾኑ ኢኹም። በርባዕተ ጌርና ሲ፣ በርባዕተ ዕፅፊ ጌርናስ ነራብሖ ነርና፣ ንሕና ገንዘብና ኣውፂና ኢና ዶ ገለ ዝበሉና ነይራ። ኣብ ቪድዮ ከማን ኣላ ደሓን። እሳቶም እኮ ኩሉ ውፅኦም እዮም። ኩሉ ናይዚ ህዝቢ ገንዘብ እኮ ግሒጦም እዮም። ግን ንምንታይ ወሲድኩም ዝገንዘብ ኣይኮነን ዕድሎም ሂብዎም። ናተይ ሕቶ ዘሎ ንምንታይ ንህዝቢ ንዒቕኩም እዩ። ንዚ ህዝቢ እዚ ነቲ ትማሊ ኣፍ ኮይኑ ዘብልዐኩም ዝነበረ፣ ዝጉስጉሰልኩም ዝነበረ፣ ገንዘቡ ዝህበኩም ዝነበረ፣ ፈትፊቱ ናብ ኢድኩም ዘኮለሰኩም፣ ካብ ኮንጎ ጫማ ናብ ስፒል ጫማ ዘደየበኩም ህዝቢ፣ ካብ ገዛ ኣጉዶ ናብ ቢላ ዘደየበኩም ህዝቢ ንምንታይ ገዲፍኩሞ፣ ንምንታይ ንዒቕኩሞ ኢና እቲ ሕቶ። ንምንታይ ገንዘብ ኣምፂኹም ዘይመለስኩምሉ ይኮነን። ኣነ እንዳሞትኩ ምስ ደቀይ ኣኽበረት ወልዱ በላሶ ክትሰርሕ ከላ፣ ኣኽበረት ወልዱ ፋርማሲ ክትገብር ከላ፣ ኣኽበረት ወልዱ ማኪና ክትገዝእ ከላ፣ ኣኽበረት ወልዱ ክስታይ ክትሰርሕ ከላ ቤተክርስትያን ብጣዕሚ ይሓዝን ኣነ ውሽጠይ። ብጣዕሚ ዝገርመኒ እኮ ኣብዚ ጥቃይ ኣይነበረት እየ ዝብል። በቃ ኣነ ብቀዳማይ መርዓ ኣሎ፣ ሕፀ ኣሎ። ብቀዳማይ ተዛረብካ ዘረባ ነይራ ይርዳ። ሕፀ ሕጂ እዩ፣ መርዓ ግን ደሓን እዩ፣ ድሓር ኢለ ነይረ እየ። ያ ክቃላሕ ኣለዎ ኩሉ ነገር ማለት እዩ። መን በሊዕና ገንዘብና ንፈልጥ ኢና። እቶም ሰባት ሳምሊ ይኮነን በሊዕና ንዓና ኣብ ሓቂ እንድሕር ኮንካ ግን በሊዕኹም ኢኹም እሞ ምለሱ ገንዘብ እውን ኣይኮነን ትሕቶ ናተይ ዝነበረ። ንህዝቢ ትንዕቅዎ ኣለኹም፣ ሞራል ሃብዎ ንህዝቢ፣ ኣብ ጎድኒ ህዝብኹም ደው በሉ። ንስኻትኩም ከም ዘምጻኹሞስ ንዑ ንህዝብኹም ደጊምኩም ይቕረ ሕተቱ እዩ ነይሩ ናትና ዘረባ። እዞም ሰባት እዚኦም ግን ከም ላምባችና፣ ከም ባላንችና ተነፊሖም ንሰብ ከም ሃመማ ኣይቆጽርዎን እዮም ክነግረክ። ብድዐ ኣብ ልዕሊኦም ዘሎ እዚ ኩሉ ብድዐ ንኸምጽእ፣ እዚ ኩሉ ልዕለተ ርእሲ ንኽገብር ዝገበርዎ ንተስፋይ ተኽለ ሰለስተ ሰብ እዮም። ሳሊት ሳሙኤል ቀዳመይቲ ተሓታቲት ናይዚ ህዝቢ እያ። ሳሊት መጺኣ እግዚኣብሔር ትፈርህ ሰብ በቃ ረኺብና፣ ኣደይ ማርያም ረኺብና ኢልና ብጣዕሚ ኢና እንታይ ሽሙ ንኸውን ነርና። ኣብ ልዕሊ ሳሊት ዝነበረኒ እምነት ብጣዕሚ እዩ። ካልኣይ ሃብቶም ተወልደ ብኣፉ ግዕር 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 ንዓ 25 ሽሕ እቱ ሳትሺ ተኸፊቱ ኣሎ። በቃ ብ15 ሽሕ፣ ብ5 ሽሕ እንታይ ኢልኩሞ እንዳበለ ክንደይ ኣብ ትሕቲኡ ዝኣተዉ ሰባት ዝበኽዩን ዝነብዑን ሪከርድ ዝሰዱልና ናባና እንተትርእየ ዮርዳ ምተገረመኪ ነይሩ። ተረዲእክኒ? ስለ ህዝቢ ኢና ደው ንብል ዘለና እምበር፣ ዲያቆን መን ሽሙ ንባዕሉ እዚ ጀርመን ዘሎ ኣብ ቪዲዮ ክንደይ የውፅእ ነይሩ ገንዘብ ኩሉ ሒዝና የለና። ብፍላይ ኣብ ቪዲዮ ካብቶም ቀንዲ ዘውፅአ እዩ ንሱ። እዚ ጀርመን ዘሎ ዲያቆን ኤፍሬም ብዙሓት ኣብ ትሕቲ ግዳይ ዝኾኑ ስጋብ ሕጂ ዝነብዑ ኣለዉ። ተረዲእክኒ? ስለዚ ኩሉ ጉዳይ ብመን መፂኡ እንተልክ ግን ብተስፋይ ተኽለ። ንተስፋይ ተኽለ ንክሰርቕን ንህዝቢ ንክጠልምን ዝገበርዎ ገንዘብ ሰብ እዚኦም እዮም ተሓተቲ። ናይዚ ህዝቢ እዚ ዝገሓጡ እንዳ ሚካኤለ ደበሳይ ምስ ሰበይቱ ንምንታይ ንህዝቢ በለኻ ዘይብልዎ? ዋላ ንምንታይ ንተስፋይ ተኽለ ንዓ ትጋገ ኣለኻ? በቃ ንሕናስ ግዳይ ናይዚ ጉዳይ ንኸውን ኣለና፣ ምስ ህዝብና ንበኣስ ኣለና ዘይብልዎ ስለምንታይ ዘየቕርብዎ? ናብ ሕጊ ኣቕርብዎ ኣይኮንና ንብል ዘለና፣ ናብ ህዝቢ ኤርትራ ግን ከቕርብዎ ነይሮም። 10 ሽሕ ህዝቢ፣ 17 ሽሕ ህዝቢ ኤርትራ እኳ እዩ ተበሊዑ ዘሎ ኣብዚ ገንዘብ እዚ። ኣፉ ከፊቱ እንተይ ደይተዛረበ ዓይኑን ልቡን እኮ ይነብዕ እዩ ዘሎ ዮርዳኖስ። ክንደይ ህዝቢ እኳ እዩ ሆስፒታል ደቂሱ መሐከሚ ስድራ ቤቱ ስኢኑ ዘሎ። ክንደይ ሽግር እኳ እዩ በፂሕዎ ዘሎ። እዚ ሽግር እዚ ስለምንታይ ከእውይሉ ዘይክእሉ ንተስፋይ ንሳቶም? እንታይ ማለት? ደሓር ናይ ሓደ ሓደ ሰባት ኣለዉ። ኣነ ሲ ስጋብ 160 ሽሕ ዘእተወት ሓብተይ ኣላ ኣብ ትሕተይ። ጓል ሓው ነቦይ ማለት እዩ። ብሓንሳብ መዋእላ ዝሰርሐቶ ገንዘብ ሳራ ባዕልኺ ትፈልጥያ ኢኺ፣ መተዓቢትኺ እያ፣ ዮርዲ ሓብተይ። ብሓንሳብ ዝሰርሕዎ ገንዘብ ኣሕዋተይ ብምሉኡ ካብዚ ስዑድያ ግደፍዮ፣ ሓፊረ እየ ክሪኦም ከለኹ ኣነ። ምክንያቱ ናይ ስዑድያ ህይወት ስለ ዝፈልጦ፣ ከመይ ገይሮም ኣምፂኦሞ በዓል እንዳብርሃለ ገንዘብ ኣነ ፈልጥ እየ። ከመይ ገይሮም ኣምፂኦሞ በዓል ገሬ ኣነ ፈልጥ እየ። በዓል ያሽዋ ንጉስ ኩሎም ኣሕሞት ምተ ይበሊ። ብምሉኦም ቤተሰበይ በሊ ግዳይ እየ ገይረዮም ኣነ ብመልሓሰይ። ንኩሉ ህዝቢ ኤርትራ ከማን ግዳይ ገይረዮ እየ ብመልሓሰይ እንተበልኩ ሓሶት ኣይኮነን። ከመይ ገይረ ጉስጉስ ነይረ ኣነ ትፈልጡ ኢኹም። ንመን ኣሚነ? ንተስፋይ ተኽለ ኣሚነ፣ ንእንዳ ሚካኤል ኣሚነ። እዚ የጋጥምስ ኣይበልኩም። ካብ ኩሉ ክነቕፎም ዝደሊ ሰባት ከዓኒ ህዝቢ ከ ኣለዉ። እዚ ህዝቢ እዚ ስለ መሰሉ ደው ክትብል ከለኻ ብጣዕሚ እዩ ተኣሽሙ ዝኸውን። ሓደ ሓደ ሰብ ኣለዉ ኣብ ዘይምልከቶም ጥራይ ጥልቕ ጥልቕ ይብሉ ክነግረኪ። ዝኽእሉ እንተኾይኖም ስለ ህዝቦም ደው ይብሉ፣ ዘይክእሉ እንተኾይኖም ከዓ ስቕ በሉ ኣፎም ሒዞም። ብዙሓት ኣለዉ ንሰብ ዳውን ክገብሩ ዝደልዩ ማለት እዩ። ንዓይ ማንም ሰብ ኣብ ትሕተይ ዝኣተወ ዮርዳ ሓንቲ ሓንቲ መዓልቲ ገንዘብና ከምዚ ጌርና ዝብለኒ የለን። ስለ ዘይብሉኒ ከዓ ኣነ ክቃለሰሎም ይደሊ። ምክንያቱ ንብዓቶም ይርዳእኒ እዩ። ኣነ ዝነብዕዎ ዘለዉ ይርእዮም እየ ዘለኹ። ኢጎሞኦም ወዲቑ ስዑድያ ዘለዉ ኣሕዋተይ ክርኢ ከለኹ፣ ደቆም ካብ ትምህርቲ ቋሪፆም ክርኢ ከለኹ ብጣዕሚ ሓዘን እዩ ዝስምዓኒ። ስለምንታይ እንዳ ሚካኤለ ግን ብዓይ ዘይተሰምዖም ብጣዕሚ እዩ ዝገርመኒ። ደቀይ እኮ ክነግረኪ ሽሮ እዮም ስኢኖም ዘለዉ ኣብ ሃገር ኣገልግሎት ኣለዉ። ንሳቶም ግን እንታይ በልዑ ኣለዉ ደቆም? ሓቂፎሞም ከምዚ ገይሮም ኮፍ ኢሎም ኣለዉ። እስኪ ነቦስ ሓቂ እያ ዝብል እኳ የለን። ንዓይ 05 ሳንቲም ዝረባሕኩሉ የለን ኣብዚ ጉሩብ እዚ። ንኩልና ሪባይ ግበሩ፣ ሪባይ ግበሩ፣ ሪባይ ግበሩ እያ ኣጥፊኣትኒ። ካብቶም ቀንዲ ሪባይ ግበሩ ዝብል ዝነበሩ ተስፋይ ተክለ መንግስቲ፣ እዚ ሚካኤለ ደበሳይ፣ ብምሉኦም ሪባይ ግበሩ እዮም ዝብሉ ነይሮም። በዓል ዮሴፍ ፍጡር ብምሉኦም። ንህዝቢ ኤርትራ ከዓ ሪባይ ግበሩ እዩ ኣጥፊእዎ እምበር መውፃና እኮ ገንዘብ። ኣነ VIP 2 VIP 3 እኳ ኣይበፅሐ ነይረ። መውፃና እኮ ጓለ ማሪ ከዓ ዓብየልኪ ሪባይ ግበሪ። ኣነ ከዓ እንቶም ትሕተይ ዘለዉ ከዓ ሪባይ ግበሩ። እንታይ ክንገብር ነበሩ? ሪባይ እንተገበርኩም ሓይሽ ይኸውን። ምርጫኹም ይብል ነይረ። እዚ ናተይ ዘረባ እዩ። ካብ መን ኣምፅኤ? ካብኦም ኣምፅኤ። ተዓብየልና። ስለዚ ንሕና ከም ባባ ጋሎ ኢና ንደግሞ ነርና ናይ በዓል ተስፋይ ተክለ ዘረባ። ገበነኛታት ኢና ንሕና እውን፣ ናፃ ኣይኮናን። ግን ከ ስለ ዝበሉና ኢና ንብል ነርና፣ ካብ ቅድሜኹም ዝብሉና ዝነበሩ እምበር ፈቲና ኣይኮናን። ዝበሃል ዝነበረ ኩሉ ትሰምዕዎ ነርኩም ኢኹም። ካብ ባንኪ ውፅኢኹም ኣብዚ ሚኔራላት ክትኮኑ ኢኹም። ንሕና ሓንቲ ስራሕ ክስታይ ዘይብል እዚ ካምፓኒ ዘይተእትዎ ገንዘብ ነእቱ ኣለና እዮም ዝብሉና ነይሮም። እዚ ቃላቶም እዩ። ስጋብ ሕጂ ተደምሰሰን ኣሎ ምሳና። እዚ ስለ ዝኾነ ከዓ ኣሕዋትና ከዓኒ ካብ ሓደ ወዲ ሓፍተይ ኣሎ ክነግረኪ 300,000 ዝተበልዐ ምስ ቤተሰቡ ካብ ኣሜሪካ ክነግረኪ ናይ ሙሉእ ቤተሰቡ ትሕተይ ዘእትዎ ማለት እዩ። ካብ ሓደ ፋሚሊ እሞ ከዓ ሕሰብ እዮም። ክንደይ ሰብሲ ከምዚ ወሪድዎ ኣሎ እምበር ከ ሓንጎሎም ዝሰርሕ ድዩ? እንታይ ዓይነት ጭካነ እዩ ዘለዎም? እሞ ብሃይ በርበርስ ጥራይ ዘይኮነሲ ኣብ ሳትሺ፣ ኣብ ቪዲሉ፣ ኣብ ኩሉ ኩናት ኣለኪና ንሕና። ናይ ማማ ንባዕሉ መብፅዓ ተገይሩ ድዩ? ኣበይ ኣሎ እቲ መብፅዓ? ኣበይ ኣሎ ኢሉ ዝሓትት ኣካል እኳ እዩ ዘየለ። እቲ መብፅዓ ዝነበረስ ኣበይ ኣሎ ኢሉ ዝሓትት ኣካል ዋላ እኳ እዩ ተሳኢኑ ዘሎ። እዚ ህዝቢ እንታይ እዩ ዝኸውን ዘሎ ስለ መሰሉ ዘይቃለስ? ስለዚ ንሕና ገንዘብ ወሲድኩም ገንዘብና ምለሱልና ዝበሃል ንሱ እቲ ሕጊ ባዕሉ ሒዝዎ ስለ ዘሎ ከምዚ ሙሴ ሓውና ዝበሎ ሙሴ ባዕሉ ገንሸል ኮይኑ ኣሎ ነዚ ህዝቢ። ኣነ ሙሴ ኢዱ የጥፈአሉን እየ፣ ዕድመን ጥዕናን ይሃቦ። ብእውነቱ እዚ ገይርዎ ዘሎ ናይ ብሓቂ ስለ ህዝቢ ደው ምባል ቀሊል ነገር ስለ ዘይኮነ ማለት እዩ። ክምለስ ድዩ ክምለስን መንግስቲ ባዕሉ ሒዝዎ ኣሎ። ነዚ ህዝቢ እዚ ይቕረታ ምባል ናብ ህዝቢ ምቕራብ ግን እንታይ እዩ ዝፀገሞም? ካብ ዓይኒ ህዝቢ ኤርትራ ዝሕባእ ሰብ የለን ውዒሉ ሓዲሩ። ሪባይ በሉ እንዳበሉ እዞም ህዝቢ እዚኦም ኣጥፊኦምና እዮም ንዓና። እዚኦም ግዳያት እዮም። ሪባይ በሉ ሪባይ በሉ ክብሉ ከለዉ እንታይ ዝሓዝዎ ነገር ስለ ዝነበሩ እዮም ሪባይ በሉ ዝብሉና ዝነበሩ። ንሶም ገንዘብ ከእትዉ እቲ ዓሻ ከምዚ ከማይ ከዓ ሪባይ ይብል። ቻው። ንሶም በላሶ ክሰርሑ ኣነ ከዓ ኣጉዶ ስኢነ ኣለኹ ኣብዚ። ንሶም ማኪና ክገዝኡ ኣነ ከዓ ብሽግለታ ስኢነ ኣለኹ፣ እዛ ማይ ፅሩይ ስኢነ ኣለኹ ብስዑዲ ዓረብ። ተረዲእክኒ ኣለኹ ሓቢብቲ? ስለዚ ስለምንታይ ኢና ስለ ህዝብና ደው ዘይንብል? ካባይ ንታሕቲ ከ ኣለዉ ኣብ ፈቐዱ ኢትዮጵያ ናብ ፈቐዱ ሊብያ ናብ ትሕቴና ዝኣተው ቆልዑ ኣለዉ ሱዳንን። ስለዚ ህዝቢ እዚ ደው ዘይብሉ ንምንታይ? በዓል ተስፋይ ተኽለ ስለ ህዝቢ እዚ ደው ዘይብሉ እቲ ዘረባና። በዓል ሚካኤለ ስለዚ ህዝቢ እዚ ደው ዘይብሉ ዘይፅዕሩ። ደሓር መፂኡ ተስፋይ ተኽለ እንታይ ኢሉና ነይሩ ትዝክርዎ ተኮይንኩም? መብፅዓ ኣትዩልና ናይ ሃይቨርቨርስ ገንዘብ ዋላ ሓደ ዕፅፊ 100 ካብ 100 ክምለሰኩም ኢሉና። ትዝክርዎ ኢኹም እዚ ትምሰ ህዝቢ 6 ወርሒ ሙሉእ ሙሉእ ለይቲ ክንመልእ ንሓድር ነርና። ንዚ ናይዚ ህዝቢ ደቅና ደርቢና ክምለሶ። ኣበይ ኣሎ እቲ መብፅዓ? እዚ ኩሉ ቅንዕና ስለ ዝጠፍአ እዩ እምበር ዮርድየ፣ ቅንዕና እንተዝህሉ ነይሩ እዞም ሰባት እዚኦም ሓደ ነገር ኮሚኒቲ ፈጢርካ ከማን ከምቲ ኩሉ ግዜ ዝዛረቦ ኣነ ብዕቁብ መንገዲ ጌርካ ሳላኡ ተምሃርናዮ ጉዳይ ካብ ተስፋይ ተኽለ እውን ኣሎ፣ ኣይክሕዶን እየ እዚ። ንኣብነት ከመይ ከመይ ጌርካ ገንዘብ ተእቱ፣ ከመይ ጌርካ ተውፅእ ናይ ባይናንስ ኩሉ ምሂርና እዩ። ኣብዚ ቴክኖሎጂ ዓለም ዘለናዮ ምሂሩና ስለ ዝኾነ ብእኡ መንገዲ እውን ክንደይ ህዝቢ ብባይናንስ ጌርና ከም ዕቁብ መሳሊ ድዩ ክንደይ ድኻ እውን እኮ ምተዓንገለ። መበገሲ እቶም 10 ድዮም ሓሙሽተ ድዮም በፂሖም ዘለዉ ኣብ ላዕሊ VIP 5 ቀንዲ መጥፉ እዚ ክብሮም ምስግና ናቱ በይኑ እንዲ ክገልፆ ሕጂ ዘለዉ ኣብ ላዕሊ እኮ ኣዋፂኦም ገንዘብ በዓልቶም በዓል ሚካኤለ ደበሳይ በዓል ክብሮም ኮይኖም ኣዋፂኦም ሓደ ነገር ኮሚኒቲ ፈጢሮም እኮ ነዚ ህዝቢ እዚ ዝዕንገለሉ መንገዲ እኮ ምፈጠሩ። ብዙሕ ዝግበር ነገር እኮ ነይሩ እዩ፣ ግን ኣይገበርዎን። ስለምንታይ ዘይገበርዎ? ንቕዓት ናይ ህዝቢ እዩ። ንዕቀት ብጣዕሚ ኣለዎም። እንታይ ከየምፅኦም ዝበሃል ኣለዎ። ናብዚ ንዕቀት እዚ ንክመፅእ ዝገበሩ ከዓ ሳሊት ሳሙኤልን ኢንጂነር ሃብቶም ዝበሃል ኣብ ኡጋንዳ ዝቕመጥ ሕጂ ኤርትራ ገይሹ ኣሎ ከም ሰማዕኹ መስለኒ፣ እንተዘይተመሊሱ ከነፃርዮ ኢና ቀሲልና። እዚኣቶም እዮም ዝፃረ ብዙሕ ጉዳይ ኣሎ። ሓሙሽቲኦም ኮይኖም ኣብ ኡጋንዳ ዓብዪ ትካል ገይሮም ኣለዉ ይበሃል ኣሎ። እዚ ጉዳይ እውን ክፃረ ክኽእል ኣለዎ። ንህዝቢ ኤርትራ ግዳይ ጌርካ ንስኻ በላሶ ምስፋር ሓላፍነት ዝጎደሎ ነውሪ፣ ብሕጊ ኣምላኽ ነውሪ፣ ብሕጊ ከዓ ነውሪ። ጌጋ እዩ። እቶም ትምክሑ ሓደ ሓደ ገንዘብ ሰብ ዝወሰድኩሞ ኣይትሰኣኑን ኢኹም፣ ኣይትሰኣኑን ኢኹም፣ ገለገለ ህልው እዮም። እንታይ ነቡ ሓንሳብ ዓቕሊ ዘይንገብር፣ ንመዓስ ዓቕሊ ንገብር? መይትና። በዚ ኣሕዋትና ይሞቱ ኣለዉ። መይቶም እውን ብጭንቀት መይቶም እውን ተቐበሩ ኣለዉ፣ ከይገርመኩም። ኣብዚ ሃይገር ቨርስ ገንዘቦም ኣይተመለሶም፣ ገለ ኣይተመለሶም። ንሕና እውን ፅባሕ ግዳይ ክንከውን ምዃንና ርዱእ፣ ብጥሜትን ብኻልእን ማለት እዩ። ስለዚ ገንዘብና ንኽምለሰና ስለምንታይ ዘይፀዓሩ እዞም ላዕለዎት እዩ ናትና ዘረባ ዘሎ። ናተይ ከም ውልቂ ንሳ እያ። ምሳኹም እፈላለ ኸውን እየ። ሓደ ክመፅእ ኣይክእልን እዩ ስነ ሓሳብ ናተይ ናትክን ናይ ሙሴን። ኣነ ንገብር ዘለና ነናትና። ያ፣ ሚካኤለ ደበሳይ ንምንታይ ገንዘብ ዘይመለሰለይ ኣይኮነን። ተስፋይ ተኽለ ንምንታይ ገንዘብ ዘይመለሰሉ ነቲ ህዝቢ ኣይኮነን። ገንዘብ ህዝቢ ንኽምለስ ግን ነቲ ዝብልዎ ዝነበሩ ሳምሊ ንምንታይ ዘይፅዕሩ? ኢሜይል ምልኡ ተባሂሉ፣ ኢሜይል መሊእና ወላ ሓንቲ ይረኸብና ናትኩም ሰባት። በብ 15 ቅርሺ ክፈሉ ዶ እንታይ ዶ ክትብሉ ኢኹም ኢላ ትምህር ነይራ ሳሌት። ወላ ሓንቲ ፋድያ ዝተረኸቦ ነገር የለን። እዚ እውን ሓሶት እዩ። ኣይትክፈሉ ከማን 15 ቅርሺ። ሓሶት እዩ ወላ ሓንቲ። ድሕሪ ካልኩሌሽን ተገይሩ እዚ ሮድ ገለ ዶ ትብልዎ ዘለኹም ሰብኣይሲ ልዕሊ 20 ኢሜይል ተመሊኡ ዘሎሲ 200,000 ገንዘብ እዩ ክኸውን ይወርዳ። ጠበቓ 200,000 ዝበሃል ኣሎ ድዩ? እሱ እውን ክበልዕ ስለ ዝደለዩ እዩ ከም ዝገብር ዘሎ እምበር ወላ ሓንቲ ለውጢ የለን። እዝን ወዲ እዝን ነዚ ህዝቢ እዚ እንድሕር ደኣ ደው ክብልሉ ዝኽእሉ ኮይኖም፣ ገንዘቡ ነዚ ህዝቢ ክምለሶም ዝኽእል ኮይኑ፣ ከምቲ ኣፎም ዝግዕር ዝነበረ፣ ሕጂ እውን ኣብ ጎድኒ ህዝቢ ደው ክብሉ ኣለዎም። ገንዘብና ክመልሱልና ኣለዎም። ማንቲም ሳንቲም 05 ሳንቲም ህዝቢ ኤርትራ በዚ ግዳይ ክትከውን የብላን። ክምለስ ኣለዎ ገንዘብ። ካብቲ ዝመልሱሉ ኣካል በሊዑና ሳምሊ ዝብልዎ ዘለዉ ኣካል ክመልሱልና ዝግብኦም ንሶም እዮም፣ ንሕና ኣይኮናን። ምክንያቱ ንሳምሊ ንሶም እዮም ዝፈልጥዎ። ንሶም እዮም እዚኦም ምስ ኣሜሪካ ይራኸብ እዩ፣ ምስ መንግስቲ ኣሜሪካ ይራኸብ እዩ፣ ከምዚ ኣለዎ፣ ከምዚ ኣለዎ እንዳበሉ ዝምህሩና ዝነበሩ ንሶም እዮም። መን ዝምህረና ዝነበረ? ንሳቶም እዮም። ንሳይ ተኽለ ዝምህረና ነይሩ። ስለዚ ገንዘብና ክምለሰና ይፅዓሩልና። ናብ ህዝቢ መፂኦም ከዓ ነዚ ህዝቢ ኤርትራ ከዓ ይቕረታ ይሕተትዎ። ሕጂ እኳ ኦረዲ ከምቲ ምሴ ዝበሎ ተወዲኡ እንድዩ እቲ ሰዓትና፣ ይቕረታ ምሕታት እውን ኣይኮነን። ሕጂ ናይ ካልእ ጉዳይ እዩ ዘሎ ተሪፍና ዘሎ። እዚ እየ ድብል ዘለኹ። ስለዚ ህዝቢ ኤርትራ ብዙሕ ግዳይ ኮይኑ እዩ። ሓደ ክብሮም ምስግና ካብቶም ብዙሓት ህዝቢ ኣብ ትሕቲኡ ዘለዉ እዮም። ልምዓት ንባዕላ ብዙሕ ነገር ድገበረት እያ። ምጥቃስ ተኮይኑ ምጥቃስ እዩ። ንሓደ ጠቂስካ ንሓደ ምግዳፍ ኣይኮነን። ንስኻትኩም ከማን ትጋገይዎ ጌጋታት ኣሎ። በዓል ልምዓት በሊዐን እንድየን። ገዘአን ቀይረን፣ ህይወተን ቀይረን፣ መኻይነን ቀይረን፣ ኣብ ህዝቢ መፂአን እንድየን ዝዛረባ ዝነበራ። ትዝክሩ እንዲኹም ኣብዚ ዮርዲ? ሓቂ ሓቂ እዩ። በዓል ክብሮም ምስግና ኣብቲ ዝለዓለ ደረጃ በፂሖም እንድዮም። ክብሮም ብዙሕ ጉሩባት ንህዝቢ ብካልእ መንገዲ እውን ኣጥፊኡ እዩ። ብዙሕ ነገር ኣነ ንባዕለይ ኣብ ናይ ክብሮም ኣብ ትሕቲኡ ዘእተኽዎ ብካልእ መንገዲ ክብሪቶ.com ዝበሃል 20,000 ዶላር ኣለኒ። ናይ ጓል ሓወቦይ ናይ ሳራ 15,000 ዶላር ኣብኡ እትያ፣ ካልእ ክሪፕቶ.com ዝበሃል ማለት እዩ። ናቱ ብመገዱ ዝመፀ፣ ናተይ 2,000 ዶላር ኣብ ዘይብለይ፣ ናይ ካልኦት ኣሕዋተይ እውን ኣብ ትሕተይ ኣብኡ ኣብ 6 ወርሒ ሹር ነቦ፣ ኣብ 6 ወርሒ ምውፃእ ክትጅምሩ ኢኹም፣ ን9 ዓመት ከዓ ክትበልዑሉ ኢኹም ስራሕ እዚ ኢሉኒ። ኣለኒ ሪኮርድ ናቱ፣ ኩሉ ነገር ኣለኒ። ምስቶም ጸዓዱ ራኺቡና ዙም ገይሩ፣ በቃ 6 ወርሒ እዚኣ ምውፃእ ክትጅምሩ ኢኹም፣ ልክዕ 9 ዓመት ክትበልዑ ኢኹም ኢሉና። ባዕሉ ብቃሉ ክብሮም። ሕጂ እዚ 2 ዓመት ኣይገበርናን። 2 ዓመት ሙሉእ እናሃለኪ ድምፅማፅ ገንዘብናን እቲ ኮድናን እቲ ኢሜይልናን እቲ ክስታይና ከማን ኣይንፈልጥን። ኣይንፈልጦን ከማን እቲ ሳንዱቕና ኣበይ ኣሎ። ጠቕላላ ሓደ ሰብ 15,000 ዶላር ከእቱ ከሎ፣ ቁሩብ ክብሮም ክሓስብ ነይርዎ። ነዚኣ 5 ሳንቲም፣ 20 ቅርሺ፣ 30 ቅርሺ ክከስቡ፣ ክሳድ ኣሕዋቶም ዝስይፉ እኳ እዮም። ኣቱም ሰባት፣ ንክትከስብ ዶ ክሳድ ህይወት ሰብ ተሕልፍ ኢኻ? ጨካናት ኣረሜናት እዮም እዚኦም። ከምዚኦም ዓይነት ኣረሜናት የለን። ስለ ገንዘብ ጥራይ ሃምሃም፣ ሎሚ ኣለና ጽባሕ የለናን። ኣብዚኣ ከምዚኣ ኢለ ከለኹ እኮ ክመውት ይኽእል እየ ኣነ። ተዓንቂፈ እውን እኮ ክመውት ይኽእል እየ። እንታይ ኢና ንገንዘብ ሃም ሃም ሃም፣ በቃ ገንዘብ ጥራይ ዝረአዮም ተዓይኖም። ነቶም ውላዶም ከማን ኣይሓስብሎምን ጽባሕ ንግሆ ሕማቕ ከም ዘጋጥሙ። ስለዚ ገበነኛ ተስፋይ ተኽለ ኣይኮነን። ተስፋይ ተኽለ በይኑ ኣይኮነን። ክንደይ ገበነኛታት ከ ኣለዉ። ተስፋይ ተኽለ ክበልዕ ከሎ እኮ ኣብ ትሕቲኡ ዘለዉ እውን በሊዖም እዮም እኮ። ብኦም ከዓ ተዛረቡ። ኣብ ትሕቲኦም ዘለዉ በሊዖም እዮም። ንሕና ሪቫይ በሉ ስለ ዝብሉና ኢና ሪቫይ ንብል ነርና እምበር ንሕና እውን እኮ ምበላዕና ነርና። ሪቫይ በሉ ከይተውፁ ተውፂኹሞ ኢኹም ትከስቡ፣ ንዓመት ተዓፂኹሞ ክትከስቡ ኢኹም ዝበሃል ስለ ዝነበረ ኢና ሃይቨርቨርስ እውን እምበር በቲ በፂሕናዮ ዝነበርና ደረጃ ቀሊል ኣይኮነን። ናይ 2 ሚልዮን 3 ሚልዮን ሽያጥ ጌርካ። ስለዚ ብዙሓት ገበነኛታት እዮም ዘለዉ ኣብዚ ጉዳይ እዚ፣ ከም በዓል ልምዓት፣ ከም በዓል ክብሮም ምስግና። ኣነ ሳሊት ዘይናታ ሂባኒ። ሳሊት ኣብ ጎድኒ ህዝቢ ደው ደይበለት እየ ድብል ዘለኹ ሕጂ እውን እምበር ሳሊት በሊዓ እያ ኣይብልን እየ። ድበልዐት ኣይመስለንን። ምክንያቱ ሳሊት ካብቶም ዳሕረዎት ዝመፀትና፣ ካብቶም ዳሕረዎት መፂኣ ንህዝቢ ግን ንክሰርሕን ንክእቱን ትጉስጉስ ዝነበረት ሰብ እያ። ንሳ ምስ መፀት ከማን እምቦ እሺ ዝኣተዎ ገንዘብ ይበዝሕ። ምክንያቱ ሳሊት ጥዒቱ ኮይና እያ ቀሪባቶ ንሰብ። ብጣዕሚ ተሪኢኹማ ኮይንኩም ዋ ኣቶም ሰባት ብዛዕባ መንነቶም እውን ክረጋገፁ ይግባእ እዩ። ኣነ ሓደ ሓደ ግዜ ዝጠራጠረሉ ጉዳይ ኣለኒ። ብጣዕሚ ዝገርመኒ ሓደ ሓደ ግዜ እምበር ኤርትራውያን እዮም ብልየ ማለት ኤርትራዊ ጨካን ከምዚ ዶ ኣሎ እዩ ፍጡር የፍርሀኒ። በቃ ክዝክሮ ከለኹ እቲ ናቶም ማለት መንነቶም እውን ከነረጋግፆ ኣለና። በቦኦም ኣበዩ፣ በዲኦም ኣበዩ፣ ናይ ብሓቂ ኤርትራውያን ድዮም? ኣተሳይታን ጀሚርካ ማለት እዩ። ኤርትራውስ ከም ዝገብር ድዩ ኢልና እውን ከነረጋግፅ ክንክእል ኣለና። ብጣዕሚ ዘሕዝን ጉዳይ እዩ እዚ ጉዳይ ተፈፂሙ ዘሎ። ኣብ ልዕሊ ሓውካ ሴፍ ጌርካ ምቕታል እኳ እዩ። ካልእ እኮ ወላ ሓንቲ ኩሊት ምሻጥ እኳ እዩ። ዳርጋ ኩሊትና ሳውፂኦም ሸይጦምና ማለት እኳ እዩ። ንሕና እኮ ንሶም በሊዖሞ እንተኮይኖም እኮ ፅቡቅ እዩ። ንበላዕ እኳ እዮም ሂቦምና ንዓና። ንሓደ ደይ ንፈልጦ ቻይና እኳ እዮም ሂቦምና። ዮርዲ ሕሊፎም እኳ እዮም ንፃዕዲ ሂቦምና ንዓና። ድሕር ደኣ ስጋብ ክንድዚ ሓላፍነት ዘይወስድሉ ነይሮም ነዚ ጉዳይ እዚ፣ ንምንታይ እዮም ከምዚ ዓይነት ጉዳይ እትዮምና? ስለምንታይ 100 ካብ 100 ትብሉና? ብ50 ጀምር፣ ብ100 ጀምር እኮ ይበሃል እዩ። እዚ ግን 100 ካብ 100 ሚነራላት ክትኮኑ ኢኹም እዩ ነይሩ። ንህዝቢ ክትቅይርዎ ኢኹም፣ ንባዕልኩም ተቐይርኩም ኤርትራ ክትቅይር እያ። ኣነ ከዓ ኩሉ ግዜ ኤርትራ ሃገረይ ልዕሊ ዱባይ ክትከውን ትምኒት ስለ ዝነበረኒ፣ ንባዕለይ ተቐይረ ንሃገረይ ክቕይር እዩ ሓሳበይ ዝነበረ። በቃ ንድኻታት ኣሕዋተይ ከምዚ እንዳዓደልካ እንዳዓደልካ ክትከይድ፣ ከምዚ ናቶም ኣብ ጁባኻ መሊስካ ዘይኮነ፣ ከምዚ ከምዚ ጨቢጥካ ጨቢጦም ክመቱ እዮም እቶም ገንዘብ መሻክል ዘይኮነ። ኣነ ግን ሕልመይ ዝነበረ ንድኻታት ኣስመራ እንዳ ማርያም ኬድካ ምዕዳል፣ በቃ እዚ እዩ ሕልመይ ነይሩ። ናተይ ሕልሚ፣ ናተይ ሕልሚ እሱ እዩ ነይሩ። ድባይ እውን ትዝክሪ ኢኺ ተዛረብክዎ ቃላት ዮርዳ ኣኼባ ገይሩልና ተስፋ ተኽለ። ሕልመይ ኩሉ እዩ ኣሎ ብቪድዮ። ሓቢአ ክመልኦ ከለኹ ኢንጂነር ሃብቶም ንዓይ መንጢሉኒ፣ ትዝክሪ ኢኺ ቴሌፎነይ ግደፊ ትምልኡ እየ ኢሉኒ። ኣኼባ ክገብረልና ከሎ ንዓና ማለት እዩ። ስለዚ ከም በዓል ኢንጂነር ሃብቶም ከሲቢ እዩ ማራ ንሱ። ከም በዓል ክብሮም ተወልደ፣ ክብሮም ምስግና፣ ከም በዓል ልምዓት፣ ተስፋይ ተኽለ፣ ምንኪኤለ ደበሳይ፣ ኣኽበረት ወልዱ፣ እዚኦም ተሓተቲ እዮም። ሳሊት ኣብኡ ገበን የብላን። ባባ ኣስፋልደት ኣብኡ ገበን የብሉ። ኣይበልዑን እዞም ሰባት እዚኦም። ርግፀኛ እየ ሳሊት ከም ዘይበልዐት፣ ርግፀኛ እየ ባባ ተስፋልደት ከም ዘይበልዐ። ኣነ በዚኦም ክስታይ ክገብር ኣይክእልን እየ። እዚ ዲያቆን ኣብ ጀርመን ዘሎ ዲያቆን ኤፍሬም እስቲፋኖስ፣ ኤፍሬም መን እዩ? ዲያቆን ኤፍሬም መን እዩ ዮርዳ? ብጣዕሚ እዩ ዝወዲ እቲ ዝርስዕ ስሙ፣ እቲ ናይ ጀርመን። ኣይፈልጦን እየ ስሙ። ዲያቆን ኤፍሬም ድዩ ገለ ማለት እዩ። ሕጂ ብጣዕሚ ትወዲ እቲ ሽሙ ኣይትተሓዘኒ እያ፣ ኩሉ ግዜ ይርስዕ ሽሙ፣ ይቕረታ። ስለዚ ነቲ ሓቂ ደው ንበል። ሳሊት ኣብዚ ጎድኒ ህዝቢ ደው ክትብል ዝግባእ ዝነበረ ሓንቲ ካብተን ዓይኒ ውዲቐላ ስለ ዝነበርኩ፣ ስለ ህዝቢ ክትቃለስ ዝሓስባ ዝነበርኩ ሰብ ንህዝቢ ጠሊማ ኣብ ናይ ክስታይ ዝገበረቶ ቃለ መጠየቕ ብጣዕሚ ዘሕፍር ቃለ መጠየቕ ገይራ ነይራ። ኣብ ናይ እንታይ ሽሙ ኣብዚ ናይ ቢቢሲ ዝገበረቶ ክትምልእሲ ኣብቲ ናታ መሊእኪ ምእንቲ ክትዛረቢ። ኣብዛ ናይ ቢቢሲ ክምላእ ኣላ ናታ፣ ኣብዛ ናይ ቢቢሲ ዝገበረታ ቃለ መጠየቕ ሲ ብጣዕሚ ተሕፍር ቃለ መጠየቕ። ደስ ዝበሎ እዩ ከእቱ እቲ ሰልፊ። ኣነ ከምዚ ገዲድና ነእትዎ ኣይነበርናን፣ ብዝነበሮ እዩ ከእቱ ኢልና ክስታይ ንገብሮ ነርና ኢላ ተዛሪባ። ብጣዕሚ እዩ ዘሕፍር። ኣብ ሳቱሺ ንባዕላስ ካብቶም ቀንዲ ጎስጎስቲ ዝነበረት ሰብ ንኸእቱ እዩ። ስለዚ ሲ ሳሊት ልክዓ ዳሕረወይቲ እያ ተፀሚራ፣ ተፀሚራትና ንዓና ኣብ ሃይቨርቨርስ በሊዓ ማለት ኣይኮነን፣ ግን ህዝቢ ከዓ ክንደይ ጠመተ ስለ ዝነበሮ ኣብ ልዕሊኣ ንህዝቢ ደው ትብል ሓንቲ ማርያም መፅያትና ኢልና ስጋብ ግጥሚ ዝገጠምናላ ግዜ ነይሩ እዩ ማለት እዩ። ከም ማርያም ጌርና ኢና ንሪኣ ነርና ማለት እዩ። ስለዚ ስለምንታይ እያ ካብዚ ህዝቢ ርሒቓ? ስለምንታይ እያ ነዚ ህዝቢ ደው ዘይበለትሉ? ኣይዶኖ፣ ገለ ረብሓታት እንተልይዎም ነንሕድሕዶም ዝጋበሩሉ ገንዘብ ምውህሃብ ኣብ ውሽጦም ንፈልጦ ነገር የብልናን። ዝወሃሃቡ እንተኮይኖም ማለት እዩ። ንሕና ግን ኣኽበረት ወልዱ ንባዕላሲ ገንዘብ ኣይፈቱን እየ ትብል ቪድዮ ሓቲማ ነይራ ሓደ ግዜ ኣብ ናይ ምስ ሳሙሉ ከላ ናይ ዱባይ ማለት እዩ። ገንዘብ ዝበሃል ኣይፈቱን እየ ኣነ። እዚ ዝመፀና ዘሎ ገንዘብ ከመይ ገርና ክሻ መሊእና ክንሕዞ ኢና፣ ክሻ ከማን ተረኺብና እዩ መቐመጢ ትብል ነይራ፣ ትዝክርዎ ተኮይንኩም። ኣኽበረት ወልዱ ግን 10 ቅርሺ መይተ ኣለኹ ተሓኒቐ ኢልካያ ከምዚ ጌርካ ይመውት ኣለኹ እንዳበልካያ 10 ቅርሺ ትብል። ክነግረኩም። ይመውት ኣለኹ፣ ውላደይ ይሞተኒ ኣሎ፣ ሆስፒታል ኣለኹ ኢልካያ ከማን 10 ቅርሺ ትብን እያ፣ ክነግረኩም። ኣየን ደኣ እዩ ተጋጫዊ ነገር? ስለምንታይ ደኣ? ገንዘብ ኣይፈቱን እየ፣ በቲ ሓደ ወገን ከዓ ዝገሓጠጦ ገንዘብ እንታይ ትገብረላ? ብጣዕሚ እዩ ዘሕፍር ማለት እዩ። ሕጂ እዚኦም መሕፈራት እዮም፣ ነብሰ ቅትለት ክፍፅሙ እዩ ዝግባእ ኣብ ህይወቶም። ኣነ ሓንቲ ነገር መልእኽቲ ከመሓላልፈሎም እንተኮይነ፣ ገፀይ ከፊተ እየ ዝዛረብ ዘለኹ፣ ፀገም የብለይን። ነብሲ ቅትለት ክትፍፅሙ እዩ ዝግባኣኩም እየ ክብሎም ዝኽእል። ነብሲ ቅትለት ክፍፅሙ ኣለዎ። ኣይዋ፣ ነብሲ የሕፍር እዩ እዚ። ምስቲ ዝብልዎ ዝነበሩ ከተማዛዝኖ ከለኻ ሕጂ መፂኻ ኣብ ቅድሚ ህዝቢ ክትቀርብ ነፍሲ ቅትለት እንታይ ምፍጣር ካልእ ወላ ሓንቲ የለን። ኣበይ ኣሎ እቲ ቃሎም ዝብልዎ ዝነበረ የለን። ቃሎም እኳ እዮም ሓቢኦምሉ ንህዝቢ። እዚ ኩሉ ግዳይ ኮይኑ ዘሎ ህዝቢ ንዒቖም እኳ እዮም ገዲፎሞ። ከም ማስቲካ እኮ እዮም ሪኦሞ ንህዝቢ። እዚ ህዝቢ ኤርትራ ጭዋ ዝኾነ ህዝቢ ክነዓቕ ድዩ ዝግባእ? እሞ 10,000፣ 17,000 ህዝቢ መን እዮም እዚኦም እባ? መን ኢኻ እንተልካዮ ተስፋይ ተኽለ፣ መን ኢኺ ተልካዮ ሳሊት፣ መን እያ ተልካዮ ክበረት፣ መን ኢኹም? መን ንመን እዩ? ኩሉ እኮ ወዲ 9 ወርሒ እዩ። ኩሉ ፍጡር ወዲ ሰብ ክነዓቕ የብሉን። ኩሉ ወዲ 9 ወርሒ እዩ። ስለዚ ንሰብ ምንዓቖም ጽባሕ ንግሆ ዋጋ ከኽፍሎም ምዃኑ ክፈልጡ ክኽእሉ ኣለዎም። ስጋብ መወዳእታ ንሕና ኣብ ጎድኒ ህዝብና ኢና። ኣብ ጎድኒ ህዝብና ኢና ክንከውን ጽባሕ ንግሆ። ጽባሕ ንግሆ ግን ክሕትቶም ምዃኑ ክፈልጥዎ ክኽእሉ ኣለዎም። ሕጂ ደቂሶም ይበልዑ ኣለዉ። ጽባሕ ግን ሕቶ ክመጾም ምዃኑ ይፈለጥዎን ኣለዉ። ሕጂ ክትሓትኒ ትደሊ፣ ኣነ ምናልባት ብስምዒት ኩሉ ነገር ስለ ዝረኣየኒ፣ ስለ ዝተታለልኩ፣ ኣነ ንክጉስጉሱ ናብኡ ተታሊለ እየ። ኣነ ብጣዕሚ ተታሊለ እየ። ጽቡቕ እዩ ዝመስለኒ ነይሩ። ንህዝቢ ተስፋይ ተኽለ ማለት ኣቦ ድኻታት ማለት፣ ተስፋይ ተኽለ ማለት ክድቅስ ክንትስእ ተስፋይ ተኽለ ንረስዕ ክብል ከለኹ የርድየ። ኩሉ ግዜ ሕማም እዩ ዝኾነኒ ርእሰይ ሕጂ ክዝክሮ ከለኹ። ብጣዕሚ ይጭነቕ። ዋእ፣ እንታይ እየ ዝብል ነይረ ይብል። እንታይ እየ ዝብል ነይረ? ትማልስ እንታይ እየ ዝብል ነይረ? ኣነ እንተ ኣምላኽ ሓጢኣተይ ግደፈለይ ይብሎ ንኣምላኽ። ንኹሎም ኣብ ትሕተይ ዝኣተዉ ከዓ ይቕረታ ይሓቶም። በቃ ይቕረታ፣ ይቕረታ እየ ዝሓቶም። ንብምሉኦም ኣብ ትሕተይ ግዳይ ገይረዮም ዘለኹ። ብሰንኪ እንዳ ሚካኤለ ደበሳይ፣ ብሰንኪ ተስፋይ ተኽለ፣ ብሰንኪ ክበረት ወልዱ፣ ገንዘቦም ኣኪበ፣ ገንዘብ ኣሕዋተይን ቤተሰበይን ነዞም ስድራ ቤት እዚኦም ምሃበይ ብጣዕሚ ይሓዝን። ሕጂ በለኺ ዘይበሉኒ ማለት እዩ። ንኹሉ ህዝበይ ከዓ ይቕረታ ይሓትት ዮርዳ ሓፍተይ፣ ንኹሉ ህዝቢ ኤርትራ ማለት እዩ። ጥራይ ሰብ ኣብ ትሕተይ ዝኣተዉ ዘይኮነ፣ ብመልሓሰይ ብዙሕ ሰብ ተታሊሉ እዩ። ብእውነት ኣነ ዝጉስጉሶ ዝነበርኩ ጎስጓስ፣ ኣነ ነየ ኣፎምን ብፍላይ ንጉስጉሶ ዝነበርና ጎስጓስ ቀሊል ነገር ኣይኮነን። ኣብኡ ብዙሕ ሰብ ግዳይ ኮይኑ እዩ። ነቦ ገርህ እንድያ ትዛረብ ኣላ ዝበለ፣ ብዙሕ ግዳይ ዝኾነ ህዝቢ ኣለና። ዋይ ጻዕዳ ይልባ እዚኣስ ከምዚ እንድያ ትብል ዘላ ነቦ በቃ ክነእቱ ኣለና። እሳ እንድያ ትፈልጦም ምስኦም ርክብ ዘለዋ እንዳበለ ክንደይ ሰብ ግዳይ ኮይኑ እዩ። ብዙሕ ሪከርድታት እዩ ናባይ ዝመጸኒ። እሞ ዮርዲ ሓፍተይ፣ ኣምላኽ መዋጽኦ ይፍጠረልና፣ ንዕኦም ከዓ ከም ኢዶም ይሃቦም። ሕጂ ቴሌግራም ከፊቶም፣ ዙም ከፊቶም ወላ ሓንቲ ትርጉም የብሉን ንዓና። ሕጊ ኣለና፣ ብሕጊ መሰረት ክንከይድ ኢና ማለት እዩ። ንዕኦምን ንውላዶምን ግን ይሕሰብሉ ክብል ይደሊ። ናይ ክብሮም ምስግና ግን፣ እዚ ገንዘብና እንተይ ደይመሊስልና ሕጂ እውን ናቱ ጉዳይ ኣለኒ ደሓን ብናተይ ገይረ ክዛረበሉ እየ፣ ቁሩብ ክጽበ እየ ማለት እዩ። ኣብዛ ሃይበርበርስ VIP 5 በጺሑ እዩ ንሱ እውን። እዚኣ ቀላል ነይራ እያ እኮ። ክብሮም ልምዓት እቶም ላዕለዎት ዝኾኑ በዓል ዮሴፍ ፍጡር፣ በዓል የማነ ገለ እቶም ላዕለዎት ዘለዉ ኩሎም እክብ ኣቢሎም ንሓደ ኮሚኒቲ ፍጥር ኣቢሎም 1 ሚልዮን ገንዘብ ኣዋፂኦም ንዚ ህዝቢ ገለ ነገር እኳ ክገብርሉ ምተገበአ ብዕቁብን ብገለን ገይሩ ቀላል እኮ እያ እዚኣ። ንሶም ንኸይመልሱ ግን እተን ዝበልዕወን ገንዘብ ንኸይመልሱ ከምዚ ገይሮም ካብ ህዝቢ ተሓቢኦም። መን ምለሱ ኢልኩም? ምለሱ እኮ ይብልናኩምን። ንህዝብኹም ንዑ ገንሸል ኩኑ። እዚ ኢና ንብል ዘለና ንሕና ክነግረኪ። ገንዘብ ንኸይመልሱ ከምዚ ዓይነት ክገብሩ ግን ብጣዕሚ እዩ ዘሕፍር፣ ሸም እዩ። እዚአን ገንዘብ ከዓ ተፊኦም ድዮም የቢሎም ድዮም ክመልስወን እዮም ብዝኾነ ተኣምር። እዚኣ ግን ቀላል እያ ነይራ። 10ኦም እቶም ላዕለዎት ዝበፅሑ ኣዋፅእ ኣቢሎም 1 ሚልዮን ገንዘብ ገይሮም ሓደ ካምፓኒ ዝኾነ ነገር ፈጢሮም ነዚ ህዝቢ 10,000 ግዳይ ኮይኑ ዘሎ ቆቁሩብ ገይሮም ክመልስሉ ምተኻእለ ነይሩ። ቀሊል ነገር እንድሕር ክትገብሮ ደሊኻ። እዚኣ ዘይገብርዋ ደኣ፣ እዚኣ ደኣ ዘይገብርዋ፣ ዘይውፁ ደኣ ካብ ጅቦኦም ገንዘብ። እታ ዝቐለለት ነገር እዚኣ እያ ነይራ። ፍቕሪ በቲኖም፣ ፍቕሪ ኤርትራውያን ኣባሊዖም፣ ኣሕዋት ንኣሕዋት ኣቃቲሎም። ኣነ ምስ ኣሕዋትና ተቃቲልና እያ ኸ ኣሕዋትና ሰላም ምባል ስኢንና። እሱ እዩ ዘሎ። ኣሕዋትና ሰላም ስኢንና ዮርዲ ሓፍተይ። ስለዚ እዚ እዩ ዮርዲተይ፣ ሕተትኒ ሕቶ ኣለኪ፣ ኣነ እውን ዝሓተኪ ሕቶ ኣለኒ። Thank you my sister። እወ ነብየ፣ እንታይ ድዩ መሲልኪ? ኣዝየ እየ ዝፈትወኪ፣ ዘኽብረኪ። ጽባሕ ንግሆ እውን ኣብ ዓቢ ቦታ ደይብኪ ክርእየኪ እየ። ብርግጽ ከኣ ድምነ ገለ ኣይኮነን። ብርግጽ እዚ ሕጂ ሓደ ካብቲ ክንሓልፎ ዘለና ብድሆታት እዩ። ኦኬ፣ ብድሆታት እዩ እዚ። ሓደ ከቢድ ቻለንጅ እዩ። በቃ ኣለኽ ዶ? ኣብያት ክሊፍ ኣለኽ ዶ? ነቡ? ኣለኹ፣ ኣለኹ። እወ። ሕጂ እንታይ ኢልክና ወይ ኣሕፅር ኣቢልና ኢልክሞ፣ እዚ ናበይ ክሓፅር? ኣነ ሕጂ ከምኡ ፍርቂ ሰዓት ተዛሪበ ኣይተረድኣንን። ዋላ ክሕፅሮ ተደለኹ ኣብይ ንምሕፃር ሓቂ ኢኺ። ይኣኽለና ከዓ እቲ ዙም፣ ቀልጥፉ 5 ደቂቕ፣ 3 ደቂቕ ውረድ ኣይብሉኖ፣ ካልኣይ ዕድል የለን፣ ገለ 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 እናተባህልካ ዝነበረ ከም ቆልዑ ተቆፂሩ ኩሉ ሰብ ዝነበረ ወኸባ፣ ሕጂ ተደልዩ ሰብ ነዚ ይስማዓዮ። ሕጂ እውን ኤዲት ኣይንገብሮን ኢና ነዚ፣ ማለት ቆራሪፅና ኣይነእትዎን ኢና፣ ብሓንሳብ ክነእትዎ ኢና ኣብቲ ቻነል። ኣብ ኩሉ ክንዝርግሖ ኢና። እንተደልዩ ሰብ ይስማዓዮ፣ እንተደልዩ ኣይስማዓዮ። ንሕና ግን ሓላፍነት ናይና ነውርድ ዘለና እሞ ፅቡቕ ጌርኪ። ሕጂ እንታይ እየ ክብለኪ ዝደሊ? ተጠናነግ እንድያ ዘላ እዚኣ ሕጂ ከምዛ እዛ ሰንሰለት ኣብዚኣ ገይረያ ዘለኹ ስኒ ኣብዚኣ ኣነ ኣለኹ፣ ትሕቲኣ ንስኺ ኣለኺ፣ ከምዚኣ እያ በቃ፣ ከምዚኣ እያ ኩሉ ሰብ ተሓነጋጊሩ ዘሎ። ሓቀይ ዶ? ያ። ሕጂ ክፈትሓ እንድሕር ኮይነ ነዛ ሰንሰለት ኣብዚኣ ደላሲ በዛ ጫፍ እየ ዝጅምራ። ኣብዚኣ ኣላታ መተሓሓዚት ሓንቲ ዕብይ ዝበለት፣ ኦኬ፣ ሎጂክ። እዚኣ ክፍት ምስ ኣበልክዋ ትኽፈት ማለት እዩ። ኦኬ፣ ስቕ ኢላ ብጎቦ እንድሕር ኮይና ተብል እያ። እዚኣ እንድሕር ሪኢኹም ኣለኹም ከፊተ እያ ሕጂ፣ ተኸፊታ እዚኣ ማለት እዩ። እዚኣ ሲ ተኸፊታ። ስለዚ ከተሓሕዘካ ዝኽእል ኣካል ኣሎ ኩሉ ግዜ ኣብ ዝኾነ ይኹን ማለት እዩ። ወላ እዚ ኣካላትና ከማንሲ ኢድና ምስ እግርና ተጣቢቑ ኣይኮነን ዘሎ። ኢድና ኣብዚ ኣሎ፣ ዓይንና ኣብዚ ኣሎ፣ ግን ኣካላት ኢና ኩልና። ኣብዚ ኮሚኒቲ እዚ ድማ ከምኡ ኢና ኩልና። ሓደ ኢና ነርና ማለት እዩ። ሕጂ እቲ ሓደ ነቲ ሓደ ክበልዖ፣ እቲ ሓደ ነቲ ሓደ ከምዚ ገይሩ ክመናጨት ደይኮነሲ፣ ያ ኢና ዓቢ ነገር ከድናዮ ኣይንፈልጥን ኢና፣ እቲ መገዲ ርኢናዮ ኣይንፈልጥን ኢና። ከምዚ ዓይነት ምትሕውዋስ፣ ምትሕቁቋፍ፣ ኣይትፋለጥ፣ ኣይትጣየቕ፣ ካብ ዓለም ሙሉእ ክትደዋወል፣ ገንዘብ ኣሚንካ ክትሳደድ፣ ብዙሕ ዓበይቲ ዓበይቲ ነገር እዩ ተኻይዱ። ሕጂ ነዚ ተስፋይ፣ ንዓኻ እየ ሕጂ እውን ኣነ መልእኽቲ ደለኒ ደጊመ፣ ካብኡ ናባኺ ክመጽእ እየ ነቡ፣ ሓተኪ እየ ማለት እዩ። እስኻ ኢኻ ሕጂ እውን ሪስክ ክትወስዶ ዘለካ። ሽዑ ምሽ ናብ ደይ ንፈልጦ ሪስክ፣ በቃ ሪስክ እዩ ዮርዳ፣ በቃ ህይወትካ ሪስክ እያ ከምቲ ትፈልጥዮ። ዋ፣ ናይ ሪስክ ትገልጻ ዝነበርካ ከማን ብጣዕሚ ፍልይ ዝበለት ጽብቕቲ መግለጺ ጌርካ ኢኻ ትገልጽ ኔርካ። ሰባት ንሊብያ ክመጹ፣ ሓንቲ መርከብ ጥሒላ ኣላ እናተባህለት ናብታ ካልኣይቲ መርከብ ንክመጹ ሪስክ ኣይብሉን፣ ተሰቒሎም ይመጹ። ገንዘብ ከፊልኩም ቢዝነስ ጀምሩ ክበሃሉ ከለዉ ግን ሪስክ ከለዎ ድዩ ኢልኩም ትሓቱና። ንሪስክ ዘለኩም መግለጺ ሲ ከመይ እዩ ትብለና ኔርካ ደጋጊምካ። ወላ ንሓደሽቲ ዝመጹ ዝነበሩ ከማን። ትማል ትማል ዶ ካብ ሊብያ ቅድሜኹም ዘላ መርከብ እንዳጠፍአት ድሕሬኹም፣ ድሕሪኣ ተሰቒልኩም ትመጹ ይነበርኩም። ስለዚ ሪስክ እዚ ከኣኒ ኣብ ህይወትካ ኩሉ ግዜ ሪስክ እዩ ትብል ኔርካ ማለት እዩ። ሕጂ ነዚ ዝጀመርካዮ ምትእስሳር፣ ምትሕንግጋር ማለት እዩ። ንሓድሕዱ ሰብ እቲ ሓደ ነቲ ሓደ እንዳምፀ፣ እቲ ሓደ ነቲ ሓደ እንዳምፀ፣ ሕጂ እውን እንተኾነ ማለት እዩ፣ እስኻ ኢኻ ክትቅፅሎ ዘለካ እቲ ጉዕዞ። ሕጂ እስኻ እንታይ ዝብል ርድኢት እዩ ዘለካ? ክንሰርሖ ከለና እቲ ስራሕ ከማን ኣብታ ዕፅውቲ ዙም ስለ ዝነበረት፣ ሕጂ እውን ኣብታ ዕፅውቲ ዙም እየ ክምልሰልኩም ዝኽእል። ዝደሊ ሰብ ከኣ ኣብኡ ኣለኹ ትብል ኣለኻ ማለት እዩ። እዋ፣ ነዚ ኩሉ ሰብ ንባዕልኻ እንዲኻ ቀንፂልካ ኣልቢስካዮ ኣለኻ። ንዓይ ባዕልኻ ኢኻ ቀንፂልካኒ ማለት እዩ። ሕጂ ንዓይ ዝደሕፍረኒ ኣይኮነን ዋላ ሓንቲ። እቲ መድሃኔ ኣለም ዝተባህለ ከማን ሎማዓንቲ ሆሆ ኢሎም ሆሳእና ሆሳእና ኢሎም ኣኽቢሮሞ ኣኽቢሮሞስ ደሓር ከኣ ሰቒሎሞ እኳ እዮም። ዋላ ሓንቲ ንዓይ ከማን ከምዚ ዝገበሩሉስ ንዓኻትኩም ግዳ እኮ ተባሂሉ። ኣነ ሕጂ I don't care ማለት እዩ። ትማሊ ኣብኡ ነይረ፣ ነቲ ሕብረተሰብ ኣገልጊለዮ። ሕጂ ከዓ ተደፊኤ ካብኡ ተወፃኹ ስለ ሓቂ I don't care። ንዓይ ክብረይ እዩ እዚ። የግዳ ድሕር ነቲ መሳርሕቲ መሳርሕቲ ክኾነካ ኢልካ፣ ሊደር ኢኹም ንስኹም፣ ክስታይ ኢኹም ንስኹም እንዳበልካ ክትጥርንፎ ዝፀናሕካ ሰብ እንድሕር ምምላስ ኣበይካዮ፣ ድሕር ካብቲ ዙም ዓፂኻ ኣውፂኻዮ፣ እንድሕር ሰብ ኣይኮንክን፣ በቃ you are disqualified፣ እስኽሲ ኳሊፋይ ኣይኮንክን ነቲ ትኸድዮ ዘለኺ ጉዕዞ እንድሕር ኢልካ፣ ኖ፣ ኖ፣ ኳሊፋይ እየ ኣነ። ምክንያቱ ነቶም ኣነ ዘእተኽዎም ንስኻ ሓንቲ መዓልቲ ደዊልካ፣ ሃይ ከመይ ኣለኹም እውን ኢልካዮም ኣይትፈልጥን ኢኻ። ሰብ 100 ድዮም፣ ሰብ 500 ድዮም፣ ሰብ 5000፣ ሰብ 50,000፣ ሰብ 100,000፣ ሰብ 200,000 ሲ እስኻ ኣይትፈልጦምን ኢኻ። ኣነ እየ ዝፈልጦ። ስለዚ ኣነ ሒዘዮም ኣለኹ ነቶም፣ ምስኦም ኣለኹ። ኣብ ስቃይ ኣለኹ ኣነ ምስኦም። ስለዚ እንታይ ኮንካ ኢኻ ርእስኻ ዘይትገልጽ? እዚኣ ንዓኻ ይሓተካ ማለት እዩ። ነቡ ከኣ እንታይ እየ ክሓተክ ዝደሊ? ንህዝብኹም ጠጠው በሉ፣ ንህዝብኹም ጠጠው በሉ ትብልዮም ኣለኺ ደጋጊምኪ። ንሕና ኣብኡ ኣለና፣ ኣብኡ ኣለና፣ በቃ ኣብቲ ዙም ኣለና። ኣብኡ እንታይ ይኸውን ከም ዘሎ ንነግር ኣለና። ኣብኡ በቃ ካብቲ ኮሚኒቲስ ኣለና ይብሉ እዮም። ከምኡ ዓይነት ዘረባ ይሰምዕ እየ። ሓቂ ድዩ ወላ ሓሶት እዩ? እንታይ ትብሊ? ሓቂ እዩ። ኣብኡ ሰብ ክፅሕፍ ይኽእል እዩ፣ ክዛረብ ይኽእል እዩ፣ ኣብኡ ሰብ ሓሳቡ ክገልፅ ይኽእል እዩ። እዚ 4000፣ 5000 ብቁፅሪ ዘሎ ኣብቲ ናይ ቴሌግራም፣ ብዛዕባ እታ ሳሊት ትበሃል፣ ኣይበልዓትን ካበይ ኣምፂኣ ክትበልዕ ዳ? ደይሰርሕ ኣይብላዕ እኳ ኢሉ መፅሓፍ ቅዱስ። ደይሰርሐት እኳ ኣብቲ ስራሕ እኮ ኣይተፀንበረትን ንሳ ነቦ ዓይነይ። ንሳ እኮ ምፅእ ኢላ ናበይ ድያ ደይባ እንድሕር ኢልክኒ፣ ምፅእ ኢላ ንሳ ፊት ንፊት ምስ ማይክሮፎን፣ ፊት ንፊት ምስቲ ኣብ ዙም ዘሎ ወሊዕካ ኣብ ካሜራ ኣብ ከምዚ ምዝራብ ጥራሕ እያ ኮርሳ ኣትያ። እሳ ወልፊ ናይ ዘረባ ስለ ዘለዋ፣ ወልፊ ናይ ስልጣን ስለ ዘለዋ፣ ፅልኢ ድዩ ዘለዋ ኣብዚ ሕብረተሰብ እዚ፣ ኣብዚ ህዝቢ እዚ ፅልኢ ድዩ ዘለዋ ኣነ ኣይፈልጥን እየ። ንሳ ምስ መፀት ኣትሒዙ ኩሉ ነገር ምስ ተባላሸወ ኣፉ ሒዛቶ ንኩሉ ሰብ። እሳ እያ ትምህር፣ እሳ እያ መብዛሕትኡ እቲ መድረክ ትቋፃፀሮ፣ ንሰብ ኣፉ ልሚሳቶ። ኢቨን ኣብቲ ናይ ሊደርሽፕ ከማን ዲስካስ ንግበር፣ ኣነ ኩሉ ሰብ ብሓንሳብ ክንዛረብ እየ ዝደሊ ምስ በልኳ፣ ኖ ኖ፣ መጀመርታ እዚ ህዝቢ እዚ ኮፍ ኢሉ ክዛረብ ክኽእል ኣለዎ፣ ንሰብ ደንቆሮ ስለ ትሓስቦ እሳ ማለት እዩ። ኖ ኖ፣ መጀመርታ ትምህርትታትና ኢና ከነመሓላልፍ ዘለና፣ ሰብ ክመሃር እዩ ዘለዎ መጀመርታ ኢላ ብናታ ስልጣን ማለት እዩ። ኩሉ ሰብ ሰንበተ ሰንበት ኮፍ ኢሉ ኣብቲ ናታ ደገ ሰላም ኮይኑ ዝስምዓ፣ ወዮ ሰብ ገንዘቡ እዩ ኣውፊሩ፣ ንሳ ጥራይ ክትዛረብ። እንደገና ኣብ ቴሌግራም ኣዕፅያቶ ንተስፋይ፣ ኣብ ልቢ ተስፋይ ኣነ ነይሩ ኣይብልን እየ ቴሌግራም ክዓፁ፣ ንሳ ነዕፀዎ ኢላቶ። ንሳ ኣዕፅያቶ ቴሌግራም ነቡ ሰብ ኣፉ ከይከፍት ቴሌግራም ኣዕፅያ፣ ሰንበተ ሰንበት ባዕላ እናተዛረበት ናይ በዓል ቪዲሉክ ናይ በዓል ገለ ኩሎም ንዓይ ክፍለዩኒ ጀሚሮም፣ ናይ በይኖም ክስታይ ገይሮም ባዕላ ፕረዘንቴሽን ክትህብ ጀሚራ። እሳ እዛ ሰብ እዚኣ ስኒ ዝኾነ ኔጋቲቭ ዝኾነ ስፒሪት፣ ብጣዕሚ ክፉእ ዝኾነ ሕማቕ ዝኾነ፣ ኣነን ተስፋይን ሲ ንቆራረፅ ኢለ ኣነስ ሓሲበ ከማን ኣይፈልጥን እየ። ብዝኾነ ነገር ብዙሕ ተጋጪና ከማን እንተኾናስ ናይ ምዕራቕ ተኽእሎ ከማን ነይሩ እዩ። ተረዲእኽኒ ኣለኺ? ማዕረ ነቲ ቲም ኣብ ሕቆይ ተሰኪመ ብሓንጎለይ ብኩሉ ነገረይ ክኸዶ ዝፀናሕኩ ጉዕዞ ንዓይ ከማን ክትቅንፅል ደይትሓፍር፣ ንዓይ ከማን ባተን ናይ ብሎክ ድብል ፀቒጣ ንዓይ ከማን ካብ ገዛእ ገዛይ ከተውፃኒ ዘይሓፈረት ንሳ ብዙሕ ነገር እያ ኣባላሽያ ኣብቲ ኮሚኒቲ። ሕማም ናይ ስልጣን ኣለዋ፣ ወልፊ ናይ ዘረባ ኣለዋ፣ ወልፊ 24 ሰዓት ኣብቲ ዙም እያ ትውዕል እሳ። ስለዚ ናርሲሲስት እያ እሳ፣ በቃ ፀገም ኣለዋ ማለት እዩ። እንድዒ ኣነ ከምዚ ቻይልድሁድ ትራውማ ድብልዎ ኣሎ ከማን ኣብቲ ተዓባብያ እንዳተነፀገት እያ ዓብያ መስለኒ። ስለዚ ክትፍለጥ ክትረአ ጥራሕ እያ ትደሊ ነይራ። ኣብ ዱባይ እውን ብኣካል ስለ ዝረኣኽዋ ብዙሕ እየ ሰኪሐ ብኣኣ። ስለዚ እሳ ብዙሕ እያ ኣባላሻ። ስለዚ ኣይበልዐትን፣ ካበይ ኣምፂኣ ክትበልዕ? እሳ እኮ ሪክሪት ኣይትገብርን እያ ነቡ። ንሰብ እኮ ኣይተምፅን እያ እኮ እሳ። ነበር ሳሊት ባዕላ ሪክሪት ገይራ ከምዚ ንስኺ፣ እስኺ እኮ ጅግና ኢኺ ነቡ። ትፈልጢ ዶ? ጅግና ከም ዝኾንኪ ከምቲ ዓንተወይ ዝበልክዮ ኩሉ ሳዕ እንድየ ኣነ ከምኡ ዝብለኪ ንዓኺ። እስኺ ጅግና ኢኺ። ሪክሪት ጌርኪ ኣብ ከባቢኺ ንስኺ መኣዲ ሒዝኪ ክትመፂ ኩሉ ግዜ። ሰባት ሒዝኪ ክትመፂ። ለይትን ቀትርን ክትነግሪ ክትድውሊ። ብኩሉ መርበባት ናይ ኢንተርነት እንዳኣተኺ ማለት እዩ። እዛ ሰብ እዚኣ ግን እስኺ ማይክሮፎን ከፊትካ ኣብ ዙም ተዛረቢ በልያ እምበር ሓደ ሰብ ንዓይ ሳሊት ኣምፅያትኒ ዝብል ሰብ የለን። ነበር። ሰብ ኣይተምፅን እያ እሳ ጎራሕ እያ። ፅባሕ ንጎ ክባላሾ ክእል እዩ። ፅባሕ ንጎ ክኸስር ይኽእል እዩ። እንተኸሰርና ከማን እንተዘይቀፀለ ከማን ተበለ ከማን ትብል ነይራ ኩሉ ግዜ ማለት እዩ። ዳትስ ዋይ እሳ ሪስክ ኣይወሰደትን፣ ሰብ ኣየምፀትን ነቡ። ክፍእቲ ግብሪ ትክስ እያ ሳሊት ማለት እዩ። ክፍእቲ። ኣብ በዓል ዱባይ ኮይና ኣነ ሽዑን ሽዑን ወፂና ካብቲ ኢቨንት ብገንዘበይ ማለት እዩ፣ ብገንዘበይ ሽዑን ሽዑን ካብ ኩኮይን ኣሕሊፈ ፋሚሊ ነይሮም ብ1500 ዝጀመርኩሎም። ምክንያቱ ኣብ ሳውዝ ኣፍሪቃ ንሕና ክንሰርሖ ኢና እዚ ስራሕ እዚ ምስ በሉኒ ቪድዮ ሉክ ሽዑን ሽዑን ኣጀሚረዮም። ካብ ገንዘበይ እኮ እየ ኣውፅኤ ሽዑ ማለት እዩ። ደሓር ንሳቶም ደፋለጡኒ ከዓኒ ከይደ ነይረን ደቂ ስፔን፣ ደቂ ፊሊፒን፣ ደቂ ገለ ንኩለን ይምህር ይነግር። ምክንያቱ እታ ግዜ ከምኡ ኢሎም ስለ ዝመሃሩ ንቅድሚ ሕጂ እቶም ቀዳሞት ንዓይ ደጀመሩኒ ናይ ማርኬቲንግ ማለት እዩ። ኣብ ኢቨንት እንድሕር ተረኺብካ ክትነጋገር ኣለካ ፕሮጀክትታትካ ነው። እንተሞተት ንሳ ንሰብ ኣፍ ኣይትኸፍትን እያ ንገርመ። ኮፍ ኢላ ኣበይ ትፀንሕ ተልኪ ጥቓ ተስፋይ ተፀጊዓ። ኣብ እግሪ በቃ ነቶም ኣወዳት ከምዚኣ ጌራ ዕጉግ ኢላ እንዳሓዘት ገለ እንዳገበረት ገለ እንዳገበረት እሳ ናታ ዕላማኣ ክትገብር እያ። ኣብኡ መፅያ ኣብቲ ኮሚኒቲ ልዕል ክትብል ክትረአ ከምቲ ድሃብኩምዋ ከዓ ማለት እዩ። ናይ ባምቡላ ናይ ባርቢ ድሸለምኩምዋ ናይ ኩን ድብል ኣብ ኣየር ድሃብኩምዋ ሽም ሒዛ ከዓኒ ሰፊፋ ማለት እዩ። ስለዚ እሳ ኣይበልዐትን ኣይበልዐትን ኢልክያ እሞ ነቡየ እንታይ ሰሪሓ ክትበልዕ? ካበይ ኣምፂኣ ክትበልዕ? ደየእተወት ገንዘብ ሰብ ደየእተወት ብትሕቲኣ ቲም የብላን ንሳ ባይዘወይ ክነግረኪ ማለት እዩ። እዚ ክብላ ተቱ ሰምዖ ከዓ ስለ ዝኾነ ኣነ ከዓኒ ኮንፊደንስ ኣለኒ፣ ሚድያ ኣለኒ፣ ፌስቡክ ኣለኒ፣ ዩቲዩብ ኣለኒ፣ ቲክቶክ ኣለኒ። ኣይ ዶንት ኬር ኣልጊሰላ ማለት እዩ። ሕማማ ስልጣን ስለ ዝኾነ ሕጂ ንሕና ንህዝብና ኣለና ኢና ድብሉ ደለዉ ሲ ህዝቢ ክዛረብ ኣፉ ክኸፍት ኣብኡ ኮይኑ ክቁጣዕ ወላ ክበኪ ወላ ከንፀርፅረሎም ወላ ኡይ ክብል ሲ ፈቒዶምሉ ድዩ? ኮሚኒኬት ኣለዎ እቲ ሰብ ኣብኡ? እንታይ ትብሊ ብዚኣ ነቢ? ዮርድየ መዓረይ እንታይ መሲልኪ? ናይ ሳሊት ኣይበልዐትን ክብለኪ ከለኹ እኮ በሊዖም ክትከውን ትኽእል እንዲኻ ብዛዕባ እሱ ኣይበልዐትን ክብለኪ ከለኹ እኮ ድሕሪት እያ ተፀሚራትና ናብቲ በርበረሲ። እወ ድሕሪት እያ ተፀሚራትና፣ ተፀሚራትና ኮፍ ኢላ ከምዚ ትብልዮ ዘለኺ ከዓ እዩ ማለት እዩ። ምክንያቱ እቲ ግሩፕ ምስ ተዓፀወሲ ልዕሊ ሶሪ ቅድሚኣ ግን ቅድሚ ናብ ዘረባ ምእታወይ እቲ ዲያቆን ዲያቆን ኤፍሬም እስቲፋኖስ እዩ ዝበሃል፣ ጀርመን ዝቕመጥ ሰብ ማለት እዩ። ቀንዲ መርዚ ህዝቢ ኤርትራ እዩ ነይሩ ንሱ እቲ ግሩፕ ማለት እዩ። ክስታይ ዝገብር ዝነበረ ቀንዲ ቀንዲ ክዓፁ ኣስከብል ህጂ ታሽሙሲ ብዙሕ ሒዛ ነይሮም በዚኣ ሰብ ፅሒፍልሕ እያ። ሕጂ እንታይ ክብል ደልየ መሲልኪ፣ ንሳቶም ኣብቲ ግሩፕ ናይ ውሕዳት ሰባት እንዲዮም ገይሮማ ካብ መጀመርታ እታ ግሩፕ ምስ ተዓፀወት እኮ ኣይኮነን ዶ ከም ትፈልጥና ኣነ እታ ተራእየትኒ እየ ዝዛረብ። ኣይኮነን ምስ ሳሊት ምስ ተስፋይ ተዛሪበሉ ግሩፕ ምስ ተዓፀወ ደዊለ ስለምንታይ ዓፂኹሞ ኢለ እዩ። ንሳሊት እሞ ልዕሊ ሰዓት ክትሰምዓ እያ፣ እዚ ዘይናተይ ኣይትበንን እያ፣ እሳ ሓቀኛ ምዃኑ ኢልካ ትፈልጠኒ እያ ንዓይ። ኣብ ኣፋ እየ ዝብላ እቲ ዝበሃል። ደዊለ እዚ ንምንታይ ግሩፕ ዓፂኹሞ ስለምንታይ ኢለ ሰዓት ሙሉእ ተዛሪበ ምሳ። ሰዓት ሙሉእ ተሃላሊኽና ከማን ምስ ኣኽበረት ከምኡ ምስ ኩሎም ምስ ሚኪ ከምኡ ዘይናተይ ክህቡኒ ይክእሉን እዮም። እታ ትበሃል ብኣፎም ኢለ እዮም። በቃ ዓፂናዮ ኣለና። ክንዕፀ ኣለዎ ነቡ። ምክንያቱ እቲ መመኽነይታ እንታይ እዩ ነይሩ ሽዑ ብኒፎር ከምዚ ዓይነት ሪከርድ ስለ ዘውረደት እቲ ናባይ ድመፀኒ መመኽነይታ ማለት እዩ። ድሕሪ እዚ እንታይ ክኸውን ትፅበይ ኣለኺ ኢሎም ናብ ቢኒፎር ሓይለ ኣብዮም እታ ክስታይ ግልብጥ ኣቢሎማ። ቢድነ ዝኾነት ሪከርድ ሰዲዳ ነይራ ኣብኡ ደድሕረ ማለት እዩ። ኣነ ሪከርድ ሰዲደ ብዛዕባ ናይ ኣፎም ተኣሽሙስ ግብረ መልሲ ነቲ ዲያቆን ኣብኡ ሂበ ኣላ ከማንታ ሪከርድ ስቲል ናው ስጋብ ሕጂ። ድሕሪኡ ከዓ ቢኒፎር ሓይለ ኣብ ከምኡ ሪከርድ ውሪዳ ነይራ፣ እታ ሪከርድ ናታ ደምሲሶማ ማለት እዩ። ሽዑ እታ መመኽነይታ ተቐሪቦም ስለ ዝፀንሑ ደኣሎም ዓፅዮማ እምበር በታ ናይ ቢኒፎር ክዓፅዋ ኣይክእሉን እዮም። ምክንያቱ ቢኒፎር ሓይለ ኣብ ዝበለቶ ሓቂ እዩ፣ ሓቂ እያ ኢላ። ምክንያቱ ሓቂ እያ፣ እታ ዝተዘበረበታ ሕጂ ክደግማ ኣይደልን እየ፣ ኣየድልየንን እዩ። ግን ሓቂ እዩ። ኣብዚ ሕጂ ሰዓት ክሪኦ ከለኹ እቲ ዝበለቶ ሪከርዲ ብጣዕሚ ሓቅነት ዘለዎ ሪከርዲ እዩ። ኣብዚ ሕጂ ኣትየ ክሪኦ ከለኹ መመኽነይታ ሽዑ ቢኒፎር ከምዚ ገይራ ስለ ዘውረደት ንሕና ከዓ ዓፂናዮ ኣለና። በቃ ክዕፀይ ግሩፕ ብሕጂ እውን ኣይክፈትን እዩ ዝብል መልሲ ሂቦምኒ ማለት እዩ። ተሓሊለ ተዛሪበ ተቐቢፅኒ ማለት እዩ። ሕጂ እዚ ናይ ውልቃዊ እዮም ገይሮሞ ዘለዉ። ሰብ ሓሳቡ ክገልፅስ ኣይኮነን ክፅሕፍስ ኣይኮነን ንብለኪ ኣለና። ኣብኡ ኣለኺ ዲኺ ዮርዳኖስ ከማን የለኽን ኣይንሪኦን እቲ ግሩፕ። ኣበይ ኣሎ እቲ ህዝቢ ኣብኡ ዝነበረ ከማን የለን ጠቕላላ። ኣብኡ ዝነበረ ሪከርድታት ኣበይ ኣሎ ከማን ኣይትርእየን ኢኺ። ምናልባት ጉዳይ ናቶም ተልይዎም ኣውሪዶም ሓሙሽተ ሽዱሽተ ሰብ ኮይኖም ከምታ ናይ ግሩፕ 5 ዝበሃል ድዩ ዘሎ ናይ ካናዳ? ዳርጋ ግሩፕ 5 እዩ ዝብል። ናይ ግሩፕ ገይሮማ እታ ተድልዮም ነገር ኣርባዕቲኦም ሓሙሽቲኦም ኣብ ኣይማ ጥላ ማለት እዩ። እዚ እዩ ዘሎ እምበር ኣነ ኣብ ሃይበርበርስ ክፅሕፍ ይኽእል እየ ወይ ክዛረብ ይኽእል እየ ዝብል ሰብ ከዓ እንተልዩ ኣብዚኣ መፂኡ ይንገረና። ንሱ ማለት እቲ ህዝቢ ያ እቲ ህዝቢ ድኹም ህዝቢ ብእውነት እዚ ህዝቢ እዚ የኽብሮ እንድያ ክነግረኪ። ኣብ ህዝቢ ኤርትራ መቸስ ብቐሊሉ ዘይለዓል ህዝቢ እንዲ ዘለና ንሕና ህዝቢ ኤርትራ ግን ብጣዕሚ ከዓ ይሓዝን። እንታይ እዩ ሓደ ካብቲ ዘሕዝነኒ ስለ መሰሉ ደው ስለ ዘይብል፣ ስለ መሰሉ ደው ዘይብል ምዃኑ ብጣዕሚ ይሓዝን ማለት እዩ። ተጎሚዱ ሱቕ ብል ጓለይ በቃ ወላ ሓንቲ ኣፉ ዘይከፍት ብጥራይ ብውሽጢ ይሓሚ። ብውሽጢ ግን ሕሜታ ብውሽጢ ቱቱቱ ብውሽጢ ከምዚ እንዲ ከምዚ እንዲ ካብ ብውሽጢ ግን መፂኻ ኣፍካ ክትገልፅ ከለኻ ምስ ሓውካ ዲስካስ ክትገብር ከለኻ እቲ ሓደ መፍትሒ እኮ ዲስካስ እዩ። ዲስካስ ገይሮም ነይሮም ተዝኾኑ ምሳና በዓል ተስፋይ ተኽለ ሕጂ ከምዚ ምበፃሕና ነርና ኣይምበፃሕናን ነርና ዮርድየ ማዕረይ። ኩሉ ነገር ብሽፉን ምኸደ ነይሩ። እንዳ ሚኪ ዲስካስ ገይሮም ነይሮም ተትኾኑ ምሳና ግን ንዕቀት ትወልዳ ንእኪት። እኪት ኩሉ ግዜ ብንዕቀት እያ ትመፅእ ክፉእ ግብሪ። ስለዚ ምልክት ንዕቀቶም ከዓ ህዝቢ ክፈልጦም ኣለዎ፣ ህዝቢ ዓለም ክፈልጦ ኣለዎ፣ ህዝቢ ኤርትራ ክፈልጦ ኣለዎ። እንተተኻኢሉ እውን እቲ ገንዘብ ተዘይተመሊሱ እውን ስጋብ ትግኢሮ እውን ክንሰርሐሉ ኢና ንሕና። ክስርሖ እዩ ብዙሕ ነገር ማለት እዩ። እዞም ሰባት እዚኦም ገበነኛታት ስለ ዝኾኑ ብገበኖም ክሕተቱ እዮም ፅባሕ። ንሕና ዘይኮንና ንሓቶም ከዓ መንግስቲ እዩ ክሓቶም። ቅድሚ እውን ሕጂ እውን ምሳና ዲስካስ ክገብርሉ ዝኽእሉ መንገዲ እንተልዮም እውን ይምፁና። ፀገም ዝበሃል እዩ። 9 ወርሒ ሰብ ኣይነዓቕን እዩ። ኩሉ ወዲ 9 ወርሒ እዩ። መን ንመን መን ንወዲ መን ሸውዓተ ወለድኺ ንገርኒ ተልክያ ከማን ኣይትነግረክን። ስለዚ ሰብ ንሰብ ክነዓቕ የብሉን። ወለዱ ይፅሩይ ይምፃእ። ብዙሕ ነገር ምጥርጣራት ኣለና። ኣነ ኣብዞም ህዝቢ እዚኦም ሕጂ ኣብዞም ሰብ እዚኦም ሕጂ እውን ዝደግሞ ዘረባ እዩ። መራ ከጠራጥረኒ ዝኽእል ኣሎ ማለት ባዕሪ ክንድዚ ጭካነ ብጣዕሚ እዩ ዘሕፍር። ዮርዲ ሓፍተይ እዚ እየ ዝብል ኣነ። ሕጂ ተሓቢእና ኣይኮንና ንብሎ ዘለና ንሕና እቶም ኣብ ትሕቴና ዘለዉ ስለ ዘሸግሩና ኣይኮነን። ማንም ሰብ ንሕና ዝሓተኒ የለን። ኣነ ዝሕተተኒ መንገዲ የብለይን። ምኽንያቱ ስለ ህዝበይ ደኣለይ ደው ዝብል ዘለኹ እምበር ዮርዲ እዚ ጉዳይ እዚ ንዑ ክትበልዑ ኢኹም ኢልናዮም ከም ሰብ ኣብታ ዙም ፈሊጦም ኣትዮም ማለት እዩ። ተሓተቲ ናይዚ ጉዳይ እኮ ተስፋይ ተኽለ ወላ ሓንቲ ሕቶን ርእይቶን እኮ የብሉ እዚ ሕቶ እዚ። እንዳ ሚንኪኤለን እዮም እቶም ኣብ ትሕቲ ተስፋይ ተኽለ ኮይኖም ሃም ኣቢሎም ዝበልዑ። ኣነ ከም ሰብ እኮ ዮርዲ ዓንተበይሲ እንታይ ትብሊ ነርኪ? ዮርዲሲ ከምዚ ኢለናኒ ከምዚ ኢለናኒ ትብሊ ነርኪ። ዋ መን ኢኽን በልየን። ከምኡ ዝበሃል ነገር የለን። ምክንያቱ እንታይ ትገብር እሳ መታን ብስርዓት ክትምልስለይ እዛ ብዛዕባ እዛ ካቴና ዝለዓልክዋ ዓንተወይ ሕጂ እሳ እያ ማለት እዩ። ንሕና ከምዚ ኬፍ ኢና በቃ ከምዚ ካቴና ኢና ኩልና ተተሓሒዝና ኣቲና ሓቀይ። ሕጂ ንሕና እዚ ንገብሮ ዘለና ሎም ምሸት ግዜ ክገዲፍኪ ቆልዑት ክገዲፍኪ ሓዳር ክገዲፍኪ ኣነ ክንደይ ነገር በቲ ትእለት ደላትኒ ኣወንዚፈ ብዙሕ ነገር ኣወንዚፈ ኢና ሕጂ እውን ክብሪ ናይቲ ህዝቢ ንዛረብ ዘለና። ሕጂ ፈልየ ፈልዮም ነቶም ብኣኽ ድመፁ ንበሎ ሕራይ ቀዳሞት ለባማት ወራዙት ኮይኖም እቶም ቀዳማይ ዳውን ላይን ናትኪ ኣይበሉኽን ኣይበሉኽን። ምክንያቱ ከተብልዕዮም ኢልኩ ናይ እተኽዮም ወላ ኣብ ጅዳ ዘለዉ ምሳኺ ወላ ፋሚሊ ክኹኑ ወላ ገለ ኩኑ ገዲዱ ዘሎ ሕጂ እንታይ እዩ እቲ ሳልሳይ ራብዓይ ወለዶ ብኣካል እውን ዘይንፈልጦም ነበርና። እስኹም ብኣካል ዘይትፈልጥዮም ሳልሳይ ደረጃ ራብዓይ ደረጃ ሓምሻይ ሻድሻይ ሻብዓይ እናበለ ሕጂ ናትኪ ባዕሉ ክኸይድ ድውዕል ነይሩ እቲ እግሪ ማለት እዩ። ሓቀይ ኣእጋር ናይ ማርኬት እኮ ንስኻ ኣይኮንካን ትኸዶ ኩሉ ኣይኮነን ድዩ ትሰራራሕ ከምኡ ኣይኮነን ድዩ ከምኡ እዩ ሓቂ። ክንደይ ኣእጋር ኣለካ ክንደይ ሌግ ኣለካ እንዳተባህለ ድመሃር ዝነበረ ዮርዳ ኣይኮነትን ኣብ ኩሉ ትኣቱ ነይራ ወይ ነቡ ኣይኮነትን ወይ ተስፋ ኣይኮነን ኣብ ኩሉ ድኣቱ ነይሩ። እቲ ኣእጋር እቲ ኣመሓዛኣ ሒዛ ትመፅእ ሓደ ወደኩኡ ሒዙ መፅእ እቲ ሓደ ገለ ባዕሉ እዩ ዝኸይድ ነይሩ። ንፋለጥ ነርና ዲና ኩልና እዞም 14,000 ኣይንፋለጥን ኢና ሓቂ። ኣብ ቅድሚ ፈጣሪ ግን ሕጂ ፈልየ ንሓንቲ ካቴና ከምዚኣ ገይረ ካብዚኣ ከምዚኣ ገይረ ክምሕዋ ክፍትንሲ ክፍኣት ኣይኮነን ዶ እዚ ክፍኣት እዩ እምበር እስኺ ትብሊ ኣለኺ ሕጂ ይቕረ በሉለይ ኣነ ደእተኹኹም ብከምዚ ኩልኹም ኩሉ ህዝቢ ኤርትራ ኣነ እውን ይቕረ በሉልና ንብል ኣለና ማለት እዩ። እንተ ደኣኒ እስኺ ንእንዳ ሚካኤለ ትሓትዮም ኣለኺ በገባ ማለት እዩ ምሽ ሓቂ ርእስኺ ቀሊዕኪ ቪድዮ ከኸፊትኪ ቅረቡ ትብልዮም ኣለኺ። ነቡ ኣለኽ ዶ? ኣለኹ ኣለኹ ሰማዕክ ኣለኹ ዮርዳ። እወ ደሪቓ ከይትኸውን እየ ወኒ። ሕጂ እስኪ ክደሎ ትምህሪ ይክደለክ እዛ ሰዓት እዚኣ ንምህር ኢና ዘለና። ባዕሉ ልዕሊ 18 ዓመት ስለ ዝኾነ ኩሉ ህዝቢ ኣብቲ መገዲ ዝኣተወ እንተኽኢሉ ቪድዮ ከፊቱ እንተዘይክኢሉ ከዓ ብቴሌፎን መልክዕ ድዩ ብተፈላለየ መልክዕ ድዩ ተወዳዲቡ ተተሓሒዙ ደኣሉ ሕትኡ ክሓትት ዘለዎ እምበር ፈልዩ ሕጂ ንዓይ ደሰክሕ እኳ እዩ። ትማሊ ሲ ሕሰብዮ ኣብ ናይ ጀርመን ንዕለት 23 ኮኔል እዚ ኣብ ቪድዮ ዝዛረቦ ዘለኹ ንዕለት 23 ሲ እቲ ናብ ካምፓኒ ናብ ሃይፐርቨርስ ተባሂሉ እዚ ኩሉ ሙሴ ከርእየና ዝፀንሐ ብዓለም ደረጃ ተኸሲሱ ዘሎ ካምፓኒ እናሃለወ ክንሱ እሞ ንሳ ኸ ኣልጊባ ናብቲ ካቴና ከምዚ ዝብሎ ዘለኹ ኣልጊባ ናብቲ ዝኽሰስ ዘሎ ኣልጊባ ናብቲ ዝግበር ዘሎ ኣክቲቪቲ ክንዲ ትለግብ ፈልያ ገንዘበይ እስኺ ኢኺ ሰሪቕክኒ ኢላ እንዳጠበቓ ከተጠልጥለኒ ወይ ኣብ ቲክቶክ ፀኒሖም እወ ትምህርና ነርኪ ሞቲቬሽን ሞቲቬት ትገብርና ነርኪ ኢኺ ኢሉና ሓደ እወ ኢለዮ። እሞ ሓንቲ ሕቶ ዶ ክሓተኪ ኢሉኒ ሕራይ ሕተተኒ ኢለዮ። ምፅእ ኢሉ ሽዑስ ኣበይ ኣሎ እቲ ምስ በዓል ተስፋይ ኮንኪ ዝሰረቕክዮ ገንዘብ? ሕጂ እዚ እዞም ከምዚ ዝብሉ ዘለዉ ነረ ብላዕሊ ኮይና ኣነ እወ ትምልስለይ ክነብየ ሕራይ ሕጂ ኣገባብ ኢና ክንትሕዞ ደሊና ሕጂ ቅርፂ ከምቲ ክንኣቱ ከለና ቅርፂ ዝነበሮ ሕጂ እውን ብቅርፂ እንተደይከድና ንሕና ኢና ንደክም ማለት እዩ። ኣነ እየ ዝደክም ሒነ እየ ክተርፍ that's why ሕጂ ምሳኹም ክለግብ ደልየ ዘለኹ ኣነ እንታይ እዩ ክግበር ዘለዎ ቁፅሪ ድየ ክህብ ደለኒ ኢሜይል ናይ ኩሉ ድየ ክቐብል ኩሉ ፈለው ዝገብሮ ዘለኹ ነቲ ሙሴ ዝሕብረኒ ዘሎ ነገር ማለት እዩ። ሕጂ እውን ሓበሬታ መታን ክኾኖ በገባብ ድዮም ነቲ ዝሕተት ክሓቱ ዘለዎም ሲ ወላ ስቲል ንሕና ከምዚ መገዲ ኣሎ ነቶም ልዕሌና ዘለዉ ቅረቡ ርእስኹም ግለፁ እንዳ ሚካኤል ኩኑ ነዞም ኩሎም ክጠቕስዮም ዝፀናሕክ ማለት እዩ። ኣነ ኸ ነቶም ኩሎም ዝጠቕሶም ዘለኹ ሰባት ሕጂ እውን ክቡድ ኣብ ደገ ኣሎ ናብ ዝገደደ ከይከይድ እንዳተባልዐ መፅእ ኣሎ ሰብ ንሓድሕዱ ተባሊዑ እዩ። ብዙሕ ባእሲ ብዙሕ ህውከት ፈጢሩ ኣሎ እሞኒ ንዑ ኣይትተሓብኡ ንብል ኣለና ሓቀይ። ስለዚ ከማና ድዮም ከምኡ እንዳወፁ እንዳወፁ ሓደ ኮይና እንታይ ንግበር ክንበሃል ደለናስ ወላ ተንጠልጢልና ገሊኦም ክሃርሙና ክብትኑ ገሊኦም እንዳጠበቃ ከንጠልጥሉና ገሊኦም ኣብ ሚድያ ምስራሕ ክኸልኡናስ እንታይ ትብሊ ነዚ ማለት እዩ ነቢ? ኦኬ ዮርዲ እዚኣ ቀላል እያ ክትገርመኪ እዛ ትብልያ ዘለኺ ቀላል እያ መፍትሒታ። ወይ ደው በለለይ ክብለፀልካ ወይ ከዓ ከምዚ ምስክን ርኢኻ ንሰብ ምህራም ፅቡቅ ገይረ ይወስዶን እያ። ከም ሰብ እኮ ከም ሰብ ከምዚ ናይ መሰፊርና ሕጂ ካብ ሰብ ናብ ሰብ ዝነበረሉ እንተኮይኑ ምለሰለይ ምለሰልካ ከማን ክትመልሰሉ ትኽእል ኢኻ። እስከ ደሓን ሕልና። እዚ እኮ ካምባኒ እዩ፣ ብዓብዪ ካምባኒ ባዕልኻ ዓይንኻ እንዳረአየ ተማሂርካ ፈቲኻ ጸሊእካ ኣብዞም ናይ ተስፋይ ተኽለ ኣቲኻ ዝወሰንካዮ ውሳኔ ሓዙኒ። ሕጂ ኣነ ንባዕለይ እኮ ንእንዳ ሚካኤለ ሕልና ግበሩ ስለ ህዝብኩም ደው በሉ እየ ዝብል ዘለኹ እምበር ገንዘብ ካብ ጅባኹም ኣውፂኹም ሃቡኒ ኣይኮነትን። ምኽንያቱ ፈትየ እየ እቲ ገንዘብ እትየዮ፣ ከእትዎ ከለኹ ከዓ ናበይ እትየዮ ይፈልጥ እየ። ተረዲእኽኒ ኣለኺ? ኣብዚኣ ኣለና። ስለዚ እዚ ብጫፍ መፂኻ ገንዘበይ ሃበኒ እዚ ከምዚ ገለ መለታት ኣነ ሪኤን ሰሚዐን እውን ኣይፈልጥን እየ። ከምዚ ዓይነት እውን ክግበር የብሉን። ገንዘቡ ዝደለየ ሰብ ተሓታቲ ናይዚ መን ምዃኑ ይፈልጥ እዩ ንብሎ ኣለና። መፂኣ ግዳይ ዝኾነ መፂኡ ዲስካስ ክገብር ኣለዎ። ከምዚ ብዓብዩ ኢሜይል ምልኡ ይብሎ ኣሎ ሙሴላ መንግስተኣብ፣ መሊኡ ኣብቲ ናቱ መፂኡ ከዓ ክመልእ ኣለዎ እቲ ሰብ። ከምዘን በዓል ትብልየን ዘለኺ ሰባት ማለት እዩ፣ መሊአን ትጉበአን ክገብራ ኣለወን እምበር ማንም ይኹን ማንም ንውልቃዊ ገንዘብ በሊዕኻኒ ኢኻ ኢልካ ክሲ ተራእዩን ተሰሚዑን ኣይፈልጥን። እምበሺ ከማን የናቕፀካ እዩ ከምዚ። ኣነ ከም ነቢያት ከምዚ መናቐፀኒ እየ ዝብል ክገርመኪ። ፍፅም ከምዚ ዓይነት እሞ ከዓ ዘይሕሰብ እዩ ዝትብልዮ ዘለኺ። ካብ ምንታይ ገለ ውልቃዊ ፅሊ ነይርክን ከይከውን ይወርዳ እምበር ተሰሚዑ ይፈልጥን እዩ ከም ትብልዮ ዘለኺ። ገንዘበይ በሊዕኽኒ ኢላ ኣነ ፀላእ ዘይብሊ ኣነ ኣብዚ ዓለም ኣነ ዝፀልኦ ሰብ የብለይን። ማለት ተሰሚዑ ብሓቂ እዛ ሰብ እዚኣሲ እንድሕር ደኣ ተዓዲማ ኣትያ፣ እቲ ናይ ተስፋይ ተኽለ ሰሚዓ ኣብዞም ተሳቲፋ እንድሕር ደኣ ገንዘባ ኣትያቶ ዋ ትሪኦ ኣላ ኣይናይ ካምባኒ ምዃኑ ፀገም ዝመፀ ብመን መፂኡ ፀገም ከዓ ትርኢ ኣላ። ስለዚ ንዓኺ ተሓኒቕካ ሃብኒ ክትብለኪ ኣይከኣልን። ካበይ እሞ ክትብያ ኢኺ? ዝከኣል ነይሩ ተዝኾን እኮ ምሃብና ምተዋህበ እኮ፣ ዝከኣል ነይሩ ተዝኾን ነይሩ ድየ። ግን ካብ መን እዩ እሞ ክወሃብ? ካበይ ኢና እሞ ከነምፅኦ? ያ እሱ እዩ። እዚ ከምኡታት ክህሉ የብሉን። ዲስካስ ጌርካ ከምዚ ንገብሮ ዘለና ምግባር፣ ኢሜይልካ ምብላዕ ይህን ምሂን ምበሃል እዩ። ንሕና እኮ ንብል ዘለና ንስኻትኩም ኢኹም ዘለኹም ላዕለዎት፣ ንስኻትኩም ኢኹም ኣምፂኹምልና እሞ ትማሊ ነዚ ህዝቢ ትሰብክዎ ነይርኩም፣ ነዚ ህዝቢ ከዓ ንዓ ገንዘብካ ከም ዝግበር ትብልዎ ነይርኩም እሞ ንዑ ናብ ህዝብኹም ቅረቡ፣ ንዑ ስለ ህዝብኹም ደው በሉ ኢና ንብል ዘለና። ዮርዲ ኣለኺ ዲኺ ምሳይ ዮርዲ ሓፍተይ? ኣለኹ ኣለኹ ኣለኹ። እወ ሕጂ ክንደይ ሕልና ዘይብሎም ሰባት ኣለዉ እንድዮም። ሕልና ሕጂ ከምዚ ዓንተወይ ትብልዮ ዝነበርኪ ዮርዲ እንታይ ትብል ነርኪ? ስራሕና ገዲፍና ናብራና ገዲፍና ደቅና ደርቢና ትብል ነርኪ። እዚ ሓደ ኣምላኽ ጥራይ እዩ ዝፈልጦ። ሰብ ክፈልጠልና ኢልኪ ትሕሰብ እዩ። ባህሪ ናይዚ ህዝቢ ዘይትፈልጥዮ ተኾይንኪ እንድዒ። ሰብ ከምዚ ክንረአ ንመፅእ ዘለና ወይ ዘረባ ደስ ኢልና ንመፅእ ዘለና እዩ ዝመስሎ። ከም ሙሴ መንግስተኣብ ስለ ህዝቢ ገንሸል ዝኾነ ደሎ እዩ። ስለ ተመሊሱ ግን ንህዝቢ ንሙሴ መንግስተኣብ ሃርም ሰብ ገርመኪ። ሕጂ ሰብ ንቐና ኣይኮና ንሕና ንገብር። ኣነ ከም ነቢያት ስለ ሕልናይ ነብሰይ እቶም ድበኺ ዘለዉ ኣሕዋተይስ ቁሩብ ደኾን ይረኽቡ፣ ቁሩብ ደኾን ገለ መሐከሚ ይረኽቡ ደኣሉ እምበር ሰብ ኣብዚ ክነግረኪ ማንም ሰብ ንዕቀት ኣለዎ እዚ ህዝቢ እዚ። ማንም ሰብሲ በቃ ከምዚ ክትረአ ዝመፃኻ ወይ ዘረባ ወልፊ ዘለካ ዝመፃኻ ኮይኑ እዩ ዝመስለንን ዝመስሎምን ማለት እዩ። ንሕና ንገብሮ ዘለና ግብሪ ግን ሓደ እግዚኣብሄር ኣምላኽ ክርስቶስ እዩ ዝፈልጦ፣ ካልእ ዝፈልጦ ነገር የለን። ናይ ልብን ኮላሊትን ዝፍትሽ ከዓኒ ሓደ ኣምላኽ እዩ። ኣነ እኮ ኢለኪ እየ ልዕለይ ንእንዳ ሚንኪኤለ ዝፈትዎም ሰብ፣ ልዕለይ ንእንዳ ተስፋይ ተኽለ ዝፈትዎም ሰብ የለን። ኣነ እኮ ስለ ዝፈትዎም ግልፂ ልበይ ዘሎ ኣብዚ መፅየ እዛረቦም ኣለኹ። ብሕቡእ እኳ ከይደ ኣይኮንኩን ዝሓምዮም ዘለኹ። ስደይ ፈትወካ እኳ እዩ ድሓምየካ። ዘይፈትወካ እዩ ድሓምየካ። ሕጂ እዚ ዘረባ ደሊና ዘይኮና መፂና ህዝብና ገንሸል ክንከውን ኢና ዮርድዬ። ገና እውን ስጋብ መወዳእታ ማለት እዩ። ስጋብ መወዳእታ እምበር እዚ ምለሰለይ ክስቶ ሃበኒ ገለ መለ እዚ ናይ ዕሽነት እዩ። ካምባኒ እዩ፣ ዓብዪ ካምባኒ እዩ። ፈቲና ፀሊእና ተስፋይ ተኽለ ኣምፂእዋ እዛ ስራሕ ተጎስጒስና ከዓኒ ኣእቲና ገንዘብና ንህዝቢ ገንዘብ ንኸእቱ ከዓ ጎስጒስና መሲልና ተደርቢሽና ማለት እዩ። ንተስፋይ ኣሚንና፣ ንምክኤለ ኣሚንና፣ ንኽበረት ኣሚንና፣ ንበዓል ኢንጂነር ኣሚንና፣ ኢንጂነር ሃብቶም፣ ንበዓል ሳሊት ሳሙኤል ኣሚንና፣ ንበዓል ዲያቆን ኤፍሬም እስቲፋኖስ ኣሚንና ከዓ ኣብዚ ደረጃ እዚ ንሕና ከዓ ከም ባባጋሎ ንደግም ነርና እቲ ናቶም ዘረባ ማለት እዩ። እዚኣ ወዲዕኩም እዚኣ እያ እቲ ሓቂ። እወ ኩሉ ገሊፅክዮ ኢኺ ኣቐዲምኪ። ኣነ ፅን ኢለ ክሰምዓኪ ስለ ዝፀናሕኩ ገሊፅክዮ ኢኺ ኩሉ። Thank you። ሙሴላ ንዓናይ መወዳእታ ክሳይ ሃበና እሞ ንሎሚ ክኣኽለና እዩ። ምክንያቱ ልብና ቆሲሉ መሊኡ ስለ ደሎ በዚ ጥራሕ ዝውዳእ ኣይኮነን። ዋና ግን እቲ መምርሒ ሕጂ እውን እንተኾነ ኩሉ ሕቶ ዘለዎ ኮንታክት ይግበረና ደጋጊምና ማለት እዩ። እቲ ክንገብሮ ዘለና ነገር ክንሕግዞ ነቲ ሰብ እዚ ጥራሕ ኢና ንሕና ኦፈር ክንገብር ንኽእል። ሙሴላ ኣለካ ዶ? ንዓ መዕፀዊ ክንገብረሉ። ተታሒዙ ስለ ዘሎ የርዳ ሓፍተይ ከዓ እቲ ኢመይሉ ኩሉ ሰብ ኢመይሉን ሽሙን ክሰደልና ከምዚ ሙሴ ዝበሎ ንሕና ከዓ ናብቲ ዝምልከቶ ኣካል ናብ ሙሴ ንሰደሉ፣ ሙሴ ከዓ ነቲ ዝምልከቶ ኣካል ክህቦ እዩ። ሓደ መፍትሒ መቸስ ክርከብ ይኽእል እዩ። ሱቕ ተልካ እዩ ሱቕ ማለት እዩ። ዝያዳ እውን ናይ መወዳእታ ከመሓላልፍ ኣነ ቅድሚ ሙሴ ላስት ከመሓላልፍ መልእኽተይ፣ ሕጂ እውን ግደፉ ንህዝብኩም ደው በሉ። ዝገደደ ከይመፀኩም ንዓኹም። ትዕቢት ሕማቕ እዩ። ትዕቢት ውድቀት ስለ ተምፅእ፣ ተስፋይ ተኽለ ሓወይ፣ ሚካኤለ ሓወይ፣ ኣኽበረት ወልዱ ሓፍተይ፣ ሳሊት ሓፍተይ፣ ኢንጂነር ሃፍቶም ሓወይ፣ ዲያቆን ኢፍሬም፣ ከምቲ ንህዝቢ ንኽብላዕ ትጉስጉሱ ዝነበርኩም፣ ንህዝቢ ገንዘቡ ንኽምለስ እውን ኣብ ጎድኒ ህዝቢ ደው በሉ። ነቶም ዝሕተቱ ኣካላት ሕተቱልና። ናብ ጎድንና መፂኹም ገለ ነገር ክትገብሩ ነዚ ህዝቢ፣ ወይ ካብቲ ዝወሰድኩሞ ገንዘብ ነዚ ህዝቢ መበገሲ ጌርኩም ገለ ፈጠራ ክትፈጥሩልና ይምሕፀነኩም ኣለኹ። ሕጂ እውን ስጋ መወዳእታ ይብለኩም ማለት እዩ። እዚኣ ወደ ሓንቲ ዮርድየ። Thank you። Thank you, thank you ነባ ሓፍተይ። ሙሴ ተለኻ ንዓ ሙሴ ሓወይ መፀዊ ግበረልና። ኦኬ። ትዕግስትኻ። Thank you። Thank you። ብዙሕ ተመክሮ መቸም ንለዋወጥ ኣለና። ነዊሕ ከይዱ እዩ ሓቂ ዘረባ፣ ኦልሞስት ልዕሊ 2 ሰዓት ከይዱ። እወ፣ ፅቡቅ ኣውፂና። ኩሉ ነገር ክዛረቦ ኣለዎ። 2 ዓመት እውን ኣኺሉ እዩ። ምክንያቱ ናይ ሓደ ስራሕ ኣይኮነን ንዛረብ ዘለና፣ ኣዝዩ ብዙሕ ስራሕ ስለ ዝኾነ ንኩሉ ክትዝርዝሮ እቲ ዝነበረ፣ ብፍላይ እናተዘከረካ ከይድ ከለካ ሞር ኢኻ ክሳይ ትኸውን፣ ነርቨስ እውን ትኸውን ኢኻ ሓደ ሓደ ግዜ። ሕጂ ዘረባን መሸላን ከዓ ክሳዱ እንድዩ። ሕጂ ከምዚ ገለ ኣጋጣሚ እንዳፈጠርካ ሓደ ርእሲ ተልዕል ንዑ እንዳብሰልካዮ ምኻድ ተመራፂ ይብል። ንሕጂ ግን I think ኣኽለና እዩ። ጀስት እቲ ፖይንት ሕጂ ኣነ ይኹን ዮርዳኖስ ነቢያት እውን እንታይ ንዛረብ ኣለና መቸም ግሉፅ እዩ ትግርኛ ስለ ዝኾነ። ኦፕን ኮይንካ ምዝራብ ግን ልዕሊ ኩሉ ዝበለፀ። ስለዚ ካልእ ኣጋጣሚ እውን ኮ ስኬጁል ዋላ ንኣብነት ንዮርዳኖስ ኮይኑ ስኬጁል ግበሪ፣ ከምዚ ንዛተ፣ ከምዚ ነልዕሎ ኣርእስቲ ክንብል ከዓ ንኽእል ኢና፣ ፀገም የብሉን። ጀስት ፖይንት ሕጂ ንኩሉ ማለት ገበነኛ ኩሉ ግዜ ሕጊ ጥራይ እዩ ክረኻኸበሉ ዝኽእል፣ ናብ ሕጊ ጥራይ ኢኻ ተቕርቦ። ስለዚ ኣብኣ ፎካስ ንግበር። እቲ ውሽጢ ነበረ ጋዓገልጠም ማእለያ የብሉን። ኩላና እቶም ዝነበርና ንፈልጦ ኢና። ጀስት ከም መምሃሪ ግን ንጠቐመሉ። ስለዚ እቲ ናይ መወዳእታ ንገበነኛ ናብ ሕጊ ናይ ምምፃእ ስራሕ ግን ንዓና ሕጂ ዕዮ ገዛ ኣለና። ሸለል ኣይንበሎ። ምክንያቱ ኩሉ ግዜ እቲ ገበን ዝገበረ እንድሕር ደኣ ተኸዊሉ ካባኻ ጠሊምካ ሃዲሙ ንዕኡ ኸዓ ክረኻኸበሉ ዝኽእል ካልእ ሓያል ኣሎ ናይ ግድን። ስለዚ እሱ እዩ። ካልእ መዓልቲ ስኬጁል ጌርና ክንዘራረብ ንኽእል ኢና። እዚ ይኽለና ባህላይ ኣነ። Thank you ዮርዳኖስ ነዚ መደብ ዘዳለኻዮ። ነቢያት እውን thank you። ሓተካ ናይ መወዳእታ ሲ፣ ንመዓልቲ ከከም ትደእተናዮ ቁፅሪ ሰብ መዓልታዊ ኣብዚ ከድናዮ ካብ ገዛና ከይወፃእና ጀሚሩ ብቴሌፎን ድዩ ገንዘባይ ኣበይ በፂሑ በብግልስ ክንወፆ ንኽእል ዶ ዝሕቶ ዘይኢልካ ትሓስብ? ሕጂ ብጥርኑፍሲ እንታይ መመሓላለፍካለይ ነዚ ኩሉ ድሓትት ዘሎ እወ እቲ ክንደይ እሞ ንክንደይ ሰብን ንክንደይ ዝመፀ ስራሓትን ኣብቲ ብሃይፐርቨርስ ተኸይድካስ ኦልሞስት ዓመትን ፈረቓን እዩ ነይሩ። ሕጂ ክንምንታይ ሰብን ክንምንታይ ዝነበረ ሓበሬታታትን እዩ። ግን ኩሉ ድሕሪኡ ዘሎ ካልእ ተቢልካስ ክትምልስ ይኹን ንኩሉ ኢንዲቴይል ኣቲኻ ክትዝርዝሮ፣ ነንሕድካ ክትዋቀስ ክትሓሓዝ ኣይከኣልን እዩ፣ ከቢድ እዩ። ምክንያቱ ኩላህና እኮ ወላ ነቢያት ሕጂ ብግሉፅ እያ ትነግረና ዘላ ትገብሮ ነበረት። ኩሉ ግን ሕጂ እንታይ ኮይኑ ይረኣይ ኣሎ? ማዕረ ክንደይ ትጋጋ ከም ነበረት ሕጂ ይርዳእ ኣሎ። ኩላህና ካብኣ ዘይሰንፍ ኢና ንገብር ኔርና። ንናይ ነትና ዘይኮነስ ንክንደይ ሰባት እኮ ከምኡ ኢልና ኢና ስሒትናዮ። ንዓና ኣሚኖም የእትዮምና። እንተሓተቱና ፅቡቅ እኮ። ወፂና ግን ይቕሬታ ንሓትት ኣለና ማለት እዩ። በቃ ይቕሬታ ነቲ ንኩሉ ዝተፈጠረ ሰብ ግዳይ ገይሩ ዘሎ መን ምዃኑ ኦልሬዲ በሪህልና ኣሎ። ሕጂ ናብኡ ንምፃእ እቲ ሕጂ ሓቢርና እንድሕር ደኣ ክሳራ ኣለና እንተኾይና ክሳራና ብኸመይ ሪካቨር ንገብሮ ካ ኢና ሕጂ እቲ ኣጠቓለሊ ዝኸውን። ኣነ ንነቢያት ንዮርዳኖስ ገለ ዘይኮነስ መኒቲ ነዚ ኩሉ ግዳይ ክገብር ነዚ መድረኽ ዘምፅኦ ኦልሬዲ ብሩህ እዩ። ሕጂ ንዑ ጥራይ ፎካስ ጌርና ንስርሓሉ። ምክንያቱ ኩሉ ሓደ ገበን ዝገበረ ናብ ፍትሒ ተመፂኡ እኮ በቃ ኣርባዕተ ነጥቢ ትድቅስ ኢኻ። ነዚ ንፃዓረሉ እምበር ኣብኡ ዘሎ ጋዓገልጠም ነንሕድና ከባላዓና ጥራይ እዩ። ኣነ ዋላ ንዓይ ሓደ እንድሕር መፂኡ ከምኡ እንተኢሉኒ እወ እየ ዝብሎ፣ ኣሉ ይብሎኒ። ኣነ ከዓ ከምዚኣ ኢለስ ይኣምን ስለ ዝነበርኩ፣ ብከምዚኣ ስለ ዝተታለልኩ እየ፣ ከምዚ ኢለ ስለ ዝኣመንኩ እየ ንዓኻ እውን ከምኡ ኢለካ ጥራይ ክብሎ እምበር ኣነ ባዕልኻ ትፈልጥ ክብሎ ኣይክእልን እየ። ስለዚ ተጠቓሊሉ ግን ካብ መን እዩ መፂኡ፣ መን እዩ እዚ ባይታ ዝንፂፍዎ እንተኢልካ ኩላና መልሲ ንረኽበሉ ኢና። ስለዚ ነዚ ኢና ሓቢርና ክንፅዕረሉ ዝግባእ ባህላ እየ። Thank you ዮረ። Okay, thank you. Thank you, thank you ሙሴላ። ክብረት ሃበልና ነቦ ዓይነይ ኩልኻትኩም። ገና ክንራኸብ ኢና፣ ርክባት ክህልወና እዩ፣ ብዙሕ ነገር ክህሉ እዩ። ብሕጂ ክንራኸብ ተስፋ ይገብር። ከምዚ ናይ ሕጂ ከዓ ብስቕ ኢልካ ዝሕለፍ ኣይኮነን፣ እዚ ብቐሊሉ ዝሕለፍ ስለ ዘይኮነ ሰብ ስለምንታይ ዘይሰዓበና፣ ስለምንታይ ዘይሓተተ፣ ስለምንታይ ከምዚ ዘይበለ ክንብል የብልናን። ስጋብ መወዳእታ ደው ክንብል ክንክእል ኣለና። የርዳ ሓፍተይ ክንፅዕር ኣለና። ሰብ መፂኡ መፂኡ ማለት ካብ 1000 ሓመማሲ ሓደ ካብ እንታይ ዝበሃል ፊሊፕ 1000 ሓመማ ገለ ዝበሃል ኣሎ። ሰብ ዋላ 100 መፂኡ ዋላ 200 መፂኡ ሲ ኣየገድሰናን እዩ። ንዓና ዘገድሰና ዋላ ሓደ ሰብ መፂኡ ሓቅነትና እንድሕር ፈሊጥና እኹል እዩ ማለት እዩ። እቲ ገንዘብ መን በሊዕዎ ፍሉጥ እዩ፣ ስራሕ መን ኣምፂዎ ፍሉጥ እዩ፣ መን ንመን ይሓትት ፍሉጥ እዩ። ግን ንሕና ግዳይና ጉዳይ ህዝቢ ኣብቲ ዝለዓለ ደረጃ ከነብፅሖ ኣለና። ሰብ ዘይሰዓበና ክንብል የብልናን። እዚ ሰብ እዚ ብኣፉ ተዓበሰ ሰብ እዩ፣ እዚ ሕብረተሰብ ዋላ ሓንቲ ክንብሎ ንኽእል ነገር የለን። ንሕና ግን ደው ክንብል ኣለና ስለ ህዝብና። ከምዚ ሙሴ ገንሸል ኮይኑልና ዘሎ ሙሴ ረእዮ እሞ ካብዚ ኩሉ ሰብ እኮ እግዚኣብሄር ሓርዩ ምፅእዎ። ኣነ ሙሴ እንስ ትፈልጢ ኢኺ ብዝኾነ ይንሰማማዕ ኢና ነርና ትፈልጢ ኢኺ ብገለ ህልኽ ብገለ ዘብለኒ ብገለ ኩሉ ብኮም እዩ ዝፈልጠና። ኣብቲ ሓቂ ሪያሊቲ ኣብ ሓቂ ምስ መፃና ግን ኣብ ሓቂ ዝወዲ እዚ ከመይ ሓርይዎ ኣጣዒስኒ ከማን ትክስታይ ዝገብሮ ነበርኩ ንዕኡ። ንሱ እውን ከምኡ ከም ዘጣዕሶ ፈልጥ እየ ማለት እዩ ንዓይ። ሕጂ ንሓቂ ደው ዝብልስ ሓደ እግዚኣብሄር ሓርዩ ሳምፂልኒ ሕርይ ኣቢሉ ሰምፂ ኣቢሉና። ሙሴ ክሓትት ኣብ ዙም ክዛረብ ከለኩ ኣፍ ዓቢሶም ቀንፂሎም እዮም ሰዲዶሞ። እስኺ ነርኪ ዲኺ ነበርክን እምበር ኣብ ዙም ብዙሕ ምተዛረብና። ግን ከምቲ ዝበሎ ያ ኣነ ክሓትት ምስ ኣበልኩ ተፀሊኤ ገለ ማለት እዩ። ሕጂ ብዙሕ እንዲና ምተዛረብና፣ ተዛሪብካ እውን ኣይውዳእን ከም ዝበልክዮ። ግን ደሓን ብዙሕ ጋዕ ገልጠም ኣሎ፣ ደሓን ይትረፈና። ኣብ ቀፃሊ ግን ክንዘራረብ ኢና። ኣነ እዚ ሚድያ ከም ዝተዓፊነ እንድየ ነይረ። ሕጂ ኣብቲ ቲክቶክ እውን ሩማት ስለ ደለና እናመሃርና ኣነ ንስኽን ነፃ እዩ ኣብቲ ገገዛና ክነዕልለሉ ንኽእል ኣርእስቲ ነፃ ስለ ዝኾነ ክንቅፅሎ ኢና። ዋና ግን ሕጂ ኣለና ናይ ርሕራሐ ጉዳይ እዩ። It's empathy በቃ ጉሂና ኣለና። ስለዚ ክንከይድ ኢና ምስ ህዝብና እቲ ድግበረ ክንገብር ምሽ በቃ ኣብዚ ንፍለጥ ኣለና እቲ ውሽጥና መን ከም ዝኾንና ማለት እዩ። ስለዚ ብሓንሳብ ኣለና። ደጊመ ግን እንታይ እየ ደመሓላልፍ ለበዋ ሕጂ እውን ማለት እዩ። ከም ኩሎም ሽምኩም ክጥቀስ ዝፀንሐ ኣብዚ ሙሴ ናቱ እዩ ክዛረብ ፀኒሑ፣ ነቢያት ኣማረ ናታ ክትዛረብ ፀኒሓ፣ ዮርዳኖስ ሃብተ ናታ ክትዛረብ ፀኒሓ። እዚ ፕሮፌሽናል ኣፀዋውዓና ሙሴ መንግስቲ ኣብ ከዓ ናቱ ማለት እዩ። ሙሉኣት ሰባት ኢና ንሕና፣ ነናትና ኤክስፐሪየንስ ኢና ስቁ ኢልና ከነፍስሶ ፀኒሕና። እሞ ንምንታይ ሽመይ ጠቂስክኒ፣ ንምንታይ ሽመይ ጠቂስካኒ ትብሉ እቶም ልዕሌና ዘለኹም ኩልኩም ማለት እዩ። በሊዕኩም ኢኹም ትበሃል ዘለኹም፣ ኣጥፊእኩም ኢኹም ትበሃል ዘለኹም፣ ተሓቢእኩም ኢኹም ትበሃል ዘለኹም። ሕጂ እውን ካብቲ ሕጊ ወዲ ሕጊ ብዙሕ ነገር ኣሎ። ሕጂ እውን ብሓንሳብ ኮይና ክንገብሮ ክንክሕሰሉ ክንከሓሓሰሉ ንኽእል ናይ ወለድና ናይ ኣባሓጎታትና ናይ ኣቦታትና ዊዝደም ጌርና። ሙሴ እውን ይብለኩም ኣሎ፣ ኤኒታይም ፍቃደኛ እየ ተስፋይ ተክለ ምሳይ ክትዘራረብ ይብለካ ኣሎ። ኤኒታይም ቶም ሽምኩም ተጠቂስኩም መጓየይቲ ፀኒሕና ጠሊምኩምና ተሓቢእኩም ዘለኹም ካብ ድፋዕኩም ውፁ፣ ርእስኩም ግለፁ ንብለኩም ኣለና። በቃ ዕድመ ነቕርበልኩም ኣለና። ኤኒታይም እዚ ሚድያ ክፉት እዩ ንዓኹም። እንተለኹም ንሙሴ፣ እንተለኹም ንነቢያት፣ እንተለኹም ንዮርዳኖስ ትበሃል ርኸቡና፣ ንመያየጥ። ሕጂ እውን ከም ሊደርስ ሊደርስ ኢና ኢኹም ክትብሉ ፀኒሕኩም። ደጊመ ለበዋ የመሓላልፍ ኣለኹ ማለት እዩ። ነቶም ትሕቴና ዘለኹም ከዓኒ ደሕምቆለኒ በትረይ ሃቡኒ ኢልኩም ኣብ ኣንጎሎ ፀኒሕካ በትሪ ምድርባይ ናይ ቃላት ዘይኮነ ልገቡ ናብ ንሙሴ ሕተትዎ፣ ንነቢያት ሕተትዋ፣ ንዮርዳኖስ ሕተትዋ። እቲ ክግበር ዘለዎ ክሲ ድዩ፣ እቲ ክግበር ዘለዎ ጥርዓን ድዩ፣ እቲ ክግበር ዘለዎ ክምላእ ዘለዎ ፎርሙላታት ድዩ፣ ብሓንሳብ ኮይንና ንኺዶ። ኤኒታይም እዚ ኣርእስቲ እዚ ኣልዒልና ከዓ ንዘራረብ እንድሕር ትብሉ ኮንኩም ከዓ መምሃሪ ይኸውን እዩ። ድሕሪ ሕጂ እውን ሰባት ከይብልዑ እዚ ናይ ቁማር ዓለም እዩ። ከይፈለጥካዮ እንድሕር ኣቲኻዮ እውን ግደፉ እብል ኣለኹ ኣነ። ከይፈለጥኩም ኣይትእተዉ ናይ ክሪፕቶ ዓለም። ሕጂ እውን ዘምፅእልኩም ዘለዉ ኣሽማት ቀያይሮም እንተ ደኣ ኣለዉ ኮይኖም ሕድርኹም ግደፉ እብለኩም ኣለኹ። ካባይ ኣነ ክምካሕ ይኽእል እየ ብክሪፕቶ መቸም ልዕሊ ብዙሕ ሓበሻ ኣይፈልጥን እየ ነይረ ኣነ ሽዑ 2016 ናብ 17 ገፁ ክኣቱ ከሎ ማለት እዩ። ብዙሕ ክሳራታት ዓለም ለዕኑ ደሎ ብደይ ኣፍልጦ ብዙሓት ጋምብለርስ ኣብኡ ኣትዮም ንሰባት ይበልዑ ስለ ደለዉ ግደፉ፣ ግዳይ ኣይትኹኑ ከዓ ንብል ኣለና ማለት እዩ። በዚ ኣጋጣሚ እዚ ኮፍ ኢልኩም ምምሃር ይሕሸኩም። ኣትሊስት ዋሌት ክፈቱ። ኣብታ ዋሌትኩም ከዓኒ ደስ ዝበለትኩም ኮይን ገዚእኹም ተጸበይዋ ሳዕ ሳዕ። ቢትኮይን ዲኹም ክትገዝኡ፣ ኤተሪየም ዲኹም ክትገዝኡ፣ ቢትኮይን ካሽ ዲኹም ክትገዝኡ፣ ኣብኡ ዓቕሚ እውን ኣነ ክሕግዘኩም ይኽእል እየ። ባዕልኩም ንስኻትኩም ገዚእኩም ሲ ገንዘብኩም ኣብኡ ኣቐሚጥኩም ንኽትሕዙ ዘሎ መስርሕ ቤዚክ ዝኾነ ትምህርትታት ማለት እዩ። ግደፉ፣ ኣስማት ቀይሮም ሕጂ እውን ይቕጽሉ ኣለዉ ይበሃል ኣሎ። ኣነ ናይ ባዕለይ ዝሰርሖ ነገር ኣለኒ። ንማንም ሰብ ግን ምሳይ ሰዓቡን ኢለ ኣይወስድን እየ ድሕሪ ሕጂ። ግደፉ ኸ ይብሎ ኣለኹ ነዚ ሕብረተሰበይ። ናይ ሎሚ 10 ዓመት ድዩ? ናይ ሎሚ 20 ዓመት ድዩ? እንድሕር ርኢኹምዎ ነዚ ዘረባ እዚ፣ ኣነ ኢደይ ሕጹብ እዩ ከም ጲላጦስ ማለት እዩ። ግደፉ እብል ኣለኹ። ኖ፣ ከቢድ እዩ ናይ ክሪፕቶ መገዲ። እዚኣ ሓደራ ይብል ኣለኹ ንመምሃሪ ክኸውን። ክመጽእ እየ ኣብ ቲክቶክ፣ ክመጽእ እየ ኣብዚ ዩቲዩበይ። ብግለይ ንዓይ ዝምልከት እውን ነዚ ርእስቲ እዚ ሒዘ እውን ክብሎ ድዩ ክምዕዶ ድዩ ደለኒ ሒዘ እውን ክመጽእ እየ። ነቶም ቅረቡ ንብለኩም ዘለና ከዓ ቅረቡ ንማያየጥ ሕድርኹም ማለት እዩ። እዚ እንዳበልኩ ይውድእ። ዮርዲ፣ ቴንኪ ኣሕዋተይ ናተይ ከዓ። ዮርዲ ሽኮር። ይኸለና ነብያት። ኣብዛ ዝበለካ ዘረባስ ንሴ ኣብዚኣ ናይ ሽመይ ንምንታይ ኣልዒልካኒ፣ ገለ ንምንታይ ኣልዒልካኒ፣ ከምኡ ክብሉ ይክእሉን እዮም። ምክንያቱ እዚ ጉዳይ እዚ ጉዳይና እኳ እዩ። ጉዳይና ስለ ዝኾነ ኢና ነልዕሎም ዘለና። ነብሲ ቅትለት ክገብሩ ከማን ይግባእ፣ ክሕብኡ ከማን ማለት ነብሲ ቅትለት ክፍጽሙ እዩ ዝግብኦም። ምሽ ክሓቱና ንዓና፣ ምሽ ኣልዒልክና ከማን ገና ብሽታ ከማን ኣነ ቅጽለ እየ። ሕጂ ተበጊሰ እየ ዘለኹ። ማለት እዩ መሲሉኪ? ተጠቒሶም እንዲዮም ዘለዉ፣ ዕድል ንህብ ኣለና፣ ቅረቡ ማለት እየ። ከም ተጸዊዖም እዚኦም ዘለዉ ሓላፍነት። ተኣስን እዮም፣ ጨካናት ኣረሜናት እዮም። ናይ 3 ሚልዮን ኣብ ትሕቲ ኣሽያጥ ጌርካ ኣላ ሓንቲ ሰብቲ 10 ቅርሺ ይመውት ኣለኹ ኢልካያ ንሕክምና እንድሕር ዘይትበካ ኮይናሲ፣ እዚ ማዕረ ክንደይ እዚ ጭካነ እዩ። ቁሩብ ተጣዒሶም ዝበሃል የለን ነይሩ። እዚኦም ዝጠዓሱ እውን ኣይመስሉን እዮም፣ ግን ደሓን ሓሳብ ክጽቡቕ ሓሳባት ናይ ለባማት ጓል ወራዙት ኢኺ፣ ናይ ለባማት ኢኹም ትዛረቡ ዘለኹም። ንሪኦም መቸስ። እምበር ኣብ ርእሶም ዘሎ ጋይነን ገንዘብ ጥራይ እዩ ሒዝዎም ዘሎ፣ ካሊእ የለን። Thank you ምስየላ፣ thank you ዮርዲ። I hope ብሓንሳብ ንጓዓዞ ጉዕዞ ኣምላኽ ክጽብቆ። Thank you፣ የቐንየልና። Thank you ኩላትኩም። ኢና ነመስግነካ። Thank you። Welcome ኩላትኩም፣ ምሳና ዘለኹም እውን thank you። ሰሰናዩ። Yeah, thank you guys. ቻው፣ ቻው።